ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል
ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ ወፀወንየ ውእቱ እስመ ኮንከኒ ረዳኢ እስመ ኮንከኒ ረዳኢ እብል ባኮቴት እብል ባኮቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ደግለነ ደግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ለዘአበሰለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እስመ እኩይ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ ወፀወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴት ባኮቴት አቡነ አቡነ
ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለዘሉ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ
ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለከ ይደሉ ኃይል ወለከ ይደሉ ወለከ ይደሉ አኮቴት ኢየሱስ ክርስቶስ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኢየሱስ ክርስቶስ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኢየሱስ ክርስቶስ ለዓለም። ኦሪት ዘጸአት ምዕራፍ 17 ካብ ቁጥሪ 8 ሳብ 16 ሽዑ ኣማሌቅ መጺኡ ምስ እስራኤል ኣብ ረፍዲም ተዋግአ
مشي دمان إياسو سبات حريل نمو وصيخا مساماليك تواقع أنا صباح بتر أملاخ بإيدي حجي أبرئسة قربا دو كبل إيه بلو إياسو خا كمتو مسياز بلو قبره مساماليك كاتواقع مشيان أرنن هورن دما أنا برئسي إتقربا ديبو كنا خا مسيا إيدو مزلعل إسرائيلي سعر نبره إيدو مزور الدما أماليك سعر نبره أدام مسيا خا ربربا أمن وسيدهم أبتحتي إيو أنبرو نسون أبلعليو تقمته أرونن هورن كا حدا بزي حدا بتخينهم أعداو يدقفو نبرو أعداو خا صحيك ساعة عرب صنعا إياسو دمان أماليك أن نهزبن بسحلة السيف كرددهم እግዚአብሔር ድማን ሙሴ ንዝኽረ ኣማሌቅ ካብ ትሕቲ ሰማይ ፈጺመ ክድምስሶ እየሞ እዝን መዘከርታ ኣብ መጽሓፍ ጽሓፎ ንኢያሱ እውን ኣብ እዝኑ ኣስማዓዮ በሎ ሙሴ ከዓ መሰውእ ሰርሐ ስሙ ድማ እግዚአብሔር ሰንደቕ ዓላማ እዩ ኢሉ ጸውዖ ኢድ እግዚአብሔር ኢድና ብዝፋን እግዚአብሔር ተላዒላ ኣላሞ ውግእ እግዚአብሔር ምስ ኣማሌቅ ካብ ወለዶ ናብ ወለዶ እዩ ድማ በለ ግብረ ሐዋርያት ምዕራፍ 1 ካብ ፍቕዲ 15 ክሳብ 20 በተን መዓልታት እቲአን ጴጥሮስ ኣብ ማእኸል እቶም ቤንሞ ትግርኛ ግብረ ሐዋርያት ምዕራፍ 1 ማሰርቱ 5 እስከ 10 ወውእተ አሚረ ተንሥአ ጴጥሮስ ወቆመ ማእከለ ኀዊኡ ወይቤሎሙ እንዘሃለው ህየ ሰብ ያክሉ 110 ስምዑኦ ኀዊነ ሃለዎ ይብጻሕ ቃለ መጽሐፍ ዘይቤ መንፈስ ቅዱስ በአፈ ዳዊት በእንተ ይሁዳ ዘውእቱ ኮኖሙ መርሃ ለእለ ኀዝዎ ለእግዚእ ኢየሱስ እንዘ ውልቁ ውእቱ ምስሌነ ወከፈሎ ዘንተ መክፈልተ ወምዝ ተሳየጠ አጸደ በአስበ አመፃሁ ወተነጽሐ ላዕለ ምድር በገጹ ወተሰጥቀ ጎቦሁ ወተክእ ወኩሎ አማዊቲሁ ወተሰምዐ ነገሩ ባበ ኩሎሙ እለ ይነብሩ በኢየሩሳሌም ወተሰምዐ አጸዱ ዘተሳየጠ ወተሰምየ አጸዱ ዘተሳየጠ አስቡ ሰመይዎ በነገሮሙ ሀቅለ ድማ ገራይተ ደም ብሂል ወከመ ይቤ መጽሐፈ መዝሙር ለትኩን ሀገሩ በድወ ወአልቦ ዘይነብር ውስቴታ ወሲሞቶሂ ይንሣ ባዕድ ሃይማኖተ አበው ምዕራፍ 102 ንጹሕ አቦ ናይ አንጾኪያ ሊቀ ጳጳስ አባ ዮሐንስ ናብ ናይ እስክንድርያ ሊቀ ጳጳስ አቦና አባ ሚናስ ኣብ ዝለኣኾ መልእኽቲ ንጉስ ሮማ ልኢኹ ንናይ አንጾኪያ ሊቀ ጳጳስ አቦና ዮሐንስ ኣብ ዝኣሰረሉ ጊዜ
ናብ ቁስጥንጥንያ ወሰዶ። ናይ ቁስጥንጥንያ ሊቀ ጳጳሳትን ካህናትን ናይቲ ንጉስ ሹማምንትን ከምኡ ከለዉ ናብኡ ምስ ቀረቡ እቲ ናይ ቁስጥንጥንያ ሊቀ ጳጳስ ተኸራኸሮ። ነቲ ዝበልክምዎ ናይዚ ናይ ተዋህዶ ምስክር ካብቲ ቅዱስ ቄርሎስ ዝበሎ ኣምፂእኹም ተረድኡና ዲኹም በለ። ቅዱስ ቄርሎስ ዝመሃሮ ትምህርቲ እናረዳእና ብቋንቋ ጽርኢ ዝጸሓፍናሎም ናይ መሰኻክር ሓቅነት ከምዚ እዩ። ኣቐዲምና ዝጸሓፍናዮውን ነቲ ቅዱስ ቄርሎስ እግዚአብሔር ቃል ብዛዕባ ሰብ ምዃኑ ካብቲ ኣትናቴዎስ ዝተዛረቦ ድርሳኑ ኣምፂኡ ብዛዕባ ዲያድርስን ሳምስጢ ጳውሎስ ኣብ ዝጸሓፎ ድርሳኑ ዝተዛረቦ ብመለኮቱ ካብ እግዚአብሔር ዝተወልደ ንሱ ኩሉ ግዜ ንሱ እዩ። ብስጋውን ካብ ሰብ ዝተወልደ ንሱ እዩ። ቀዳምን ሰዓብን ዘይብሉ ነዚ ወልድ ነቲ ሓደ ዝስገደሉ ነቲ ሓደ ከዓ ዘይስገደሉ ክልተ ባህርያት ከም ዘለውዎ ኣይንዛረብን። እቲ ሰብ ዝኾነ እግዚአብሔር ቃል ሓደ ባህሪ እዩ እምበር ስግኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ ይብል። ካብቲ ናይ ሮማ ኤጲስቆጶስ ቅዱስ ዮልዮስ ንመናፍቃን ነቒፉ ብዛዕባ እግዚአብሔር ቃል ስጋ ብምውሳዱን ስጋ ምስ መለኮት ሓደ ምዃኑን ኣብ ዝተዛረበሉ ድርሳኑ ዝበሎ ቃል ድማ ድንግል ንስጋ ኣብ ዝወለደትሉ ግዜ ንቃል እውን ወለደቶ። ስለዚ ከዓ ወላዲተ እግዚአብሔር ቃል ተባህለት። ኣይሁድ ንስጋ ኣብ ዝሰቐልሉ ግዜ ንእግዚአብሔር ቃል እውን ሰቐልዎ። ኣብ መንጎ ቃልን ስጋን ፈጺሙ ፍልል የልቦን። ነቶም ኣምላኽ ዘጽሕፎም መጻሕፍቲ ብትግሃት ዘንብብ ሰብ ነብስን ስጋን ወሲዱ ሰብ ዝኾነ ቃል ሓደ ባህሪ ሓደ ገጽ ሓደ ኣካል ከም ዝኾነ ይፈልጥ እዩ። ፍጹም ሰብ ከም ዝኾነ ከምኡ ድማ ፍጹም ኣምላኽ እዩ። ከምኡውን ናብ ናይ ቆጵሮስ ኤጲስቆጶስ ዲዮናስዮስ ኣብ ዝለኣኾ መልእኽቱ ከም ዝበለ እምበኣር እቶም ብክልተ ኣካል ክልተ ባህሪ ዝኾኑ እቲ ሓደ ከም ዝስገደሉ ነቲ ሓደ ግና ከም ዘይስገደሉ በቲ ኣምላኻዊ ባህሪ ከም ዝኸብሩ በቲ ሰብኣዊ ባህሪ ግና ከም ዘይከብሩ ግዲ ይኾኖም። ብሞት ክርስቶስ ንኽብር እንተ ደኣ ኮይንና ሓደ ባህሪ ኢና ንኣምን። ንእግዚአብሔር ቃል ናብ ክልተ ወገን ኮነ ናብ ክልተ ባህርያት ኣይንኸፍሎን ኢና። ንሕናስ ነቲ ነብስን ስጋን ወሲዱ ሰብ ዝኾነ ቃል ሓደ ባህሪ ሓደ ገጽ ሓደ ኣካል ከም ዝኾነ ንኣምንን ንተኣማመንን ኢና። ስግኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ። መለኮትሲ ዘይሓመም እዩ፣ ብስጋ ጥራይ ሓመመ። እዚ ከዓ እቲ ምኽባርና ብእግዚአብሔር እቲ ናይ ክብርና ፍጻሜ ድማ ብሞት እግዚአብሔር ንኽትከውን እዩ። ናይ እዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን። ቅድመ ተኣምር እንተንበቦ ይስምዕ ዝመዘል ልቦና ንሱም በአይዛንኩም አንበሩ በልብኩም እባው ኮራ ወዳሲያ ለእግዝእትነ ማርያም ዘወራጅ ማርያም ይልመርለም ክሰ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ ጊዜ ማርያም ተገብረ ኩሉ ዓለም በእንተ ጊዜ ማርያም ተፈጥሮ አዳም ወሔዋን ሕይወት የበላ አዳም ለብሲቱ አእምሮ ከመትወፅ እግዝእትነ ማቆም ከርሰ ብሲቱ ምክርታ ዘይጨውሮ ለእግዝእትነ ማርያም ተበጸጽፎ ኩሉ አይ
እዝን ዘይክልት ሰሚየቶ ዋይል ብዘክራ ግምረቶ ዋይልና ዘክላልዮቶ አብጽሖቶ ወባይትን ስተነገረኩ መጠነ ተክለ ነግደ ማርያም ተነግረድ ማዳም እስከ አብርሃም እስከ ሙሴ ወእም ሙሴ እስከ ዳዊት ወልደ እሴ በብዛ አንታላ ስራት ውስር ወልደታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሆም ቤተ አሮን ካህን መንገለ እማ ስምዐ በሃ እያጨም ወስመ ወላዲታ ሐና ለመኑ ቶቦ ተደንግሎ እምሉ ደሰም ለመላእክት ተክሉን ጋሌልና እስማ አበሶቶ ተወሩድ ምድረ በመዋዕል ዘቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማኅደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሎ ነቢር ለሰን ብለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእተ ማርያም ባሕቲታ እግዝእተ ማርያም ትነጽእ መላእ እግዝእተ ማርያም ተአብም ኩለን አንስ ይልና እግዝእተ ማርያም ለአምላክ ወኩሉ መልክዓ እግዝእተ ማርያም መልክዓ አምላክ እግዝእትነ ማርያም ቀጸወተ ለአምላክ በንጽሕና እግዝእተ ማርያም ኮኖተ ለአምላክ ማኅደረ ፍስሐ እግዝእትነ ማርያም ወለዶተ ለአምላክ በድንግልና እግዝእትነ ማርያም ንግርተ በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመይት ቤዳኩም ለኃጥኣን ወሃቢተ ጸጋይት ለዘይትላካ ሰና መልእክተ ተአመንዋ በኩልብኩም እንዘ ኢትናፍቁ እስመ መድኃኒትኩም ቅድመ ስእላ ስጉዱ እሰግለች ኦዲሰች በከመ ዮሐንስ አፈወርቅ በደርሳኑ እንዘ ይብል ተፈሥሒ እግዝእተ ማርያም ቅድስት ዘወፅአ እምኔቸ ኔላዊሔር ዘበአማን ዘሐሰሰ ለበጉጉሮ ሰውረኮ ወጾረዲዮ መፍትከቱ ዲበ መትከፍቱ ተፈሥሒ እግዝእተ ማርያም ድንግል እንተ ብች ተበትከ ማእሰረ ሔዋን መምተገደፋ እግዚአብሔር ሰዳኝ ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐች እግዚአብሔር እንዘ ይጽያን ድበነ መናብሮ ወአብሰትች ተፈሥሒ እግዝእተ ማርያም ድንግል ዘአሰራ እምኔች እግዚአብሔር ቃር ዘአርብ በቅዱሳን እዩ ተፈሥሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ትውለድ እምነች ቃር ዘንሰግለቱ ምሳወ መንፈስ ቅዱስ ተፈሥሒ እግዝእተ ማርያም እሙ አንት ለዛዋርያ አነ ተፈሥሒ እግዝእተ ማርያም ዘወለደች ለአማኑኤል ዘአቀበ ማኅተመ ድንግልናችን እንበለም ስና እምድረለቱ ሰላም ለች እግዝእተ ማርያም ተወለደች ንጉሠ እንዘ ኢይትራወ እንዘ ኢይትወለድ አንቀጸ ማኅተመ ድንግልናቸው ሰመች እማ አመተ በልደተ መድኃኒነ ቅዱስ ሰላም ለች እግዝእተ ማርያም ስመ ረከብች ሞገሰ እግዚአብሔር ምስለች ጸልዮ ሳለነ ምሕረተ አቁሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ምንተኑ አስየች እሴተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምሕረተ ሰበት ታቀቢ ዘዚአየ ኃጢአተ እምያየኩ ሀተሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለች ድንግል በህልናች ወድንግል በስጋች እግዚአብሔር ጸባኦት ሰላም ለች ብሩክት አንቲ እምአንስት ወቡሩክ ፍሬ ከርሥ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ዘከመ አሰርአያቶሙ ለአርድእተ አባ በርሰማ በአምሳለ ርግብ ጻዕዳ ወኮነ ሰብእ አልጸቀ ጊዜ ጽባሕ ቆመ ቅዱስ ማሪ በርሶማ ወጸለየ ጸሎቶ በከይ ወአንበበ እምነ መዝሙር ዘልማድ ወስሩዕ ከመ ይጸልይ ቸሆን ጸሎተ ንግ ወሰብእ አርመመ ነፋሳት አርመመ ማዕበለ ባሕር ወኮኑ ርእሰ ሐመር ወኖትያት ወጉባኤ ብዙ ወሃለው ውስቴታ ይመስሎሙ ከመ ዘይርእዩ ውእቶሙ የብሰ ወኢይበጽሑ ሀቤሁ ለዓለም በእንተ ዘቀብጹ ሀይ ወወሰው ፈጸመ ጸሎቶ ቅዱሰ ርእዩ አርድእት በአምሳለ ርግብ ጻዕዳ እንዘ ትሰርር እስከ በጽሐት ሀቢሆሙ ወኦደት አውደ ሐመር ሰለስተ ጊዜ ወሰረረት ሀበ መካን እንተ መጻት እምኔሁ ወረሰየት ሐመረ ትሁር ደሪሃ ይእቲ ኦፍ ከመዘ እስርት ቦቱ ወይቤሉ መንፈቆም ለአርድእት ምንትኑ ዝንቱ ኦፍ ትእምርት ሰናይ ዘፈነወ እግዚአብሔር አብየነ ዘያበስረነ ለወፂእ እምዝንቱ ሐመር በዳሂን ርእዩቼ ኦ ህዝበ ክርስቲያን ውሉዳ ለማርያም ዘስዮም ውስተ አፍክሙ ዝክረ ስማ ዘከመ አድኃነቶሙ ለአርድእተ አባ በርሶማ ወአሰርአያቶሙ በአምሳለ ርግብ ጻዕዳ
ረድኤታ ለእግዝእትነ ማርያም ይትረከብ በኩሉ ገጸ መካን ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ሃሌሉያ በብዛህርትች ማርያም በጣም ናዛዚትነ መሐዘን ዋይ ለውርትነ ምርሳ በመዋዕልች ተጸውረ ሁሉ የመዋዕፃን ኦ ማርያም ተስፋሁ ለቅቡራን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዘዛትን ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ አቅረብ ኩለችን ስተቃለ ይባል ተትትሙ በረከታ ውጭ ማዛ ወለረከቦ በሰ ከፈትት ኢሳያስ ብየ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በጻድቃን ዘገዳም ስብሐት ለኪ ማርያም በህልቆ በርቆረደናዝናም ስብሐት ይደሉ ለታምርትዮም ወበታምረ ወልድኪ ተፈስሐ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ማርያም ከም ተምቅድሚ ሕጂ ናብ ወድኺ ዘማለድ ክለመማልድልና ጾምና ጸሎትና ስግዳና ኩሉ ድማ ተቐበለልና እግሪ ሃዋርያት ከም ዝሓፀብካ ልቢ ኩሉና ውሽጢ ኩሉና ሓፂብካ ድማ ናትካ ግበረና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ንገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹ ምርኾም ተዘካ እግዚኣብሔር ምሳኺ እዩ ኦፍሰቲ ደስ በልኪ ኃጢአትና ክሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ጦመሰም ለዘይጸውዖ ኢየሱስ ክርስቶስ ብሰይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባይነ ይጽፎ ዋልታውነ ሲዮ ኢየሱስ ክርስቶስ ዛጽልቲሁ ምስሌሁ መስቆለ ሞቱ ቅድሚሁ አዘቅተ ወይኑ ገቦሁ ቁርባነ አምልኮ ስጋሁ ያብአነ ቤተ መርአሁ ውስተ ደብተራሁ አበይት ጋቡ ለምሳ ስርግዋን ሀራሁ ለጥባ ስጋ ክንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግአ ዘቀራንዮ ለላይከ ንትመነይ ከመ ንርአዮ ውስተ ስያሃ ለሱራፊ ለስእለተ ነደዮ መሞትከ አምላካዊ ለቁስልናትዮ አይሁዳዊ ከሃዲ አሚነ ሥላሴ ዛልሞ ኢተወልደ ማርያም ዘይበለከ እመቦ አይጉራታ ዓለም ለይሁድ ከመ ከልብ ርኢቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ፍስ ሳህሉ ወምህረቱ ያህሉ ምስሌነ ለዓለመ ዓለም አሜን። ወጸቢሆ ዕለተ ፍስ ወውእቱ ዕለተ ሐሙስ ዘኮነ በውእቱ መዋዕል ሆረ እግዚእ ኢየሱስ ምስለ 10 ወክልኤቱ አርዳኢሁ ቢታንያ ወበአ ቤተ አልዓዛር ዘአንስኦ እሙስተ መቃብር እምድኅረ ረቡዕ መዋዕል ወነበረ ህየ አሜሃ ቀርበ በዓለ ናት ዘይብልዎ ፋሲጋ ወይቤሎሙ እግዚእ ኢየሱስ ለአርዳኢሁ እስመ ቀርበ ፋሲጋ ወፈተውኩ እግበር ምስሌክሙ ፋሲጋ እምቅድመ ጊዜየ ወእምዝ ጸውዖሙ ለጴጥሮስ ወለዮሐንስ ፍቅሩ ወይቤሎሙ ሁሩ ሃገረ ዘቅድሜክሙ ወትረክቡ ውስቴታ ብእሴ ዘይጸውር ጻህበ ማይ ወበልዎ ለበዓለ ውእቱ ቤት እስመ መድህን ይፈቅድ
ይግበር ፋሲካ ምስለ አርዳኢሁ ወውእቱ ያርእየክሙ ጽርሐ አቢይ ወንጹሃ ወሰናየ ወንጹፈ ወአስተዳለው በህየ ኩሎ ዘይትፈቀድ ሳህሉ ወምህረቱ ያህሉ ምስሌነ ለዓለም ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ አይጋር አማህፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆረትከ በበትር ወተሰይጦትከ ከመ ገርበ ኅዳር ሃሌሉያ በሳህለ ምሕረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ስብሐት ለከ ለከ ኢየሱስ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል ቅዱስ ጐይታናን አምላኽናን መድሓናን ኢየሱስ ክርስቶስ ቤትካ ተረኺብና ነቲ ኩሉ ስለና ዝበፅሐካ ነሰንትና ኣለና እሞ ጸሎትና ጾምና ስግዳና ድማ ተቐበለልና ከምዚ በዚ ዕለት እዚ እግሪ ደቀ መዛሙርትኻ ዝሓፀብካ ልቢ ኩሉና ሓፂብካ ድማ ፅርየና ሰላም ኣፈፂምካ ብርሃነ ትንሣኤኻ ድማ ብዳሕነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግና ለበደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊናኸ ደንገል ኢኸ ስጋኸን ደንገል ኢኸ ኣደ እግዚኣብሔር ተዋት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስዎም ብርኽ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ያለ ወጽህደ እምቀብ ነገሩ እምንቱሰ ማዕበል ያስጥሙ ሰበሰ ጸላኢ ጸአለኒ እምተአገስኩ ወሰበሂ ጸላኢ አበይ አፉ ለአሌየ እምተሃባእክዎ አፉ ከም ጠስሚ ልዙብ እዩ ልቡ ግና ውግእ እዩ ዝጸርፈኒ ጸላእየይ ኣይኮነን እንተ ዝኸውን ምተዓጐስኩ ዝዕበየለይ እቲ ዝጸልአኒ ኣይኮነን እንተ ዝኸውን ምተሓባእኩ ወጽደምቅብ ነገሩ እምንቱሰ ማዕበል ያስጥሙ ሶበሰ ጸላኢ ጻለኒ እምታገስኩ ወሶበሰ ጸላኢ ላዕሌየ እምተሃባይክዎ
ማዕበል ያሰጥሞ ሶበ ጸላኢ ጻለን ታገስኩ ወኢጸላኢ አብያፉ ላለየ እንተ ሀባይክዎ ነገሩ እምንቱ ማዕበል ያሰጥሙ ሶበሰ ጸላኢ ጻለኒም ታገስኩ ወሶበ ይጸላኢ አብያፉ ላዕሌየ እምተ ሀባይክዎ ነገሩ እምንቱ ማዕበል ያሰጥሞ ሶበሰ ጸላኢ ጻለኒም ታገስኩ ወሶበ ይጸላኢ አብያፉ ላለየ እምተ ሀባይክዎ ነገሩ እምንቱ ማዕበል ያሰጥሞ ሶበሰ ጸላኢ ጻለኒም ታገስኩ ወሶበ ይጸላኢ አብያፉ ላዕሌየ እንተ ሀባይክዎ ቁሙ ወአጽምዑ ወንጌለ ቅዱሰ ዜና ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ
ወአምላክየ ኩሎ ጊዜ ኩሉ ጊዜ ይምሃረነ ኩሉ ጊዜ ይሳለነ በሕማማቲሁ ይቤዘወነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለም አሜን። ሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕቲ ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምሕረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ወንጌለ መንግሥት ወጽድቆ ዘአውፍየኒ አውፈይኩከ መንግሥተ አምላክ ቀሪባ አላ ሙእመኑን ተነስሑን አውሎጅ ችርዮስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጥሪ 1 ክሳብ 14 ፋሲካ ዝበሃል በዓል ቅጫ ድማ ቀረበ። ሊቃነ ካህናትን መምህራን ሕግን ንኢየሱስ ክቐትልዎ ይባላሓቱ ነበሩ። እንተኾነ ነቶም ህዝቢ ይፈርሁ ነበሩ። ሽዑ ሰይጣን ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ሓደ ካብቶም 12 ነበረ። ከይዱ ከዓ ከመይ ገሩ ከም ዘትሕዞ ምስቶም ሊቃነ ካህናትን ኣሕሉቕ ሓለውቲ ቤተ መቕደስን ተዘራረበ። ንሳቶም ተሓጐሱ፣ ገንዘብ ክህብዎ ከዓ ተዋዓዕልዎ። ይሁዳ ድማ ተሰማምዖም። ህዝቢ ኣብ ዘይብሉ ከትሕዞ ከዓ ምቹእ ግዜ ይደሊ ነበረ። እታ ገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ከዓ መጸት። ኢየሱስ ድማ ንጴጥሮስን ዮሃንስን ገንሸል ፋሲካ ክንበልዕ ስኸይድኩም ኣዳልውልና ኢሉ ልኣኾም። ንሳቶም ከዓ ኣበይ ከነዳሉ ትፈቱ በልዎ። ንሱ ድማ እንሆ ኣብ ከተማ ምስኣተኹም ዑትረማይ ዝጸረ ሰብኣይ ክጓነፈኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲጋ ዝበልዓላ መቐበላ ጋይሲ ኣበይ እያ ይብለካሎ መምህር በልዎ። ንሱ ከዓ ዝተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣዳልዉ በሎም። ከይዶም ከምታ ዝበሎም ረኸቡ። ገንሸል ፋሲካ እውን ኣዳለዉ። እታ ሰዓት ምስ በጽሐት ኢየሱስ ምስቶም 12 ሐዋርያት ኣብ መኣዲ ተቐመጠ። ሓንቲ ቃል ካብ ኦሪትን ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ቐልል በለ ጐይታ ንደቀ መዛሙርቱ። ድሕሪ ወንጌል ዕለተ ፋሲካ ናሁ ቀርበ እግዚእነ ኢየሱስ ንግረነ መካነ ዘናስተዳልዎ ለከ ይቤሉ ኣርደይት ፋሲካ ስውር ኢየሱስ ክርስቶስ ፈነወ ክልኤተ ማርዳይሁ ቸፈሃ ወዮሃንስሃ ወይ በለሙ ተንስኡ ወሁሩ ሃበ ሃገር ወትረክቡ ብእስየ ዘይጸውር ፀሃይ በማይ ወሰቦ ሆረ ትልው ወአንቱ ምኒ ሃቦ በኣ ወበልዎ ለእግዚ ውእቱ ቤት ይበለከ ሊቅ ኣይቲአ መካን ዘፌጽም ውስቴቱ ፋሲካ ወውእቱ ያርእየክሙ ጽርሃ መልእልተ ወስርግውተ ወንጽፍተ ወኣስተዳሉ ፍስሃ በውእቱ መካን ከመዝ ገብሩ በከመ ቃለ እግዚአብሔር ንኡ አሕዛብ ተፈስሑ ወታሰዩ እስመ ቃለ እግዚአብሔር ኮነ ለክም ፋሲካ ፍስሃ ቀዳሚ ከመ በግዕ አድኃነ ህዝቦ እምቅንየ ወፍስሃ ሰ ሐዲስ ውእቱ ወልደ እግዚአብሔር ዘአድኃነ ዓለመ እምሃጉል በምግባራት ብዙሃት ወአምሳላት ብዙሃት አስተዳሎ ባልሆተ ወመድኃኒተ ዘለዓለም ወዝንቱ መድኃኒት ለኩሉ ዓለም ውእቱ እምስራቅ እስከ ምዕራብ ሰሃበ ኩሎ ሃበ ልዕልና በብዛ ምሕረቱ ወጸጋሁ እንተሶጣ ውስተ ኩሎን መካናት ዘለዓለም ነስአ ዘለነ ወረሰዮ ዘምስሌሁ ወወሰከነ ሁሪቶ ክርስቶስ መድኃኒነ መጻ ወሃመ ወበሕማማቲሁ አድኃነነ።
ተግሳጽ ዮሐንስ አፈወርቅ በረከቱ ዝኩም ምስሌነ ለዓለም ዓለም አሜን። ዛቲ ይእቲ ዕለት እንተ ንቀርብ ሀበ ዝንቱ ማዕድ መፍርህ ንቅረብኬ ኩልነ በንቅሃት ወናስተዳሉ ወኢይኩን አሐዱ እምኔነ ከመ ይሁዳ ወኢእኩየ ዘቦቱ ጽልሁት ወኢይበል በልሳኑ እኩየ ነገረ ወኢምንተኒ በልቡ ካልእ እስመ ነዋ ክርስቶስ ሃሎ ዝየ ዘሜጦ ለውእቱ ማዕድ በውእቱ ጊዜ ነዋ ውእቱ በአይኑ ይኔጽር ነዋ ዝየ እስመ ውእቱ ዘይወልጦ ለቁርባን ንቡር ወይረስዮ ስጋሁ ወደሞ ለክርስቶስ አኮ ከመ ውእቱ እጓለ እመሕያው በግእዛን ዳይሙ ውእቱ ክርስቶስ ዘተሰቅለ ዲበ ዕፀ መስቀል በእንቲአነ ወካህን ይፌጽም በአምሳሊሁ ወንህነኒ ንብል በከመ ይቤ ውእቱ ጸጋ ሰ ወክሂል ለእግዚአብሔር ውእቱ ይቤ ዝ ውእቱ ቃልየ ዛቲ ቃል ትወልድ ቁርባነ ዘንቡር በከመ ይእቲ ቃል ዘይቤ በውስተ ኦሪት ብዙሁ ወተባዝሁ ወምልእዋ ለምድር ይቤ ምዕረ ወኮነ ይነብር ውስተ ፍጥረተነ ትዝምዳተ ወትውልዳተ ከማሁ ቼ ዝንቱ ቃል ይቤ ምዕረ ውእቱ ኬ ቃል ይፌጽም ኩሎ መስዋዕተ ንቡረ ውስተ ኩሉ ቤተ ክርስቲያን ዘኩላ ምድር ወኢመፍትው ቼ ይቅረብ ሀቤሃ ዘቦቱ ለነፍሱ ኩነኔ ሀቤሃ ዘቦቱ ለነፍሱ ኩነኔ እስመ በውእቱ ጊዜ እምድኅረ ነስአ ይሁዳ ቁርባነ ቦአ ላዕሌሁ ሰይጣን አኮ ከመ እለ ይትሜጠው ቁርባነ እንዘ ይደልዎሙ ይሰርር ላዕሌሆሙ ሰይጣን ወይበውእ ወየሐድር ውስቴቶሙ በከመ ኮኖ ለይሁዳ በውእቱ ጊዜ እስመ ጸጋ በከመ ትበቅዕ ለእለ ይደልዎሙ ወዘሰ ዘይብል ዘንተ አኮ ከመ እክላይክሙ እምተመጥዎ ምስጢሩ ንጹሕ ዳይሙ ትትዓቀቡ ወትዕቀቡ ዘንተ ወኢይኩን መኑ ሂ እምኔክሙ ከመ ይሁዳ ወኢይምጻእ ዝየ ዘቦቱ ቂም ውስተ ልቡ ወኢህምስ ወኢሁግለት እስመ ሲሳይ መንፈሳዊ ውእቱ ቁርባን ወበከመ ሲሳይ ስጋዊ ለእመ በልዕዎ እንዘሃሎ ደውየ ይኩን ውስተ ደውየ እኩይ ውስተ ከርስ ይወስክ ሕማመ ዲበ ድውይ አኮ እምግእዘ ሲሳይ አላ እምህማም ዘህልው ወከመዝ ይእቲ ምስጢር መንፈሳዊት ለመቧት ውስተ ነፍሰ ብእሲ ይእቲ ምልኢት እምእከይ ታማስን ወተሃጉላ አኮ እምግእዘ ምስጢራት አላ ዳይሙ እምህማመ ነፍስ እንተተመጠወት ናጽሪ ኬ ነፍሳቲነ ወናንጽህ አልባቢነ ሶበ ፈቀድነ ለተመጥዎ ማዕደ ሕይወት ወለእመ ኮነ ዘንትሜጦ እማድ ጽሩይ ወንጹህ ለእመ ትቤ እፎ ናጽሪ ወናንጽህ ለነ አነ አርኤየከ ለእመ ሃሎ ውስተ ልብከ ቂም ዲበ እሁከ ህድጋ ለመዓት ወግድፋ ለጽል እስመ አንተ ትቀርብ ሀበ መስዋዕት መፍሪት ወክብራ እንከ ወፍርሃ እስመ ክርስቶስ ማእከለ እደዊከ ተጠብሃ ወዘተጠብሃሰ ከመ ይግበር ሰላመ ማእከለ ሰማያውያን ወምድራውያን እስመ ውእቱ ወለጠ ነፍሶ ህየንተ እለተለውዎ ወአንተሰ ኢሃድ ለተለውዎ ሰብ ተለውዎ ሰብ ደሕና ባኸን እትስላይ ድክስታይ ገብረን ኣብዝኸን
ተለውዎ ሰብ ወአንተሰ ዘትጸልእ ቢጸከ ዘእሩይ በግብርናት ውእቱ ኢተከልአ እሞት ወበእንቲአከ ወአንተሰ ኢሃደገ መዓተ ዘማእከሌከ ወማእከለ እሁከ ወበአይ ግብር ተሐውር አንተ ሀበዝንቱ ምስጢር ወበአይ ህሩየ ታስተስሪ ወለእመ ትብዬ እስመ አነ ጽሁቅ ይእዝየ ወእበጽሕ ሀበ ትካዝየ ትብዬ ውስተ ቅኔ ዝንቱ ዓለም ወውስተ ፍቅሩ ወባህቱ ይሰቀሉከ ከመ ሰቀሉ አይሁድ እግዚኦሙ ወአንተሰ ኢትትየዋህ ለጸላኢከ ወኢትተክዝ ለነፍስከ እስመ እግዚአብሔር ልዑል ኢይጸልእ ምንተኒ ከመ ነፍሰ ቀናኢ ወመስተበቅል ወአጠየቀ ቃሉ ወይቤ ሶበ ታቀርብ ቁርባንከ ቅድመ ምስዋዕ ወተዘከርከ በህየ ከመቦ እሁከ ዘያሃይሰከ ህድግ ህየ ቁርባንከ ሁር ወተአረቅ ምስለ እሁከ ወይእዜኒ አነ ርእስዮሙ ለብዙሃን ይትመጠው ስጋሁ ለእግዚእነ ክርስቶስ እፎ እንከ ተበውሁ ለሃዊር እንዘይተልው በዝንቱ ልማድ ዘአልቦ ህግ ዘይገብሩ ከመዝ ሶበ በጽሐ ጾም ወፋሲካ ወኢመፍትው ይነጽሩ ጾመ ወኢ በዓላተ ዳይሙ አንጽሖ ነፍስ ወስጋ ወእምድኅረ ዝንቱ ይትመጠው ምስጢራተ ቅድሳት እስመ ኢኮነ ርኩሰ ወኢደነሰ ኢ በበዓል ወኢ በጾም ወኢኮነ ድልወት ይትመጠው እምስጋ መፍርህ ለቡ እንከ እፎ ኮኑ ውስተ ስርዓት ብሉይ ሶበ ሆሩ ውስተ ምስዋዕ ኮኑ ያጸርዩ ነፍሶሙ ጥንቁቀ ጽርየተ ወያስተናጽሁ ነፍሰ ወስጋ በኩሉ ምግባሮሙ ወአንተሰ ትቀርብ ሀበ ምስዋዕ ዘመላእክት ይደነግጹ ወይርዕዱ እምኔሁ ወታቀርብ በአእዳው ርኩሳት ወርሱሃት ወስጋ ጉሙን ወትደፍር ሀበ ዝንቱ ማዕድ ወትትሐበል ወሚመ ኢሰማዕከኑ ዘይብል ቅድሳት ለቅዱሳን ወዘኮነ ውስተ ጾታ ነሳህያን ወለእመ አልቦ ይባ እምዝንቱ መካን ወፈቀድኩ አኖህ ነገረ በእንተ ዝንቱ ወባህቱ ከልአኒ ሐዘነ ልቤ በእንቲአክሙ ለብው እንከ ወአንጽሑ ልበክሙ ወስጋክሙ ከመ ትትመጠው በድልወት እምስጢራተ እግዚእነ ወመድኃኒነ ኢየሱስ ክርስቶስ ዞሎቱ ክብር ወስብሃት ይእዜኒ ወዘልፈኒ ለዓለመ ዓለም አሜን። እዚ ቦታ እዚ ምእንቲ ክጸንዕን ብስም ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽብሎም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትና ናዴታትና ናሕዋትና ናሓትና ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። ብባሕሪ ብምድሪ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትና ናሕዋትናን
ጎይታ ብቆኖ መገዲ መሪሑ ብሰላምን ብረህዋና መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ናይ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ኣብ ቅድሚ ኣመሓደርትን ፈረትን ድያኑን ጎይታ ምሕረቱን ይቕረታኡን ምእንቲ ክህበና ልቦም እውን ብሕያውነቱ ከራሕራሓልና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ኣብ ክርስቶስ ኣሚኖም ምእንቲ ዝመቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ እምነት ክርስትና ንምቕባል ሰናደው ኣሕዋትና ጎይታ ክባርኾም ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምእንቲ ቅዱስ ርእሰ ሊቃነ ጳጳሳትና ኣባ አንጦንዮስ ነፍሲ ክዕርፍን ከምኡውን ብፃን ጳጳሳትና ብመቃርዮስን ኣባ ሸነዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ኣብ ቅድስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ንኽጸንዑ ክሕግዞም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጸግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ነፍሲ ወከፎም በብስሞም እናሰመና ክንዝክሮም ተላውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ከውህቦም ንዓና እውን ንሓጢኣትና ምእንቲ ክሓድገልና ንጸልዩ። እግዚኦ ሕማም ስጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም ንመሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክረኽረሓሎምን ይቕረኽብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ሰቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ውፅኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ናይ ዛሕመዚኣ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦን ምድሪ እውን ለምለምን ደለምን ገይሩ ክፈስሓ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ጸሎትና ክዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረተኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ነዛ
ሶም እንዚኣ ጎይታ ብሰላም ከፈጽመና ካብ ሕስም ተኻራኻርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ጎይታናን ኣምላኽናን ከረሕረሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሳሃለን ክርስቶስ አምላክነ ዘመጽአወነ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በብሳይሉ ክርያ ላይሶን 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 ክርያ ክርያ ላይሶን ክርያ ላይሶን እንመዲና የክርያ ላይሶን ላይሶን ክርያ ላይሶን እምነዲናይ ክርያ ክርያ ላይሶን ክርያ ላይሶን ታወስና የክርያ ላይሶን ላይሶን ክርያ ላይሶን ታወስናይ ክርያ ክርያ ላይሶን ክርያ ላይሶን ማስያስና የክርያ ላይሶን ክርያ ላይሶን ክርያ ላይሶን ማስያስናይ ክርያ ክርያ ላይሶን ክርያ ላይሶን ኢየሱስና የክርያ ላይሶን ክርያ ላይሶን ክርያ ላይሶን ኢየሱስናይ ክርያ ክርያ ላይሶን ክርያ ላይሶን ክርስቶስና የክርያ ላይሶን ክርያ ላይሶን ክርያ ላይሶን ክርስቶስናይ ክርያ ክርያ ላይሶን ክርያ ላይሶን አማኑኤልና የክርያ ላይሶን ክርያ ላይሶን ክርያ ላይሶን አማኑኤልናይ ክርያ ክርያ ላይሶን ክርያ ላይሶን ትስቡታስና የክርያ ላይሶን ክርያ ላይሶን ክርያ ላይሶን ተስቦታናይ ክርያ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን እብኖዲናይ ክርያ ክርያ ላይሶን ክርያ ላይሶን እንሞዲና የክርያ ላይሶን ላይሶን ክርያ ላይሶን ታኦስናይ ክርያ ክርያ ላይሶን ክርያ ላይሶን ታኦስና የክርያ ላይሶን ክርያ ላይሶን ክርያ ላይሶን ማስያስናይ ክርያ ክርያ ላይሶን ክርያ ላይሶን ማስያስና የክርያ ላይሶን ክርያ ላይሶን ክርያ ላይሶን ኢየሱስናይ ክርያ ክርያ ላይሶን ክርያ ላይሶን ኢየሱስና የክርያ ላይሶን ክርያ ላይሶን ክርያ ላይሶን ክርስቶስናይ ክርያ ክርያ ላይሶን ክርያ ላይሶን ክርስቶስና የክርያ ላይሶን ክርያ
ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ላይሶን ክሪያ ላይሶን ትስቦታ ናይ ክሪያ ላይሶን ክሪያ ላይሶን ትስቦታስ ናይ ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን እንመዲና ክሪያ ላይሶን ላይሶን ክሪያ ላይሶን ታኦስና ክሪያ ላይሶን ክሪያ ላይሶን ማስያስና ክሪያ ላይሶን ላይሶን ክሪያ ላይሶን ኢየሱስና ክሪያ ላይሶን ክሪያ ላይሶን ክርስቶስና ክሪያ ላይሶን ላይሶን ክሪያ ላይሶን አማኑኤልና ክሪያ ላይሶን ክሪያ ላይሶን ትስወጣስና ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ክሪያ ላይሶን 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 ላይሶን ክሪያ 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 ላይሶን ማርያም ድንግል ዘማዛ አፎች ኮን እንተ ትጽየንዊ በገዳም ወሃክብ ታረድዮት የውስተ ቀትል ሰላም ተሰፍወ ባይዳ አልብ የዘነልየች ምክየ በይመንኖ በልኒ ገብርየ ገብርየ ዘታሳያጡ ክበንዋይ የሰላም ለቺ አትሮነሰ ሰሎሞን አንቲ ለሃና ባርያ ንግሥታት ስሳ ወቁባት ሰማንያ ወደ ሳኪን ዘይገንያ ሰላም አመይከወድ ለተበቀል ወፈዳ ዋመይታድህንም ዘወለደት ወልዳ ባልህን እሞተ ዕዳ ሰላም ለኪ ልማድች በሊ ሀበወልኪ ካሊ ርኅሩህ ኢተበቃሊ
ያጠፍኦኑ ለስሉሰ አሊኪነተከ ዘትካታሊ ሰላም በከመ ልማድኪ በሊ ሀበ ወልድኪ ኦ ርኅሩኅ በቃል ያጠፍኦኑ ለስሉሰ አሊ ኪነተከ ዘትካታሊ ሰላም ለኪ በከመ ልማድኪ በሊ ሀበ ወልድኪ ኦ ርኅሩኅ በቃል ያጠፍኦኑ ለስሉሰ አሊኪነተከ ዘትካታሊ ሰላም ለኪ ስብሐት ለከ መንንግር ኩሎ ስብሐቲክ በአናቅጽሃ ጽዮን ማይደረ ብዙ ሰላም ዛንቃይከነ እምነንዋም ኢየሱስ ወልደ ማርያም ስብሐት ላዕለ ለከ ጻድቃን ወኃጥአን ብርሃነ ጸጋዋ ብርሃነ ጸጋ ክንተ ታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለዘመጠነ ዝገበርከ ላዕሌሆሙ ፍድፍና ጸጋ ወሀብት ወደይከፎ እቼተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ ህሙይ በእንቲአነ ኢየሱስ ሙቁ እንታቀሙከ ውስተ አውደ ፍትሕ ጊዜው ኮነ ጓሃ ጽባህ ስብሐት ከመ በገ የዋህ ወከመ ላህ መግዝእ መስዋዕተ መድኃኒት ኩን ለበዝዎ ሰብእ ዘሃለፍከ አጸደ ግፍእ ሰላም ስብሐት ለከ ናግዝ እግዚኦ ነገረ ጸላኢ መስፍን ዛግሃስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነ ንእነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግሥ ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነ ንእነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግሥ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነ ንእነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግሥ ስብሐት ለከ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናገሮ ስብሐት እምነ ብርሃን ብርሃነ መጠናቴ ስርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ሰዓተ ለክሙ ሌሊት ሥላሴ ዘወሰንክሙ በጎ ወዛክበርክሙ በጸዳል ብሩህ ፀሐይ እምነ ወርኅ ስብሐት አበበናየክሙ በታ ወሀበአልበትኦ መስፈር እለ ትሰመዩ በስመ ብእሲት ሥላሴ እደወ ምህረት ስብሐት ከመ ለክሙ ኅብረ ለይ ሥጋዬ አምባሃትያት ሐዘን ብየ አምጣነ በዛ ሥላሴ ዘየው ወዛሜሃ በጽባህ አቡነ ፍስሐ ስብሐት ሥጋየ
ኃጢአትኪሃ ሐዘን ብየ ኣምጣን በዛ ስላሴ ዘዮም ወዘኣሚሃ በጽባሃ ፍስሃ ስብሃት ከመህብረ ለይ ሥጋየ አመ ኃጢአትኪሃ ሐዘን ብየ ኣምጣነ በዛ ስላሴ ዘዮም ወዘአሚሃ በጽባህ አቡነ ፍስሐ ስብሐት ለእግዚአብሔር ቸያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ መድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብና ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ኣዋሕድ ወናምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናዊ ጲላጦስ ምእንታና ሓመመ ብኩሉ ዘመን ህይወቶም ብቐነተ ሃይማኖት ብምስጋናን ብክብርን ሓልዎም ካብ ኩሉ ሕንናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንተና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ሥጋ ብዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሐንስ መጥምቅ እውን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስን ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅንዑ ዝኾነ ብ318 ሊቃውንትን ብ3 መንእሰይ አናንያን አዛርያን ሚሳኤልን ብ7 ቅዱሳን መንእሰይ ብቅዱስ እስጢፋኖስ ሊቀ ዲያቆናት ቀዳምየ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በላንዴዎስን ብቅዱስ መርቆሪዎስን ብቅዱስ ማማስን ብቅዱስ አቦሊም ብቅዱስ ፊላታዎስን ብቅዱስ አባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋሕድ ዝኾነ ሰማዕቲ ዝኾነ ኣባ ኖብ ድንግልን በታ ዓብየን ኣቦን ጻድቕን ዝኾነ ኣባ እንጠንስን በቦና ኣባ ጳውሊን በቦታትና ቅዱሳን 3 መቃርሳትን በቦና ኣባ ዮሐንስ ሓጺርን ጻድቕን ብጻድቕ ኣባ ቡላን በቦና ኣባ ቡሰይን በቦና ኣባ አሞንን በቦና ኣባ ዮሐንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ አቡከረዝንን በቦና ኣባ በርስማን በቦታትና ቅዱሳን ረማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ጻድቃንን ብመልኣኽ ዛብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቕርያት ክርስቲያን ዝኾነ ህዝብኻ ብበረኽያት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ደኣኽ ናይ ቅዱስ ቤተ ክርስቲያንካ ኣብ ደገታት ምሕረትን ብእምነትን ከም ዝረሓቡ ግበረልና። እምነት ቅዱስ ሥላሴኻ ክሳዕ መወዳእታ እስንፋስ ፈጽመልና። ወጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እመፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብፍቕርን መገዲ
بقنع مقد مرحيا مو بسلام بتعنا أننا بوتهم ملسهم نفاسا السماين زنامات مبارخ كما تنسقى خانا يزعم زي أفر مدرون مبارخ أبقى مدر زي خازو ترحقو سنتر لان قبرلنا سلام كاسنا علنا كل جزينا عنا سنة نقر كحاسبو لبنا قسات مرحة هاجر ملس كل سعب قدس بيت كريستيان كانوا زوكوليك أو أنت بيت كريستيان سلام هاب أو أملاخنا نفسه كبب بسمم أبقى محيا لا زخون سلام كابز حلهم بقنا هايمانة كوينهم نزمتون زعرفون نفسات أبوتاتنا نديتاتنا أحواتنا نحتنا نعرف كريستوس أم آخنا أبي يروساليم سماويت واقعهم بخفلهم بعطان بقربان بويني بزيتي مبرهتي بمقارجة بمصحف نوبات بعقو حبية مقدس نزحالي يبارخ أو كريستوس أملاخنا محرتنا مركاب أبز مسانا تأكيبهم دلو كلهم رح رحلهم أبقد مفرهن مدن قصن من بركة مصوات نزقربك كلهم تقبل لهم نتجنقت نفس كلها حقوس بسنو مع ست أسرون أبسديتنا مركون زلون بمر مجزات انت تحزن وأملاخنا بمحرت كادحنهم وما مرنا إيسوس كريستوس ناباخ أب نسألي لجزيه كنذكرهم نزعززنا كلهم أب سماوات من قصة ذكرهم نعاني حتياتنا باريخون ذكرني وقويت هزبخ أدحن رسخاون بارخ نزل على محل ومن أعبي من أب يسوس كريستوس زحبركمن أب زيز تأكبكمن حواتي نتا أيهود بجزية فاسيكهم بغناءات حليفهم انكهبوا وقويتانا تقبلوا مكرا قنون موقعتون مفساس دومون موتون بمحساب يخم تأكيبكم زلهم سلازد ما اكزيابير دخامكمن مزمركمن صلوتكمن سجدتكمن يقبل لكم بحلنا سجان بحلنا منفسن اتمنى يوسنا كل بفقاد يفصم لكم تسفاتن سايو يحبكم دمص تحغواس يسمعكم بسالم بمحرتين يخدنكم لدق مزامرتو بصقا خمز بصحم نعخاتكم من بمغوسو يبصحكم اب حطيات كيتودقو يدغفكم اب حزن يصنعكم اب دخام يبرتعكم نعخاتكم مغلغال وفي زخونكم عي حوكم مسكلهم اب رحقن قربان كوينم اب صلاتكم تمحصنوا حواتنا ጎይታ በደስታን ብዝመጸሉ ጎይታና በደስታ ብዝመጸሉ ሰዓት ምሳኻትኩም ይጸምብሮም ኣብ የማኑ የቁምኩም ኣብ ናይ ተሐጓስ ቤቱ የእትኹም ንዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን እንሆ እምበኣር እቲ ናይ ዓለም ኃጢአት ዝድምስስ ናይ እግዚአብሔር ገንሸል ምእንታና መከራ ተቐቢሉ ካብ ኣርብቲ ኃጢአት ሓራውፂልና ካብ ኢድ ሰይጣን መንዚዑውን በቲ ክቡር ደሙን መድኃኒት ዝኾነ መስቀሉን ፈዊሰና ወጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን ብድሓና ፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስ ብርሃን ትንሣኤኻ ብፍስሓን ብደስታን ኣሪአና ኣሜን 12 ዓውነ ዘበሰማያት 41 ችርያ ላይ ሰነብጽሕ
محارة أملاخ محارنا يقربها لأملاخ قرب لنا صومنا صلوتنا سجدنا كل دما تقبل لنا سخات ريو سخات تقبلوا قبل لنا بسمايات تنبر ربنا سمك يقدس من قصات مصاف فقد كام تاب سمايكم دما مدريخون نعلات مقبنا لما هبنا نحن نزبدلنا بدلهم كم زحدقنا لهم بدلنا أمسانا ندقلنا وكفاد احنا ننبر أفتناي تأتونا من قصن حيلن كبر نزل عالمنا تكايما أمين أوزت يا مريم بناي قدس جبريل ملا سلام تا سلام لكلكم بحلنا غدن قلي خي بسقاخون دنقلي خاد جابير صوات قويتا سراويت سلام لكلكم نسقاوان سبرختي غي فركر سخم برغي أمل تسقا جابير مساقي أوفست دس بالكي حطيتنا صريلنا نفت ودخي يسوس كريستوس من تانا محرات لمن لنا أمين بعلات ربع زصلنا يدينا قدس دنقل مريم ولايت أملاخ مسقانا ناي سمايا سراويت كلهم نسغب الصيت يخيبلو قبل علم مدري زلا خلايت سماي مفرقاويت أفدق دنقل مريم إيا فولي مرعوي زلوان صيت بيت كبكاب إخي إجزي أبيهر أب سماي كوينت أمتمو كما خزبلت هاي رغبن سلازن حدا ودون أخمو كابا خسب كونه قدس دنقل لمن لنا قدس دنقل لمن لنا أوغزتنا مريم داريتا أملاك كلهم ولدونا أخي نبينخي مسجنخي أو هاجر أبيهر نبيات عبين لدنا تنبيت تنبيلكين نسخينتهم حقوسات أركان مع دحريت خوين كن يوم إخي كلهم نجستات مدريكا ببرهانكي يمن على سو أحزاوين ببرهانكي يخدو أو مريم كله تولدي مسجنخي نتي كباخيز تولد ما يسجدلون يخبرون يوم قدس دنجل لمننا قدس دنجل لمننا زنام زلو ما يحسك ترى أخي ناي بحق دمنا نسخي أخي زابير أب ناي حدا ودو ملكت جبركي منفس قدوس أباها حدره حيل العلك أصل لكي أو مريم نزل عالم نبارز هنا قال ولد أب بحق ولدكي نسخة أمز يخاف حاتيات زرحنا النائب وجبريل ملاخ أبصار حقوس بروح جز نعخاز توهب خبر عبيو نابا نازم مسألة قويتا نجر كنا نقدس دنقل مريم دما وملئتها سقا زابير مساخي إمو دس بلكنا بلكا بنزهنا خمت النسا بالسركايا قدس دنقل لمن لنا قدس دنقل لمن لنا ጸጋ ረኺብኪ መንፈስ ቅዱስ ካብ ኣባቕ ሓደረ ሓይሊ ልዑል ከኣጽለለኪ ኦ ማርያም ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና መጺኡኻ ኣድሒንና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና أفنانا يدينا قدس دنقل مريم قبري مسكن لو من مريم ولايت أملاخ نودسا مخنياتو أب كتما داويد قويتانا مدحينا نيس كرسوس أبا سلست ولدا أتو محزاب بن مريم كان مسكنا نعون نسا بس دنقل لنا أدو خينا إيان نسهت دنقل رخصت زي بلكي قلاب مسيو خباخي سلز سب كونا تفسي دسي بلكي أو رخصت زي بلكي سريتي نوريزة زي بلكي فتسمت مداي تحقوسي دسي بلكي من تتقدماي سب أدام كلاي أدام زخنا كريستوس محدر يزخونكي نبابيت كنت حقوسي دسي بلكي اتخاب حقفو بوغي تفليه ولو واحد سواريتو زخونكي تحقوسي دسي بلكي وبخلونا يمسقانا سلما سشلمت نسعتي بيت مرعى تحقوسي دسي بلكي وسات ملوكو زيك أسألات أباطوس تحقوسي دسي بلكي وعدن قردن دنقل قبل عليكي روبيل زنبر سماو بسقا صوركي سماي تحقوسي صوركي سماي تحقوسي دسي بلكي ስለዚህ በሐጎስን በደስታ ምስ ቅዱሳን መላእክትን ተሐጎስን እንዘምረን ለእግዚአብሔር አብ ሰማያት ምስጋና ይኹንና ምድርኻ ሰላም ይኹን ንበል ክብርን ምስጋናን እናቱ ዝኾነ አምላኽ ንዓኺ ሓርዩ እዩ ቅድስ ድንግል ለምንልና ቅድስ ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ ከመይ ንሳ ንናይ ኣብ ቃል ንምቕባል በቂዓ ተረኺባ እያ ነቲ መልእኽቲ ዝፈርሕዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸሮቶ ስለዚ ካብ ክሩቤል ንሳ ተዓቢ ካብ ሱራፌሉ ንስ ትበልጽ ንሳ ካብ ቅድስቲ ስላሴ ንሓደ ኣካል መሕደሪት ታቦት ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ንኹሎም ቅዱሳን ደስ ኢልዎም ዝነበሩላ መሕደሪቶም እያ
ኣብ ጸልማትን ድነን ሞትን ዝነብር ህዝቢ ዓብዪ ብርሃን በረቐሎም። ኣብ ቅዱሳኑ ዝዕርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝግለጸልና ምስጢር ከዓ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስጋና ተዋሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖፅረሉ። ዘይፍለጥ ዝነበረ ተገልጸ፣ ዘይርአ ዝነበረ ተረኣየ። ወዲ እግዚአብሔር ህያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘላለሙን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዑ ንሰግደሉን ነመስግኖን። ቅድስት ድንግል ለምነልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቐለፈት ኣፍ ደገ ረኣኹ ኢሉ ብዛዕባኣ መስከረ። ብዘይካ እቲ ናይ ሓያላት ጎይታ ናብኡ ዝኣተወ ናብኡ ኣትዩውን ዝመፀ የልቦን። ስለዚ ንስኺ ኢኺ ቅድስት ድንግል ለምንልና። This door is the virgin who brought forth for us the Redeemer. She brought him forth, and she remained in her virginity after she was brought him forth. Blessed is the fruit of thy womb, O God-bearer, who came and delivered us out of the hand of the enemy, who was merciless. Complete art thou and blessed. Thou hast found grace with the King of glory, the God in truth. Majesty and glory belong in thee, more than all those who dwell upon the earth. The word of the Father came and was incarnate of thee, and walked about with men, and he is compassionate and a lover of men. He delivered our souls by his holy coming. ቅድስት ድንግል ለምንልና። ብዕለት ሐሙስ ዝንበብ ጽለና ያዴና ቅድስት ድንግል ማርያም ወላዲተ አምላኽ ምስጋና እታ ምስ ባህላል ተሓዊ ተኸቢባ ከላ ጨናፍራ ከዓ ዘይትቃጸላ በረኻ ዝረኣየ ኦም ንድንግል ማርያም ትመስል። ካብኣ ብዘይርክሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልና ተረኽበት። ብመለኮቱ ምልእ ከሎ ፍጹም ሰብ ኮነ። ንሱ ተሓቀኛ ኣምላኽ መጺእ ድሓነና። ቅድስት ድንግል ለምንልና። Second one for Thursday. The Virgin Mary, the God-bearer, hath become the object of the boast of all of us, because through her was destroyed the curse of olden time, which rested upon our race through the wickedness which the women committed. She ate the tree. Though through Eve was the door of the garden shut fast, and because of Mary the Virgin hath been opened to us again. It is allotted to us to eat of the tree of life, that is to say, the body of Christ and his precious blood. Because of his love for us, he came and delivered us. What understanding and what language and what hearing is able to comprehend this mystery, which must be proclaimed to be wonderful? God is the lover of men. One he is alone, the Word of the Father, who existed before the world in his incorruptible Godhead. From one, the Father, the only begotten Son, came and was incarcerate of the holy woman his mother, and after she brought him forth her virginity perished not. And because of this it became manifest that she was the bearer of God. O deep is the richness of the wisdom of God! The womb which he decreed should bring forth children in pain and suffering and sorrow of heart hath become the fountain of life, and hath brought forth without the seed of man him who removed the curse from our race. And for this reason we will praise him, saying, Glory be unto thee, O thou good friend of man, the Redeemer of our souls. We will magnify thee. ቅድስት ድንግል ለምንና። Oh, how wonderful and mighty in power was the womb of the Virgin, which brought forth God without seed, and of this
angel who appeared unto Joseph was a witness when he spake, saying, That which shall be born of her is of the Holy Spirit. It was the word of God who became incarnate without change. Mary brought him forth a second time, and Gabriel rejoiced and said unto her, Thou shalt not bring forth a son, and shall be called his name Emmanuel, which is being interpreted God with us. And moreover, he shall be called Jesus, who shall save his people from their sins. And may he save us also be his power and forgive our sins, because we have known in the truth that he is the God who became a man. Praise be unto him and forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father. Seed did not precede his birth, and virginity was not destroyed by his birth. The word went forth from the Father without weariness, and was born of the Virgin without suffering. The wise men worshipped him and brought unto him incense because he was God, and gold because he was the King, and myrrh which was given for his death, which given life unto men. And for our sakes he accepted death of his own free will. He alone is the God, being and the lover of men. We magnify thee. ቅድስት ድንግል ለምንና ቅድስት ድንግል ለምንና Father, who was incarnate of the Holy Virgin, and is called Emmanuel. And because of this, we beseech her at all times to strive on our behalf with her beloved Son for the forgiveness of our sins. She was the benefit towards all the saints and the high priests, for she brought to them that for which they waited, and she brought to the prophets him concerning whom they had prophesied. And she brought forth to the apostles him in whose name they were to preach in all the ends of the world. And from her went forth for the martyrs and the believers him whom they were to fight, Jesus Christ. The richness of the grace of his wisdom cannot be fathomed. We will seek after the greatness of his compassion, for he came and delivered us. We will magnify thee. ቅድስት ድንግል ለምንና ቅድስት ድንግል ለምንና Oh, God swore unto David in righteousness, and he will not repent. Of the fruit of thy belly I will see upon thy throne. 2 Samuel chapter 7 verse 12 to Psalm chapter 132 verse 11. And when that righteous man received it from him, that Christ should be born of him in the flesh, he wished to seek out and to prepare a dwelling place for God, the word of the Father. And he completed it with great effort, and then he cried out in the Holy Spirit and said, Behold, we have heard it in Ephrathah, and the dwelling place of God of Jacob, which is Bethlehem, in which Emmanuel hath chosen to be born in the flesh for our salvation. And also another of the prophets hath said, And as for thee, O Bethlehem, the land of Ephrathah, thou shalt not be the least of the kings of Judah. For from thee shall go forth a king who shall rule my people Israel. Micah chapter 5 verse 2. Oh, how wonderful is the word of those who prophesy concerning Christ in one spirit, to whom be glory together with his good Father and his Holy Spirit, henceforth and forever. ቅድስት ድንግል ለምንና ቅድስት ድንግል ለምንና ወርደትና ርእይን ጠሚቱን ካብ ሰማያ ሰማያት ለእስራኤል ዝነገሰ ንጉሥ ዳዊት ጸላእቱ ኣብ ልዕሊኡ ምስ ሰንስኡ ኣብ ዔላ ቤተልሔም ማይ ክሰቲ ደለየ እቶም ሰራዊት ኣሕሎቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ኣብቲ ክሰትዮ ዝደለየ ማይ ኣምጽእሉ ንሱ እቲ ጻድቕ ዳዊት ግና ነቶም ሰራዊት ምእንትኡ ክብሉ ጨኪኖም ነብሶም ንሞት ኣሕሊፎም ከም ዝሃቡ ምስ ረኣየ ነቲ ማይ ክዓዎ ካብኡ ናይ ሰትየን እዚ ኸዓ ዘለኣለም ጽድቂ ኮይኑ ተቖጽረሉ ሰማዕታት እውን ናይዚ ዓለም ጣዕሚ ብሓቂ ንዓቐውን ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ መንግስቲ ሰማያት ክረኽቡ ኢሎም ድማ ኦ ጐይታ ካብ ምሕረትካ ይቕረበለልና እናበሉ መሪር ሞት ተዓገሱ። ቅድስት ድንግል ለምንልና ቅድስት ድንግል ለምንልና ካብ ቅድስቲ ስላሴ ሓደ ኣካል ውርደትና ርኢዩ ጠሚቱን ካብ ሰማይ
ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ከዓ ከማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ ተወሊዱ ድማ ኣድሓነና ተበጀወና ህዝቡ ድማ ገበረና ቅድስት ድንግል ለምንልና ቅድስት ድንግል ለምንልና ጣዕማን በረኸታን ኣዴና ቅድስት ድንግል ማርያም ክፈለና ጾምና ጸሎትና ስግደትና ድማ ኣብ ቅድሚኻ ቅብል ግበረልና ብርሃነ ትንሣኤኻ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኻ ደጃብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኣብየር ሃሌሉያ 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 ስምዕዎት ለእግዚእነ ስምዕዎኬ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያልፍ እስከ አመ ያልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሐቲ ቅርጸታ እንተ አሐቲ ቅርጸታ ወአሐቲ ህርመታ ወአሐቲ ህርመታ ኢተሃልፍ እሞሪት ወእምነቢያት ኢተሃልፍ እምኦሪት ወእምነቢያት እስከ ሶበ ኩሉ እስከ ሰበ ኩሉ ይትገበር ይትገበር ወይከውን ወይከውን ይቤ እግዚእ ይብየ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌል ማቴዎስ በወንጌል ማቴዎስ ብርሃን ዘእምብርሃን ብርሃን ዘእምብርሃን ሃሌሉያ ሃሌሉያ
ከመዘ አክበሮሙ ኦሪቱ ለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አነ ያልፍ ሰማይ ወምድር የውጣ እንታዚ ቅርጸታ ዋቲ ህርመታ ኢታልፍ ኦሪት ወነቢያት እስከ ሶበ ኩሉ ይትገበር ወይከውን ዘበራይስ ልሳን በወንጌላት የወስ ብርሃን ዘብርሃን ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አብሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም
አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እስመ ኮንከኒ ረዳእ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰ ኢታብአነ እግዚኦ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እስመ ኮንከኒ ረዳእ እብል ባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአነ እግዚኦ
ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ ብርባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ከመንነኒ ንድግ ለዘአበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ ብርባኮትየ አቡነ
ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ ደግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለነ ለዘአበሰለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላድኅነነ አላድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ ባኮቴየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ወይኩን ፈቃድከ ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት ውስተ መንሱት አላድኅነነ አላድኅነነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለአምላክ
ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር
ወስብሐት ወእዘዝ እስከ ለዓለመ ዓለም በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ማህያዊ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ኮነ ድማን ጽባሒቱ ሙሴ ዘፍጥረት 32 ካብ ፍቕዲ 30 ክሳብ ፍጻሜ ኮነ ድማን ጽባሒቱ ሙሴ ነቶም ህዝቢ ንስኻትኩም ዓብዪ ሓጢኣት ገበርኩም ሕጂ ኸኣ ምናልባሽ ሓጢኣትኩም እንተ ዓረቕኩ ናብ እግዚኣብሔር ክድይብ እየ በሎም ሙሴ ድማ ናብ እግዚኣብሔር ተመሊሱ ኣየ እዚ ህዝቢ እዚ ዓብዪ ሓጢኣት ገበረ ንዓኣቶም ከዓ ኣማልኽቲ ወርቂ ገበረ ሕጂ ድማ ሓጢኣቶም ይቕረበለሎም እንተዘይኮነስ ካብቲ ዝፀሓፍካዮ መፅሓፍካ ኸኸኒ በለ እግዚኣብሔር ድማ ንሙሴ ነቲ ዝበደለኒ ካብ መፅሓፈይ ሓኮ ሕጂ ኸኣ ኪድ እሞ ነዚ ህዝቢ ናብቲ ዝበልኩኻ ምርሓዮ እንሆ መልኣኸይ ቀቅድሜኻ ክኸይድ እዩ ኣነ ግና በታ ንዓቶም ዝበፅሓላ መዓልቲ ሓጢኣቶም ክቐፅዕ እየ በሎ እሞ እቲ ኣሮን ዝገበሮ ምራኽ ስለ ዝገበሩ እግዚአብሔር ነቶም ህዝቢ ቀሰፎም እግዚአብሔር ድማ ንሙሴ ንስኻን እዚ ካብ ምድሪ ግብፂ ዘደየብካዮ ህዝብን ካብዚ ኪዱ እሞ ናብታ ንዘርእኻ ክህቦ እየ ኢለ ንኣብርሃምን ይስሐቅን ያዕቆብን ዝመሓልኩሎም ምድሪ ደይብ ከቅድሚኻ ድማ መልኣኽ ክሰድድ እየ እሞ ንኸነዓናውያንን ንኣሞራውያንን ንሒታውያንን ንፈሬዛውያንን ንሃዋውያንን ንይቡሳውያንን ክሰጎም እየ ንሱ ናብታ ጸባን መዓርን ተውሕዝ ምድሪ ክእትወካ እየ ንስኻ ተሪር ክሳድ ህዝቢ ኢኻ እሞ ኣብ መንገዲ ምእንቲ ከየጥፍኣካስ ኣብ ማእኸልካ ኣይድይብን እየ በሎ
Micah 2, 3-13. From Micah the prophet, may his blessings be with us. Amen. Amen. Therefore, thus says the Lord, behold, I am devising evils against this tribe from which you shall not lift up your neck, nor will you suddenly walk upright, for this is a time of evil. In that day a parable shall be taken up against you, and a dirge will be wailed, saying, in misery we have suffered hardship. The portion of my people has been measured out with a measuring line, and there was no one who was able to stop him. Our fields have been divided among them. Therefore there will be no one to put out a measuring line for a lot for you in the assembly of the Lord. Do not shed tears, nor even weep over these things, for he will not dismiss the reproaches, who says, the house of Jacob has provoked the Spirit of the Lord. Are these not his practices? Are his words good with him? And have they not proceeded as predicted? And previously for enmity my people resisted against his peace. They flayed his skin to remove hope in the ravages of war. Therefore, those leading my people will be cast out of their luxurious homes. They have driven out because of their wicked practices. Draw near to the everlasting mountains. Arise and depart, for this is not a final resting place for you on account of uncleanness. You have been utterly destroyed by corruption. You were pursued by no one pursuing. You pursued a spirit built on falsehood. It drips on you into the wine and the intoxicating drink, and by the reason of the drop of this people it shall happen. Jacob will be completely gathered together with all of them, shall wait expecting the remnant of Israel. By him I will cause their return as sheep in trouble, as a flock in the midst of their fold. From the breach made before them, they will rush out from among their captors. They will break through the gate of captivity, and their king comes out before their presence, and the Lord shall lead them. From the book of wisdom, may his blessings be with us. Amen. Wisdom will praise herself, and in the midst of her people will she boast. In the assembly of the Most High she will open her mouth and boast in the presence of his host. I came forth from the mouth of the Most High and covered the earth like a mist. I pinched my tent in the high places and my thorn on the pillar of cloud. I alone encircle the ring of heaven, and I walk in the depth, in the waves of the sea, in all the earth, and in every people and nation. I have gained the possession. With all these I have sought a place to rest. In what inheritance will I lodge? Then the Creator of all things have commanded me, and he who created me gave me a place to live. He said, pitch your tent in Jacob and receive an inheritance in Israel. Before the age he created me from the beginning, and in the age to come I will not cease. I serve before him in his holy tabernacle. Therefore I am established in Zion, in the beloved city. Likewise he gives me rest, and my authority is in Jerusalem. ቃል አረጋዊ መንፈሳዊ ድርሳን 30 ወጹም ምስሌሁ ሰበይ ጸውም ወአመይ ወልጦ ለማይ ወይ ረስዮ ወይ ነህሎ ሶቢሃ እንዘትመልኦሙ ለመሳብክት ማየ ወአመይ ነብር ውስተ አዘቅ ምስለ ሳምራዊት አጽም ትእምርተ ግብር መንፈሳዊ ወሰጅድ ፍጹመ ዘመንፈስ ዘይችያሁ ይሐስስ አብ ወአመ ያንስኦሙ ለሙታን አእምር ከመለሊሁ ውእቱ ትንሣኤ ሙታን ወሰበ ይባርክ ዲበ ህብስ ጹር አስፈዳተ ወመዛሪእከ ወሃብ ለጉብአን ወአመ ይሐውር ገዳመ ሁር ምስሌሁ ዋስተፋንዎ ወአመ ይነውም ዲበ ሐመር አንቅሖ ለሊከ ውስተ ጉባኤሁ
هلو مسليه وست فناوات هلو مسليه هابا قدام هلو مسليه وست هامر هلو مسليه هابا دبر زيت هلو مسليه وست مكراب عظمة مرتاتيه هلو وست مقابر مثل العذار كما ينسئك وتسع مسليه وسات صلمت زئبد أرهس إجاريه لأنا بيك كما مريم بان بيك كما مريم ومزمز بسرت رسك كما تسمع قالوا هرقت هاتياتك رفق بانقدعه بجيز يدرار وسويفت تبست تمتع مديه وعمي حصب اقر أردايه قرب هابه مهصابه كما يحصبك مهاتياتك ملكت وسالست أبا أحدو هو زكون يفكرو امز جني لسيطان وأحازو يعرف لأرقاوي لعيله ويبي عنس تفسح فدفاد صوبة تهمين وتسألن هلقو أنا كما بوقيت الله أنتس تبلني صوبة اسئلو لمن يتأقسني سمع يزيه زنقرك يبي اكزي نبيه تمكت زتمك وحلوني فصما زوت عنسدلو لموت وصنه مقابر وبحثو اكو مفتو ليهودا فقرو كما يعقبو ሃይማኖት አቦ ሚቲን ሰለሰን ካብ 17 ካብ ናይ አንጾኪያ ሊቀ ጳጳሳት ንጹሕ አቦ አባ ዮሐንስ ናብቲ ናይ እስክንድር ግብፅን ምዕራብን ሊቀ ጳጳሳት ዝኾነ ንጹሕ አባ ሚናስ ካብ ዘተላእኸ መልእኽቲ ብባህሪ ሓደ ዝኾኑ ሰለስተ አካላት በአብን ወልድን መንፈስ ቅዱስን ንአምን። እዞም ሰለስተ አካላት በመለኮት በኃይሊ በስልጣን ሓደ ክኾኑ ከለዉ በጨጻት ገና ፍሉያት እዮም ብሓቂ። ከምኡውን ንሕናስ ብዛዕባቲ እግዚኣብሔር ቃል ሰብ ምዃኑ ብዘይ ምልዋጥን ብዘይ ምንዋፅን ብዘይ ምፍልላይን ሓደ አካል ሓደ ባህሪ እዩ ብምባል ንአምን። ከመይ ክርስቶስ ንእግዚኣብሔር ኣብ ሓይሉ ብዘሎ ኩሉ መዝረብ ሃይማኖትን ፍልጠትን ኣብኡ ዝርከብ ጥበቡ እዩ። ንሱ ነቲ ጉድለትና ክመልእ ካብ ወዲቕና ኣብ ጥፍኣት በፂሕና ዝነበርናላ ፍርዲ ንከድሕነና ንኣና ክመስል ፈተወ። እግዚኣብሔር ቃል ሰብ ምዃኑ ብዘይ ምውልዋልን ብዘይ ምጥርጣርን ንእመን እምበር ነቲ ልዕሊ ሰብኣዊ ሓሳብ ዝኾነ ኣይንመርምር። ምእንታና ሰብ ዝኾነ ቃል ሓደ አካል ሓደ ባህሪ ከም ዝኾነ ኣይነድሓድ። ከምኡውን ንዘረባ ናይቲ ስጋድ ክርስቶስ መትሓት እዩ ዝበለ ፈረሳዊ ዮልያኖስ ኣይንቕበልን ኢና። ከመይ ንሱ እዚ ናይ ክርስቶስ ስጋ ፍጡር ኣይኮነን ዘይሓምም እዩ ዘይመውትን እዩ በለ። እዚ ስጋ ጎይታና ኢየሱስ ክርስቶስ መትሓት እዩ ዝብል ዘረባ ምስ ዘረባ ናይ መናፍቕ ማኒ ሓደ እዩ። ንሱስ ንስጋ ክርስቶስ ከኽብር ክብል ነታ እተድሕን ናይ ክርስቶስ ሕማም ብፍጹም ናብ ምድሓድ ኣብፀሐ። ከምኡውን ስጋ ብስልጣን እግዚኣብሔር ከም ምድሪ ዝተፈጥረ እዩ። ካብ መሬት ፈጢሩ እውን ነባቢትን ለባዊትን ነፍሲ ያሕደረሉ። ንሱ ከዓ ብባህሪኡ ኣይሓምምን ኣይመወትን እዩ በለ። ንሕና ግና እግዚኣብሔር ቃል ብስጋኡ ይሓምም ብመለኮቱ ግና ሕማማት ሞት የብሉን ንብል። እቲ ሕማም ኮነ ሞት ምንም ዘይቀርቦ ንሱ ብባህሪ መለኮቱ ከመይሉ ክሓምም ክመውት ይኽእል። እንተኾነ ግና ኩሎም ሃዋርያት ዓበይቲ ወንጌላውያን መምህራን ምስጢራተ ቅድስ ቤተ ክርስቲያን ኩሎም ንሱ ጠመየ ብልቡ ሓዘነ ተከዘ መገዲ ብምኻድ ደኸመ ደጨሰ ብፅፍዒት ምውቃዕን ጥፍጣፍ ርኩሳን ኣይሁድ ምቕባልን ተዓገሰ። ብድሕሪ እዚ ምእንታና ኣብ መስቀል ተሰቒሉ ንሞት በፅሐ።
ጎድኑ ብኩናት ተወድአ ሓጢኣት ኣይገበረን ኣብ ኣፉ እውን ሓሶት ኣይትረኽበን ብምባል ገሊፆም መሃሩ። ናይ እዞም መምህራን ኣቦታትና በረከቶም ምስ ኩልና ይኹን ኣሜን። ምንተኑ ዓስየኪ እስየተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚአየ ኃጢአተ እሚያሃ የኩዓተ ሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሃሉ ምስል ለዓለመ ዓለም አሜን። ወኮነ አባሃቲ ዕለት እንዘ ይዓውድ ካህን ወይ አጥም ቤተ ክርስቲያን በጽሐ በስእለ እግዝእትነ ማርያም ዘመሰ ፍቁር ወልዳ ወቀጸቦ መልአከ እግዚአብሔር ወይ ብሎ እጥን ስእለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሃባ ሰላም ወይ ትጎጉእ ወገብረ ከማሁ ወገሰሰ አምደ በእድየሁ እንዘይ እመሃለ ስእለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አወአሰረ እድየሁ ለውእቱ ካህን ሃለወት እስከ ዮም ውስተ ውእቱ አምድ ዘስእለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወፈጺሞ አባ ብንያሚ ቅዳሴ ቤተ ክርስቲያን ገብረ በዓለ ኤጲፋንዮስ ወአንቃ ሎሙ እግዚአብሔር ማየ ወሰማይዎ ዮርዳኖስ ወተጠምቀ ሊቀ ጳጳሳት ወኩሉ ጉባኤ ወፈጺሞ ኩሉ ስርዓተ ተመይጠ ሀበ እለ እስክንድርያ ወለአከ ሀበ ንጉስ ወዘነውዎ ኩሎ ዘኮነ ተፈሱ አብየ ፍስሐ ንጉስኒ ወሰብአ መንግስቱ ወሰምዓት ኢላርያ ወለተ ዘይኑን ንጉስ ጐየቱ እምአብሃ ወበጽሐት ሀበ ደብረ አስቄጥስ ወመንኮሰት በህየ ወአዘዘ ንጉስ መኳንንተ ግብፅ ከመ ይሃቡ ግብረ ለገዳመ አስቄጥስ ለመፍቅደ መነኮሳት ወለአብያተ መነኮሳት ወፈጺሞ ዘንተ ተስካረ ሰነ አዕረፈ በሰላም ወበአ ውስተ መንግሥተ ሰማያት በጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሃሉ ምስለ ለዓለመ ዓለም አሜን። ሃሌሉያ በሳህለ ምሕረትከ ኢየሱስ አድኅነነ ናዛዚትነ እምኀዘን ኃይለ ውርዝትነ ምርሳን በማርያም ተሰብራ ብሌማል ሕፃን ወማርያም ተስፋ ለቅቦታን በየጸሎት ወጣን ወመጅዝያ ንጹሕ ቁርባን ናዘዛት ውስተ መካን ወላዲት ማርያም በለሰብሳብ ሩካቤ በነዛቅረብ ከለጃቲት ፈቲት መመረገዛ ፍጅማዛ ከገዳይ ወረከቦ መንዳብየ ከፈት ስብሐት ለኪ ማርያም መልኮ መላእክት ዛርያም ስብሐት ለኪ ማርያም መልኮ ጻድቃን ዘገዳም ስብሐት ለኪ ማርያም ለታምርኪዮም ወበታምረ ወልድኪ ተፈስሐ ኩሉ ዓለም። በረኸታ ረድኤታ ናይ ኣዴና ቅድስት ድንግል ማርያም ምስኩና ይሃሉ። ጾምና ጸሎትና ስግደትና ተቐበለልና። እግሪ ሃዋርያት ከም ዝሓፀብካ በዚ ዕለት ጊዜ ውሽጢ ኾድና ልቢ ኩልና ሓፂብካ ድማ ንፅሓና ናትካ ግበረና። ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና ንድገልና ካብ ክፉ ኣድሕነና እምበረ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረቅር ስኹም ብርኾም ተጸካ እግዚኣብሔር ምሳኺ እዮ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን።
ኢየሱስ ክርስቶስ ጦማሰም ለዘይጸውዖ ኢየሱስ ክርስቶስ ምስተ ሕይወት ለዘይበሎ ኢየሱስ ክርስቶስ ዋምሳን ለዘይጸሞ ከይባረኮነ ይፈኖ አርጋኦ ለጸባይነ ይዝቦተራውነ ሲኦ ኢየሱስ ክርስቶስ ዛጽረቲሁ ምስሌሁ መስቀመጡ ቅድሜሁ አዘግቶ ይንገቦ ያባነ ቤተመራሁ ሰደብተራሁ አመይት ጋቦ ለመሳሰ ገዋናራሁ ኢየሱስ ክርስቶስ ነጥባ ስጋከ ንሰስዮ ነላላይ ከነትመነይ ከመንራየው ሰስያ ለሰራፌ ተስለት ነደዮ ወበባመቆትካ ከዊ ለቁስልና ጥዮ ባስጋከ አይሁዳዊ ካህን ሥላሴ ዘልዎ ወይተወልደ ማርያም ዘይቤለከ እመቦ አይጉራተ ዓለም ለይሁር ከመከድርቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ሆሩ ጴጥሮስ ወዮሐንስ ወረከብዎ ለውእቱ ብእሲ ዘአምሮሙ እግዚእነ ኢየሱስ ክርስቶስ ወነገረዎ ኩሎ ዘይቤሎሙ ወውእቱሂ አርአዮሙ ጽርሐ ወአስተዳለዉ ውስቴታ ኩሎ ዘይትፈቅድ ለበዓል ወአይሁድ እሰ ወሃቡ ህልያነ ለብዙኃን ሕዝብ እምሃራ ወይቤልዎሙ ለእመሪክምዎ ለወልደ ማርያም በበዓል ንጉረነ ዜናሁ እስመ ካህናት ወሊቃውንት ተጋብኡ ወተማከሩ ከመ ይትቅህልዎ ሳህሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደሞገቦ አይጋር አማይፀንኩ ነፍሴ ውስተ ደገ ክቡር ኢየሱስ ክርስቶስ እንቲአ ሰማያቶም ይትዋቀሱ በእንቲአየ ተኰረተከ በበትር ወተሰይጠትከ ከመ ገብረ ዳትብሮ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታኵሎ ሥጋ ወነፍስ ስብሐት ለከ ኢየሱስ በአፈ ክሉድ ስብሐት ለከ ኢየሱስ ለርቃነ ልብ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱሲኻ እሞ ቀድሰና ንጽሕኻ እሞ ንጽሐና ጾሙና ጸሎትና ስግዳና ኩሉ ድማ ተቐበለልና ተቐቢልካ ድማ መወዳእታና ጸቢቑ ገጽካ መርአይ ይግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ተሓደግናና በደልና ናውሳና እንደገልና ክፋድሕነና እምበረ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኪ ቁም ልተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። Thank you. أنا سبخي كباش سبخي نسمعك
ወይን ለነፍሰ ጻድቅ ወይኩን ደመ ንጹሃ ወኮነኒ እግዚአብሔር ጽዮንየ ወይንዋ ለነፍሰ ጻድቅ ለነፍሰ ጻድቅ ወይኩን ደመ ንጹሃ ወኮነኒ እግዚአብሔር ጽዮንየ ለነፍሰ ጻድቅ ወይኩን ደመ ንጹሃ ወኮነኒ እግዚአብሔር ጽዮንየ ወይንዋ ለነፍሰ ጻድቅ ወይኩን ደመ ንጹሃ ወኮነኒ እግዚአብሔር ቁሙ ወአትምዑ ከመ ንቁን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ በአማን ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለክርስቶስ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ኣምላኽና ቅረበለልና ከም ቃልካ እምብረና ትንሰምዖ ቃልካ ድማ
ኣብ ክንዲ 1 30 60 ሰናይ ፍረ ክንፈርየሉ ክንምረሓሉ ኣምላኽና ንስኻ ሓግዘና ከምቲ እግሪ ሃዋርያት በዚ ዕለት እዚ ዝሓፀብካ ኣምላኽና ንዓና ድማ ልቢ ኩልና ውሽጢ ኩልና ሓፂብካ ናባኻ ቅርበና ናትካ ግበረና ጾምና ጸሎትና ስግዳትና ድማ ኣብ ቅድሚኻ ቅቡል ግበረልና ብርሃነ ትንሣኤኻ ብዳሕነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሰና ሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኸ ብስጋኸን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ንስብርኽቲ ኢኸ ረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፈሰሰ ደስ ይበልኪ ኃጢአትና ናሓድገልና ናፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌል መንግሥተ ወጽድቆ ዘአውፌና እፎይ ከውየ ዲያቆን መንግሥተ ሰማያት ቀሪባለሞ መኑ ተነሱ አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ሐዋርያው ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሃት ለዓለመ ዓለም። ወንጌል ማቴዎስ ምዕራፍ 26 ካብ ፍቕዲ 17 ሳብ 19 በታ ቀዳመይቲ መዓልቲ በዓል ቅጫ እቶም ደቀ መዛሙርቱ ናብ ኢየሱስ ቀሪቦም ድራር ፋሲካ ክንበልዕ ኣበይ ከነዳልወልካ ትደሊ በልዎ። ንሱ ድማ ናብ ከተማ ኸድኩም እገለ መምህር ጊዜይ ቀሪቡ እዩ እሞ ምስ ደቀ መዛሙርተይ ኣብ ቤትካ ክፍሰግ እየ ይብል ኣሎ በልዎ በሎም። እቶም ደቀ መዛሙርቱ ድማ ኢየሱስ ከም ዝኣዘዞም ገበሩ። ድራር ፋሲካ ኣዳለዉ። ብወልድ ዝኣመን ናይ ዘለኣለም ህይወት ኣለዎ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ድህረ ወንጌል ዘሰለሱ ሰዓት መዓልቲ ሐሙስ ዘይሃብር ምስለ ትንቢት ወሰበ ኮነ ጽባሃ ይቤሎሙ ሙሴ ለሕዝብ እስመ አንትሙ አበስክሙ አበሳ አብየ ወኢዜኒ አነ አርግ ሀበ እግዚአብሔር ለእመ ያስተሰሪ ለክሙ ኃጢአተክሙ ወገብአ ሙሴ ሀበ እግዚአብሔር ወአስተብቋ ይብዬ እግዚኦ አምላቼ ናሁ አበሰ ዝንቱ ህዝብ ኃጢአተ አብየ ወገብሩ ሎሙ አምላከ እምወርቅ ወኢዜኒ ስእለከ ከመ ትስረይ ሎሙ ኃጢአቶሙ ወለእመ ኢትሰሪ ሎሙ ደምስስ ስሜ መጽሐፍ ዘጸሐፍከኒ ወይቤሎ እግዚእ ለሙሴ ቅድሜየ ውእቱ እደመስሶ እምነ መጽሐፍየ ወይእዜኒ ተሰወት ምስለ ዝንቱ ህዝብ ሀበ ዘእብለከ ናሁ አምላክየ የሐውር ቅድሜከ መልአክየ የሐውር ቅድሜከ ወበዕለተ ሐውጾትየ እኩየነኖሙ በእንተ ኃጢአቶሙ ወዘበጦሙ እግዚአብሔር ለህዝብ በእንተ ዘአምለኩ ላሂመ ዘገብረ ሎሙ አሮን ወይቤሎ እግዚአብሔር ለሙሴ ሁር እምዝየ አንተ ወህዝብከ ወአውጻይኮ እምድህረ ግብፅ ሀበ ምድር ዘማሃልኩ ለአብርሃም ወይስሐቅ ወያዕቆብ ከመ አሃባሃ ለዘርኦሙ ወናሁ እፍየኑ መልአክየ ቅድሜከ ሀበ ምድር እንተ ታውህዝ ሀሊበ ወመዓረ ርእዩ ኦ አሃው ሀበ ፍቅረ ዝንቱ አብይ ነቢይ ወአስተብቆቱ ሀበ እግዚኡ በእንተ መድኃኒተ ህዝቡ ወኮነ አምሳለ ዛቲ ግብር ዝሃለወ ትኩን
اسم እግዚእነ ኢየሱስ ክርስቶስ ወበፈቀደ ነጺሐ ህዝቡ በደም ሐመ አፍ ሀገር በአፍአ ሀገር ወንጻህቼ ንህነኒ ካይበ ሀቤሁ አፍአ ወእምትእይንት ጸዊረነ ጽእለቶ እስመ አልብነ ሀገር ዝየ ዘትነብር ወባህቱ ንሴፎ መንግስት ዘሃለወ ትምጻ ወላኢለ እዴሁ ናይርግ መስዋዕተ ኩሎ ጊዜ ሀበ እግዚአብሔር እንተ ይእቲ ፍሬ አረፋቲነ ዘተአኩት ለስሙ ወንስአሎ ድሂነ እምአበሳቲነ ወዳህጻቲነ ክርስቶስ መድኃኒነ መጻ ወሐመ በእንቲአሁ በሕማማቲሁ አድኃነነ። በዚህ ቦታ እዚ ምእንቲ ክንጸንዕን ብስም ቅዱሳን አቦታት ዝተሰሚዩ አቦታት ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎም ንዓና ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ባሕርን ምድርን ብኣፍላግን ብቐለያትን ብካልእ መንገድታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላም ብራህዋን ናብ ምሕደሪኦም ምእንቲ ክመልሶም ንዓና ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ግራውትን ኣእዋምን ወይንን ፍረን ከምኡ እውን ኩሉ ፍረ ተኽሊ ዘበለ ጎይታ ባሪኹ ኣኻዕቢቱ ምእንቲ ካብ ምጥፋእ ድሒኑ ናብ ፍጻሜ ምእንቲ ከንጽሖ ከብጽሖ ሓጢአትና እውን ምእንቲ ክሓድገልና ጸልዩ። እግዚኦ ተሳሃል ኣብ ቅድሚ ኣመሓደርትን ፈረትን ጎይታ ምሕረቱን ይቕሬቱን ምእንቲ ክህበና ልቦም እውን ብህያውነቱ ኸራህርሃልና ሓጢአትና እውን ምእንቲ ክሓድገልና ጸልዩ። እግዚኦ ተሳሃል ኣሚኖም ምእንቲ ዝሞቱ ቦታትና ሊቃነ ጳጳሳት ኤጲስቆጶሳት ቆሞሳት ቀሳውስት ኣሕዋትና ዲያቆናት መነኮሳት ኣቦታትና መናን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንዓና እውን ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾም ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖም ንዓና እውን ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ምእንቲ ሰላም ናይ ዝሓንቲ ቅድስቲ ሃዋርያዊት ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ምእንቲ ብፁዕ ወቅዱስ ርእሰ ሊቃነ ጳጳስና ኣባ አንጦንዮስ ነብሱ ክዕርፍን ምእንቲ ጳጳሳትን ኤጲስቆጶሳትን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም አጽሊሉ ክሳብ ፍጻሜ ከብጽሐና ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ እምባ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና ሓጢአትና ምእንቲ ክሓድገልና ጸልዩ። እግዚኦ ተሳሃል ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን
ዝዝክሩን ኣብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ክጽግቦምን ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ቁርባን ዝኸውን ስርናይን ዘቢብን ዕጣን መጽሓፍቲ ካልኦት ናይ ቤት መቕደስ ኣቑሑን ዘሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስቲ ሰማያት ክቦም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ነፍሲ ወከፎም በብስሞም እናሰመና ክንዝክሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾም ናብ ቅድሚ ሽማምንቲ መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳእ ዘይብሎም ኣረገውቲ መበለታት ዘኽታማት ደኻታት ኩሎም መሳኪን ሰብ ዘርእን ሓረሶትን ዝሸጡን ዝሸያጡን ኩሎም ጽጉማት ጎይታ ክረህርሃሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደት ዝሳቐዩ ብኣጋንንቲ ዝተሓዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፅኡ ምሕረቱ ክህቦም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ምሕረት ኣምላኽ ደልዩ ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽ ጎይታናን ናይ ኣምላኽናን ጎይታናን ይቕሬታ ምሕረትን ቀልጢፉ ክመጾም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ ዓመት እዚ ዝናማትን ወሓይዛትን ቀለያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ምድሪ እውን ለምለምን ደለምን ገይሩ ከፍስሓ ንኹሉ ፍጡር ጸኒዑ ንእንስሳን ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ክሓድገልና እግዚኦ ተሳሃለኒ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕሬትኡ ክህቦምን ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳሃለኒ እዛ ሰሙን እዚኣ ጎይታ ብሰላም ክንፍጽማ ካብ ሕሱም ተኸራኸርን ክፉእ መኻርን ኣድሒኑ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ክሓድገልና ጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረሕርሐልናን ይቕረ ክብለልናን ልሞናና እውን ተቐቢሉ ብርሃን ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሐልናን ይቕረ ክብለልናን ልማናና እውን ተቐቢሉ ብርሃን ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ተሳሃለኒ ክርስቶስ አምላክነ ዘመጻ ወዓመ በእንቲአነ በማቲሁ ንሰብሖ ወናልል ስሞ እውረ እስመ ውእቱ ገብረ መድኃኒተ በብዛ ሳህሉ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናይን ኪርያ ላይሶን ኪርያ ላይሶን ታወስናይን ኪርያ ላይሶን ኪርያ
Kyrialaison, Kyrialaison, Masias nain, Kyrialaison, Kyrialaison, Masias nain, Kyrialaison, Kyrialaison, Jesus nain, Kyrialaison, Kyrialaison, Jesus nain, Kyrialaison, Kyrialaison, Christos nain, Kyrialaison, Kyrialaison, Christos nain, Kyrialaison, Kyrialaison, Amaniel nain, Kyrialaison, Kyrialaison, Amaniel nain, Kyrialaison, Kyrialaison, Tisbutan nain, Kyrialaison, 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 Medinae, Kyrialaison, Kyrialaison, Imnodinae, Kyrialaison, Kyrialaison, Taos nae, Kyrialaison, Kyrialaison, Taos nain, Kyrialaison, Kyrialaison, Masias nae, Kyrialaison, Kyrialaison, Masias nain, Kyrialaison, Kyrialaison, Jesus nae, Kyrialaison, Kyrialaison, Jesus nain, Kyrialaison, Kyrialaison, Christos nae, Kyrialaison, Kyrialaison, Christos nain, Kyrialaison, Kyrialaison, Amaniel nae, Kyrialaison, Kyrialaison, Amaniel nae, Kyrialaison, Kyrialaison, Tisbutas nae, Kyrialaison, Kyrialaison, Tisbutan nae, Kyrialaison, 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 Taodinae, Kyrialaison, Kyrialaison, Taos nae, Kyrialaison, Kyrialaison, Masias nain, Kyrialaison, Kyrialaison, Jesus nae, Kyrialaison, Kyrialaison, Christos nain, Kyrialaison, Kyrialaison, Amaniel nae, Kyrialaison, Kyrialaison, Tisbutan nain, Kyrialaison, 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 Kyrialaison,
Krialaison, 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 Krialaison. ሰላም ለኪ ማርያም ርግብ ሰማያዊት ሰላም ለኪ መንስር መንፈሳዊት ሰላም ለኪ ስምረታ ወወልድ ወመንፈስ ቅዱስ መላኪ ስብሐት ለኪ ትካዝሃረየቺ ስብሐት ለኪ የጸሎትች በታ ከመ ይሙት ገብርኪ ቅድሜሁ ስግድ ወአሰብርኪ እንዘታዘክርዮ ጸማመለኪ ሰላም ለኪ የጸሎትች በታ ከመ ይሙት ገብርኪ ቅድሜሁ ስግድ ወአሰብርኪ እንዘ ታዘክርዮ ጻማ ንግደትኪ ርግቤ የዋሂት ለዋህ ወልድኪ ሰላም ለኪ ከመ ይሙት ገብርኪ ቅድሜሁ ስግድ ወአሰብርኪ እንዘ ታዘክርዮ ጻማ ንግደትኪ ርግቤ የዋሂት ለዋህ ወልድኪ ስብሐት ለከ ኢየም አይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆመ ኢየሱስ ጠቢብ ወንጉሰ ቤማ ዛከምከ ኃይለ ምስቴማ ስብሐት ለከ ኢየሱስ ንጉሠ ይሁዳ ማኅበራነ አይሁድ ተፈጸመ ብከ እግዚኦ ቃለ ዳዊት ንጉሥ ሶበ ተካፈሉ በዕፃ ወፋስል ልብሰ ከልብሰ ሞገስ ስብሐት ለከ ማኅበራነ አይሁድ አብሃ ጥምትከ ሆለቁ ወይወንገትከ ምራቀ ወር ላዕሌከ ዘይሳለቁ ስብሐት እፎ መጦ ከዘባነከ ለጥብጣብየ መቅሰፍት መጽእ ገጽከኒ ተወክፈ ኀፍረተ ምራቅ ዛይሩግ ወዘደቂቅ ስብሐት ለከ እግዚኦ በጊዜ ሰዓት ደናቀፍ ለከስባት ከመሰሮ ሐዋርያት ስብሐት አበ ሐዋርያት ሀብሮ በጽርሐ ጽዮን ግልጋ ዘፈኖ ከከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ ሐዋርያት ሀብሮ በጽርሐ ጽዮን ግልጋ ዘፈኖ ከከሎሙ መንፈሰ ጸጋ ፈኑ ለነ
ዝበለነት ጋ ያደገነ ምግባረ ስጋ ሀበ ሐዋርያት አሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ተመሰድስ ወለት አዳም ሳላሰት ዘፈጠርክሙ እንበለ ሞት ስብሐት ድኅረ ተፈጥሮቱ ለሰብእ በልቆ ዕለታት አርባ እለታብእሉ ወታነድዩ ሰብአ መጽሐፍ ከመ አይደአ ስብሐት ሐዋርያት ሥላሴ በጊዜ ሰለስቱ በልሳነ ሰራዊቱ ሥላሴ ተከስቱ ስብሐት ለጸላዔ ብርሃነ ሰብእ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘተምህሩ ስብሐት ድኅረ ስብኮ ላይ ማቀመ በደብረ ኮሬብ መካን ካህን አሮን ወምእመን ዘመሃርክዎ ለአሮን ካህን መሃሩን ሥላሴ ሄራን ስብሐት ስብኮ ላይ ማቀመ በደብረ ኮሬብ መካን ካህን ዘመሃርክዎ ለአሮን ካህን መሃሩን ሥላሴ ሄራን ስብሐት ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ ወመድኃኒት ስብሐት ለመስቀለ ክርስቶስ እፀ መድኃኒት ኃይልነ ወፀወንነ ኩሉ ብዝሓዘ ሰማይ ምድር ዝፈጠረ ብሓደ እግዚአብሔር አብን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስሉ ኩሉ ብዝኾነ ወልደ አብ ዋሕድ ንአምን ካብ ብርሃን ዝተረኸበ ብርሃን ሓቀኛ አምላክ ዝተረኸበ አምላክ ተወልደ እምበር ፍጡር ዘይኮነ ብመለኮቱ ክሳብ ማዕረ ዝኾነ ኩሉ ብዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘይፈጥረ ይኹን ምንታና ምንቲሰብ ምንድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተጸንዐ ብቕንዕቲ ሃይማኖት ሓልዎም ብኩሉ ዘመን ሂወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም ካብ ኩሉ ሕልናን ካብ ኩሉ ልቦናን ልዕላብ ዝበለት ፍቕርን ሰላምን አንብሎም ኣምላኽ ብዝወለደት ኣደ ኩልና ቅድስቲ ንጽሕቲ ማርያም ምእንታና ብእትገብሮ ጸሎትን ልሞናን በርባዕትዮም ዓበይቲ ብርሃናውያን ሚካኤል ገብርኤል ሩፋኤል ሱርያል ስጋ ብዘይ ብሎም 4 እንስሳን 24 ካህናት ሰማያትን ዘኽርስሞም ልዕል ብዝበለ ቅዱሳን ኣቦታት ኣርእስተ ኣበው አብርሃም ይስሐቅ ያዕቆብን ብዮሐንስ መጥምቅን ብ14,000 10,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያ ሰማዕት ወንጌላዊ 72 አርድእትን ብ500 ብጾትን
ሃይማኖቶም ቁኑዕ ብዝኾነ 318 ሊቃውንትን ብሰለስተ መንእሰያት ኣናንያ ኣዛርያ ሚሳኤልን ብሸውዓተ ቅዱሳን መንእሰያን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት ብቅዱስ ጊዮርጊስ ብቅዱስ ቴዎድሮስ እውን ብቅዱስ በናድሌዎስን ብቅዱስ መርቆሪዎስን ብቅዱስ ማማስን ብቅዱስ አቦሊን ብቅዱስ ፊላቶስን ብቅዱስ አበዲን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፊቂጦርን ብቅዱስ ሚናስን ብቅዱስ ቂርቆስን በዲዩ የውልጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋሕድ ሰማዕት ብዝኾነ በኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ አንጦንዮስን እንጦንስን በቦና ኣባ ጳውሊን በቦና ቅዱሳን ሰለስተ መቃርሳትን በቦና ኣባ ዮሐንስ ሓጺር ጻድቕን ብጻድቕ ኣባ ቡላ በቦና ኣባ ብሶይ በቦና ኣባ አሞን በቦና አባ ዮሐንስ ከማን በቦና አባ ጴንጠሌዎንን በቦና አባ ሲኖዳን በቦና አባ ስኑዳን በቦና አባ ለትጹንን በቦና አባ ጳክሚስን በቦና አባ አበከሮዝንን በቦና አባ በርሱማን በቦታት ቅዱሳን ሮማውያን መክሲሞስን ደማቴዎስን ብጽኑዑን ቅዱስን አባ ሙሲየን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራ ጻድቃንን ብመልኣኽ ዛኽብርቲ ዕለት እዚኣን በረኸቶም ጸጋ ረድኤቶምን ምሕረት ዘለዎ ልማንኦንን ኩሉ ሳዕ ምሳይን ምስ ኩልኻትኩምን ይኹን ኣሜን። ጸሎት ቡራኺ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾኑ ህዝብኻ በረኻ ሰማያውን ምድራውያንን ባርኽ። ጸጋ መንፈስ ቅዱስ አባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ቅዱስ ስላሴኻ ክሳብ ምፍጸምታ ስንፋስ ፈጽመልና። ኦ ጐይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓየሞ ፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናን ነናቦትኦም ምለሶም። ነፋሳት ሰማይን ዝናማትን ባርኽ። ከመጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ስምካ ሰላምካ ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣንን ብቁርባንን ብወይንን ብዘይትን መብራህትን መጋረጃ መጽሓፍትን ባባት ኣቑሑ ቤተ መቕደስን ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረትን ብርካብ ዝምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍርህ መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐት ነብሲ ኩላ ሕጉሳ ብጽኑዕ ማእሰርቲ ንዝኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእት ንዝተሓዝኡ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻ ዘክረኒ። ኦ ጐይታ ህዝብኻ ኣድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን አሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲካ ብቕንኣቶም ኣሕሊፎም እንኽህብዎ ጐይታና ዝተቐበሎ መከራ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምንይዎ እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሣኤ ይሃብኩም። ድምፂ ተሓጓስ የስምዕኹም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጉኡ ኸም ዝበጽሖም ንዓኻትኩምን ብመጎሱ ይብጽሐኹም። ኣብ ሓጢኣት ከይትወድቁ ይደግፍኩምን ካብ ሓዘን የጽንዕኹምን ኣብ ድኻም የበርትዕኹምን ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም
ይጸምብሮም ኣብ የማኑ የቕምኩም አሜን ኣብ ናይ ተሐጓስ ቤቱ ይእትኹም ንዘለዓለመ ዓለም አሜን እነሆም በአርቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውፂኡና ካብ ኢድ ሰይጣን መንዚዑውን በቲ ክቡር ደሙ መድሓኒት ዝኾነ መስቀሉን ፈዊሱና ኦ ጐይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም ንረግጽ ግበረና እቲ ወትሩ ዘጻብኣና ክፉእ መጻወዳይታቱ ኣርሐቐልና ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን ብደሓን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታት ኣማላድነትን ቅድስቲ ብርሃነ ትንሣኤኻ ብፍስሓን ብደስታን ኣርእየና ኣሜን ሰርተ ክልተ ኣቡነ ዘበሰማያት 41 ችርያ ላይሶን
أملاخ مسجانا وماريام دنجل ولايت أملاخ نسخي خاب أنس برختيخي فركر سخوم برخيو مخنياتو بزي قال رخصة حيث صدق قويتا خباخي توليد لنا أيو فتاري ناس لزخونا خا أبتعتقن فرديئتو أقرب لنا أيو قدس دنجل لمن لنا قدس دنجل لمن لنا وجدت نورالت أملاغ نسخي عد برهان سلزهونكي نعخي نبينخي وداسين مسكانان نقربلك نخبرك نالونا نسخي خاب سمايات التعبي خاب مدرون تخبري برخت عد إخي خمون لعلو كل حلنا إخي نعخي زمسل بزعبا عبيتكن كبرخن كزنتو زخيل من إيو أو مريم ملاختي يخبرخي سرافيل كاي ودسخي إتي أبلع لي سرافيل انشرو بيل زنبر قويتا مسيو أبكرسخ حديرو إيو نسو مفكر سب سلزخنا نابو أقربنا ناتنا موت حتيات أبن بسوس عينو ناتو هيوت هبنا سلزي خبرن مسجانان ناتو إمو قدس دنجل من لنا قدس دنجل من لنا أو مريم نسخي برختي إخي فراخر سخخا بروخ إيو أو دنجل ولاديت أملاق حابن ممكحيت ناي دناجل اتقدمي علم زنبرة أباق حدرة زمانو زي كتسر أملاق كباقي تولد سجانا تواهد قدوس منفسوق أهبنا ببزح محروتق مسؤو معرى جبرنا أو مريم نسخي كابتن بزح كبرن تسجان دتوهبن بزحات أنستتبلسي أنتي ولاديت أملاق منفساويت هاجر العول اجزابير أباق حدرة أبلعلي كروبيل سرافيلين ذقمت قويتا أبحق فقي حقفكيو تنقول فترات ببزح محروتو زمجب أملاق أتبات كحيزو تسابات بوا نسو أملاخنان ناي كله مدحانن إيو نزل عالم كحلاوين أيو نسو زفترنا كن سجدلو كنا مسكنو إنامو قدس دنجل من لنا قدس دنجل من لنا دنجل مريم ناي طعم شتا مقمتيت مفلفلت ماي حيوت إياه فرخرسا نقول عالم أدحاني كبانا مرقم أطفالنا بقدس بمسقلن بقدستي تنسعيون أما أكلنا سلام قبره نقدم دمام أنت كدحنو كم بحدش ناب جنتكم الصوت ناي قدست دنجل مريم لمن قدس دنجل من دنجل مريم نسيتن امنتن ولاديت أملاخ إياه ندك سب أمالاديت محلة حاتيات يقرأ كبلنا نوجيتنا ودخي قدس دنجل لمن لنا قدس دنجل لمن لنا دنجل مريم أبيت مقدس كوينا بزي كاتب خبري وقدست دنجل سلام نعخي خننا بالله زبسرني ملأخ انت زي كوينو خال ولا حنت زفلت أخم زي بالله اجزابري فلت يو إنا بلج أرحت زي صوركي زي وسنكي نتولى حدا كخوسنا زي كي كشكم زي خلوين منم يلبنمو وملت أجا بزح خبر وداس يخي بزح نسخين قال أم محدرت كونك إخمو نسخين مأمنان حزبن كريستيان اتكم مقارج جاخي نسلوس قدس سجدت استمهر لهم يخي نسخي يخي اتموسيه زرعي عند حوس تشكمكي نسخي يخي عند حوس تبهل دما ودك زابي يسوس كريستوس مسيو أبكر سخي زحاد رأيو نفتقاري سماين مدرن تابوت محدريت كونكي أبكر سخي شعات تولح تشكمكيو نسختنا يسماين مدرن زي كقلو نموسانو إمن تقوانكي خام مدرن أبسماي مدايب ومسال الكوانكي برهانكي خاب برهان صحي بلز نسخي إتام قدسان سبات بحاقوسن بدستان زرأيو بروح كخب كاباخ زوات مبرقيخي أب هيوان بحمام بتسعرن كتولد فريت نبري نسخي مريم قنا وملت أقا تحاقوس زبلك قال سمعكي بزقال زخاناي كل فترة جزاء زخوني نقص ولدكنا محارم مفكر سلو زخونا خا متيار حننا ما أنت زخام جبري إمل أخوينا
ማርያም ብርክቲ ኢኺ ፍረ ከርስኹም ብሩኽ እናበልና ንውድሰኪ ወምልእ ጸጋ እግዚአብሔር ምሳኺ እሞ ደስ ይበልኪ ወቅድስቲ ድንግል ለምንልና ቅድስት ድንግል ለምንልና በዕለት ቀዳሚት ሰንበት ዝንበብ ጽለና ያዲና ቅድስት ድንግል ማርያም ወላዲተ አምላክ ምስጋና ንጽህትን ብረትን ብኩሉ ቅድስን ዝኾነት ድንግል ማርያም ንጎይታ ኣብ ግና ዓዳዋ ዝሓቆፈቶ ኩሉ ፍጥረት ከዓ ምስኣይ ተሓጎሱ ብዓብይ ድምፂ ቅድስት ድንግል ለምንልና እንዳበሉ ዝልምኑ ኺኽሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ምልእተ ጸጋ ተሓጎሲ ካብ እግዚአብሔር ሞገስ ዝረኸብኪ ተሓጎሲ እግዚአብሔር ምሳኺ እዩ እሞ ተሓጎሲ ኦ ግርምቲ ድንግል ዕቤትኪ ዕጹብ እዩ እናበልና ነመስግን ምስ ገብርኤል መልአኽ ኮይንና ፍስሓ ነቕርበልኪ ምኽንያቱ ድሕነት ወገናን ካብ ከርስኺ ብዝተረኽበ ፍረ ኮይኑ እዩ ናብ እግዚአብሔር አብኡ ከዓ ኣቕርቡና እዩ ቅድስት ድንግል ለምንልና ቅድስት ድንግል ለምንልና ርክሰት ዘይብሉ ንጹህ ቤት ከብካብ ስለ እትመልሲ መንፈስ ቅዱስ አባኺ ሓደረ ሓይለይ ልዑልውን አጽለለኪ ኦ ማርያም ብሓቂ ንዘለዓለም ዝነብር ቃል ወልድ አብ ወለድክልና ንሱ ድማ መጺኡ ካብ ሓጢአት አድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ ብስጋ ከዓ ንመድሓኒናን ኢየሱስ ክርስቶስ ወሊድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልእኽ ባርያ ወሰደ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ወላዲት አምላኽ ኣብ ልዕሊ ምድሪ ዘላ ካልአይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ረኽሰት ካባኺ ተወሊድልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይ ብዘይ ጉለትን ወሊድኪዮ ኢኺ ቅድስት ድንግል ለምንልና ቅድስት ድንግል ለምንልና Thou art that tabernacle which was called Holy of Holies, wherein was the ark which was covered on all sides with plates of gold, and had therein the tablet of the covenant and the pot of gold of the hidden manna, that is to say, the Son of God. He came and dwelt with Mary, the virgin without blemish. He was incarnate of her, and she brought forth in the world the King of glory. He came and delivered us. The garden shall rejoice, for the Lamb that is endowed with reason, the Son of the Father, who dwelleth forever, hath come and delivered us from sin. ቅድስት ድንግል ለምንልና ቅድስት ድንግል ለምንልና Thou art called the mother of Christ, the King. After thou didst bring him forth, thou didst continue in thy spotless virginity through a marvelous mystery. Thou didst bring forth Emmanuel, and because of this thou didst preserve thyself undefiled. Rejoice thou. ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ከሎ ብያዕቆብ ዝረኣያ መሳል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ብንዝተወልደ ጎይታና ኢየሱስ ክርስቶስ ማላዲት ኮይንክልና ኢኺ ቅድስት ድንግል ለምንልና ቅድስት ድንግል ለምንልና ወብርክትን ንጽህትን ግን አዳራሽ እንሆ ጎይታ ብብዙሕ ምሕረቱ ንዘፈጠሮ ኩሉ ዓለም ምእንቲ ከድሕኖ ካብ ተወልደ ንዕኡ ድማ ንመስግኖ ንውድሶ ንሱ ሕያው ፍቅሪ ሰብ እዩ ቅድስት ድንግል ለምንልና ቅድስት ድንግል ለምንልና
ኦ ምልእተ ጸጋ ርክሰት ዘይብልኪ ድንግል ተሓጎስ ደስ ይበልኪ ክብረት ኩሉ ዓለም ዝኾንኪ ክርስሪት ብርለ ዘይጠፍእ ብርሃን ዘይትፈርስ መቕደስ ዘይትቕነን በትሪ ሃይማኖት ምርኩስ ቅዱሳን ኢኺ ናብቲ መድሓኒና ዝኾነ ሕያዋይ ወድኺ ለምልልና እንት ከምሕረናን ይቕር ክብለልናን ሓጢኣትና እውን ክሰረየልና ቅድስቲ ድንግል ለምልልና ቅድስት ድንግል ለምንልና ተመርሑ ሃሌሉያ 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 ሉያ ስምዕዎኬ ስምዕዎኬ ለእግዚእነ ለእግዚእነ ኩልክሙ ኩልክሙ አብያተ ክርስቲያናት አብያተ ክርስቲያናት ከመዘ አክበሮሙ ሎሪት ወለነቢያት በወንጌለ መንግስት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እስአሮሙ ሎሪት ወለነቢያት ወኢ ከመ እንስቶሙ አላ ዳእሙ ዘእንበለ ከመፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ ስምዕዎኬ ለእግዚእነ ኩልክሙ አብያተ ክርስቲያናት ከመዘ አክበሮሙ ሎሪት ወለነቢያት በወንጌለ መንግስት እንዘ ይብል ክርስቶስ ወልደ ዳዊት ኢይምሰልክሙ
ወመጻይ ኩሳሮ ሎሪኩ ለነቢያት ወይ ከመ እንስቶሙ አላ ዳኤሞ ዘይበለ ከመ ፈጽሞሙ በወንጌለ ሰላሙ አማኑኤል ስሙ ማርያም እሙ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሃት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ክብር ወስብሃት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ሲሳየነ ዘለለ ሀበነ ዮም ዘለለ ዕለትነ ሀበነ ደግለነ ደግለነ አበሳነ ወጌጋየ አበሳነ ወጌጋየ ከመ ንሕነኒ ንህድግ ለዘአበሰ ለነ ይታባነ እግዚኦ ይታብአነ እግዚኦ ሰመንሱት ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮቴ አቡነ
ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለመ ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወንየ ውእቱ እስመ ኮንከኒ ረዳእየ እብልባኮቴየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል
ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ወፀወንየ ውእቱ እስመ ኮንከኒ ረዳኢ ልብልባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ በዘአበሰለን ይታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እኩይ እስመዚአከ የቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ወፀወንየ ውእቱ እስመ ኮንከኒ ረዳኢ ልብልባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ
አበሳነ ወጌጋየነ ከመንነኒ ለዘአበሰለ ይታበአነ እግዚኦ ውስተ መንሱት አላድህነነ ወባልሃ እምኩሉ እኩል እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እስመ ኮንከኒ ረዳእየ ይብል አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይታበአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እኩል እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ አምላክ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ
ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ አምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ሰማያዊ ይደሉ ክብር ወስብሐት ወእዘዝ እስከ ለዓለመ ሰማያዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምርናኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ
ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ትንቢት ኤርምያስ ምዕራፍ 7 ካብ ቁፅሪ 2 ክሳብ 15 ነቢይ ኤርምያስ ዝተነበየ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን። ኣብ ደገ ቤት ደው በል እሞ ኣብኡ ኾንካ እዚ ቓል እዚ ስበኽ በል እውን ኣቱም ንእግዚኣብሔር ትሰግዱ በዘን ደገያታት እዚኣተን እትኣትዉ ሰብ ይሁዳ ኩላትኩም ቃል እግዚኣብሔር ስምዑ። እግዚኣብሔር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ መገድኹምን ግብርኹምን ኣጸብቑ ኣነ ኸዓ ኣብዚ ስፍራ እዚ ከንብረኩም እየ። መቕደስ እግዚኣብሔር መቕደስ እግዚኣብሔር መቕደስ እግዚኣብሔር እዚ እዩ ኢልኩም ኣብ ቃላት ሓሶት ኣይትወከሉ። መገድኹምን ግብርኹምን ብሓቂ እንተፈረድኩም ንጓናን ንዘኽታምን ንመበለትን እንተዘየጨነቕኩም ኣብዚ ስፍራ እዚ ንጹህ ደም እንተዘየፍሰስኩም ደድሕሪ ካልኦት ኣማልኽቲ ኸዓ ንጉድኣቶም እንተዘይሰዓብኩምሲ ሽዑ ኣነ ኣብዛ ነቦታቶም ንዘለዓለም ዓለም ዝሃብክዋ ምድሪ ኣብዛ ስፍራ እዚኣ ከንብረኩም እየ። እንሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ኣየ ንስኻትኩም ትሰርቁ፣ ትቐትሉ፣ ትዝምዉ፣ ብሓሶት ትምሕሉ፣ ንበዓል ተዓጥኑ፣ ንዘይትፈልጥዎም ካልኦት ኣማልኽቲ እውን ትስዕቡ። ናብዚ መጺኹም ከዓ ኣብዛ ብስመይ እተሰምየት ቤት ኣብ ቅድመይ ቆምኩም ኩሉ እዚ ፍንፉን ግብሪ እዚ ምእንቲ ክትገብሩ ድሑናት ኢና ትብሉ ኣለኹም። እዛ ብስመይ እተሰምየት ቤት ዶ ኣብ ቅድሚ ዓይንኹም በዒንቲ ጓሓሎት ኮነት? እንሆ ኣነ ባዕለይ ርእዮ እየ ይብል እግዚኣብሔር። እምበኣርሲ ናብታ ቅድም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ ብሰሪ እከይ ህዝበይ እስራኤል ከመይ ከም ዝገበርክዋ ጠምቱ። እግዚኣብሔር ከምዚ ይብል ኣሎ ሕጂ ከዓ ዝኹሉ ግብርታት እዚ ጌርኩምሲ አንጌኸ ተንሲኤ ነጊረኩም ተዛሪበኩም ኣይሰማዕኹምንን እናጸዋዕኹ ድማ ኣይመለስኩምን ኢኹም እሞ ስለዚ ከዓ ነዛ ብስመይ እተሰምየት ንስኻትኩም እውን እትውክልዋ ዘለኹም ቤት ንዓኻትኩምን ነቦታትኩምን ዝሃብክዋ ስፍራ ከምቲ ኣብ ሲሎ ዝገበርክዎ ክገብራ እየ። ከምቲ ንኹሎም ኣሕዋትኩም ንኹሎም ዘር ኤፍሬም ዝደርበኽዎም ካብ ቅድመይ ክድርብየኩም እየ ይብል እግዚኣብሔር። Ezekiel 20:39-44. From Ezekiel the prophet, may his blessings be with us. Amen. As for you, O house of Israel, thus says the Lord and Master, each of you put away your practices. And after this, if you listen to me, you will no longer desecrate my holy name with your gifts and practices. For upon my holy mountain, the high mountain, says the Lord and Master, there all the house of Israel will serve me to the end. And there I shall receive you and look upon the first fruits of your offering, together with all your holy objects. I shall receive you as a fragment
as a fragrant aroma when I lead you out from the peoples and receive you from the countries where you were scattered. And I shall be sanctified among you before the eyes of the peoples. Then you will know that I am the Lord, when I lead you into the land of Israel, into the land I swore by an oath to give your fathers. There you will remember all your ways and practices which defiled you, and you shall bewail yourselves for all your evil. Then you will know that I am the Lord, when I deal with you in the way that my name be not desecrated, according to your evil ways and corrupt practices, says the Lord. Micah chapter 2, verses 7 to the end, and chapter 3, verses 1 through 8. From Micah the prophet, may his blessings be with us. Amen. Amen. Who says the house of Jacob has provoked the Spirit of the Lord? Are these not his practices? Are not his words good with him, and have they not proceeded as predicted? And previously for enmity my people resisted against his peace. They flayed his skin to remove hope in the ravages of war. Therefore those leading my people will be cast out of their luxurious homes. They have been driven out because of their wicked practices. Draw near to the everlasting mountains. Arise and depart, for this is not a final resting place for you on account of uncleanness. You have been utterly destroyed by corruption. You were pursued by no one pursuing. You pursued a spirit built on a falsehood. It drips on you into the wine and the intoxicating drink, and by reason of the drop of this people, it shall happen. Jacob will be completely gathered together with all of them. I shall wait, expecting the remnant of Israel. By him I will cause their return as sheep in trouble, as a flock in the midst of their fold. From the breach made before them, they will rush out from among their captors. They will break through the gate of captivity, and their king comes out before their presence, and the Lord shall lead them. He will say, hear these things, O heads of the house of Jacob, and you remnant of Israel. Is it not for you to know judgment, you who hate good and love evil, you who seize their skins in order to flay them and cut them flesh off their bones, who devoured the flesh of my people by removing their skin, breaking their bones, and dividing them as merely flesh for the cauldron and as meat for the pot. Thus they will cry out to the Lord, but he will not hear them. Instead, he will turn his face from them at that time, because they have done wickedly in their deeds against themselves. Thus says the Lord concerning the prophets who lead my people astray, who were proclaiming peace upon them while they themselves ate, but who, when nothing was put in their mouths, stirred up war against them. Therefore to you there will be darkness instead of vision, and to you there will be darkness instead of prophecy. For the sun will set on the prophets, and the day shall become very dark on them. And the seers of dreams will be put to shame, and the prophets will be laughed to scorn, and all the people who speak evil of them, because there will be no one heeding them. Surely I shall strengthen myself in the spirit of the Lord, and of judgment, and of power, to proclaim to Jacob his ungodliness, and to Israel his sins. Fear before the presence of the Lord God, for the day of the Lord at his hand. The Lord has prepared his sacrifice. He has sanctified his guest, and it shall be in the day of the Lord's sacrifice that I shall take vengeance on the princes and on the king's house, and upon all the cloth with strange garments. And I will openly take vengeance upon all those in the gates that in that day, on those who fill the house of the Lord their God with ungodliness and deceit. And in that day, says the Lord, there will be from the gate the sound of shouting from men, killing and a wailing from the second gate, along with a great destruction from the hills. Mourn those of you dwelling here, being cut down in pieces, for all the people like Canaan. All those exalting silver are utterly destroyed. And it shall come to pass in the day that I shall search Jerusalem with a lamp, and shall take vengeance on the men having scorned their charge, the ones saying in their hearts, the Lord shall not do any good, nor he shall do any harm. And their power will be for plundering will plant vineyards, but will not drink
of their vine. For the great day of the Lord is near. It is near. It is near and quick. The sound of the day of the Lord is bitter and harsh. A mighty day of wrath has been appointed, a day of affliction and distress, a day of unreasonable happenings and destruction, a day of gloom and darkness, a day of cloud and vapor, a day of trumpet and shouting against the fortified cities and the high towers. I will greatly afflict the men, and they will walk as blind men, for they sinned against the Lord, and he shall pour out their blood as dust and their flesh as dung. Their silver and gold shall not be able to deliver them in the day of the wrath of the Lord, but the whole land shall be consumed by the fire of his zeal. For he will bring out a speedy end to all those who dwell in the land. O untaught nation, be gathered together and united to one another, before you will become like the flower that passes away. Before the anger of the Lord comes upon you, before the day of the wrath of the Lord comes upon you, seek the Lord, all you humble of the earth. Bring about justice, seek righteousness, and give answer to these things, so you may be sheltered in the day of the Lord's wrath. From the book of wisdom of Sirach, may his blessings be with us. Amen. Who will pity a snake charmer when he is bitten, or those who go near wild animals? So no one will pity one who approaches a sinful man and gets involved in his sins. He will stay with you for a while, but if you turn aside from him, he will put you with you. An enemy speaks sweetly with his lips, but in his heart he will plan to throw you into a pit. An enemy will shed tears, but if he finds an opportunity, he will not be satisfied apart from shedding your blood. If evil comes upon you, you will find your enemy there ahead of you. As he pretends to help you, he will pull your feet from under you. He will shake his head and applaud with his hand, and he will whisper many things and alter his expression. Whoever touches pitch will be stained, and whoever associates with an arrogant man will become like him. ድርሳን ስምዖን አምዳዊ ኦ ጊዜ ኢየሱስ ክርስቶስ ሀበኒ ከመ እቅፍ አጋሪከ ንጹሐተ ዋጼኑ እምኔሆን መዓዛ ሕይወት ወአርህሶን በአንባ አዕይንትየ ወእመዝምዞም በስዕርተ ርእሴ ከመ ትበለኒ በሰላም ተሃድገ ለቀ ኃጢአትከ ወስምከ ይኩን ጽሑፈ ውስተ መጽሐፈ ሕይወት ሀበኒ ዘንተ በከንቱ በእንተ ስምከ ቅዱስ ኦ እግዚእ ኢየሱስ ክርስቶስ ዘሐጸብከ እግረ አርዳኢከ ህጽበኒ እምአበሳየ ወእምኃጢአትየ ወንዘላ ዕለየ አሕዛበከ ከመ እንጻ ፍርፋረ እምሐሳትየ። እምሳሰብ ስንክሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ እስራ ወሰዱሱም ለመጋቢት በዛቲ ዕለት ሐጸበ እግዚእነ እግረ አርዳኢሁ ወይቤሎሙ አንትሙኒ ግበሩ ለቢጽክሙ ከመዝ ሳህሉ ምሕረቱ ይሃሉ ምስለ ለዓለመ ዓለም አሜን። ናይ እስክንድርያ ሊቀ ጳጳሳት አባ ፊላቶስ ናይ አንጾኪያ ሊቀ ጳጳሳት አባ ዲዮናስዮስ ካብ ዝለኣኾም መልእኽቲ ኦ ዝኸበርካን ዝተፈትኻን ሓው ነቲ ጽሓፍካለይ ኣስተውዕልክዎ እግዚኣብሔር ዘመንካ የንዋሓዮ ሲመትካ ክብ የብሎ ጸላትኻ የድክም ብኣማላድነት እመቤትና ቅድስት ድንግል ማርያምን ኩሎም ቅዱሳን ይሓለኻ እነሆ እቲ ዝሓተትካኒ ሕቶ ፈለጥክዎ እግዚኣብሔር ሓሳብ ልብኻ ይፈጽም ብሓጎስ እውን የጽንዓዮ እዚ ድማ ብዛዕባ ሞት ጐይታና ኢየሱስ ዝሓተትካዮ እዩ። ነፍሲ ካብ ስጋ ምስ ተፈልየት መለኮት ካብ ስጋን ነፍስን ኣይተፈልየን። ምስ ስጋ ዝተዋሓደ መለኮት እውን ናብቲ ናይ ነፍስ ቦታ መተካእታ ኮይኑ ኣይኣተወን።
ከምዚ እንተዝኸውን ክርስቶስ ኣይሞተን ነይሩ። ምክንያቱ መለኮት ሓያልን ዘይድፈርን እዩ። ሞት እውን ኣብ ልዕሊኡ ክስልጥን ኣይክእልን እዩ። ንሱ ንሞት ዝሰዓረ እዩ። መለኮት በቲ ካብ እመቤት ኩልና ድንግል ማርያም ዝወሰዶ ስጋ ንዕኡ ተዋሂዱ ሞተ ደኣ እምበር ካብ ስጋ ፈጺሙ ኣይተፈይልን። ሕጂ እውን እግዚአብሔር ቃል ንክዋሓዶ ኣብ ማህፀን ቅድስት ድንግል ማርያም ስጋ ፈጠረ። እትዛረብን እትፈልጥን ነፍሲ ዘለዎ ስጋ ወሰደ ንበል። ኣምላኽ ቃል ብዘይ ምልዋጥን ብዘይ ምፍላይን ስጋ ተዋሃደ። ንሱ ኸዓ እቲ ሓደ ኣካል ካብቶም ብገጽ ፍሉያን ብሓደ መለኮት ድማ ሓደ ዝኾኑ ሰለስተ ኣካላት እዩ። ናይ ኑኒስ ኤጲስቆጶስ ጎርጎርዮስ መድሕን ቃል ሰብ ናይ ምዃኑ ነገር ኣብ ዝተዛረበሉ ድርሳኑ መንፈስ ቅዱስ ኣብ ድንግል ኣብ ዝወረሉ ጊዜ ፍሉይ ልደት ብምውላድ ሓድሽ ኣምላኽ ዝተባህለ ሓድሽ ሰብነት ካብኣ ንክወስድ ኣርያማዊ ሓይሊ ኣዋሓደረ ክብል ከም ዝተዛረበ ስጋ እውን ምስ እግዚኣብሔር ኣብ ግዚኡ ክወሃድ ከሎ ከም ልማድ ኣንስቲ ጥንስን ምውላድን ኣይኮነን። ሕጂ ከዓ እግዚኣብሔር ቃል ምስቲ ክወሃዶ ዝፈጠሮ ስጋ ንምውሃዱ መለኮት ዘይሓምምን ዘይመውትን እንከሎ ብስጋ ሕማሙን ሞቱን ንፈልጥ። ኣብ ግዜ ሕማሙን ሞቱን መለኮት ኣብ ስጋ ፈጺሙ ኣይተፈይለን። እግዚኣብሔር ቃል ብፈቃዱ ምእንታና ከም ዝሓመመ ከም ዝሞተን ምዝራብሲ እሙን ርዱእን ቅኑዕን እዩ። ምክንያቱ መለኮት ኣብ ስጋ ከይተፈልየን ሕማምን ሞትን ንስግኡ ገይሩ እዩ። መለኮት ሓመመ ሞተ ኢልካ ምዝራብ ግና ዘይግባእ ዘረባ እዩ፣ ክሕደት እውን እዩ። ከመይ ባህርየ መለኮት ኣይልወጥን እዩ። ሕማምን ሞትን እውን ፈጺሙ ኣይረኽቦን እዩ። ግና ብስግኡ ሞተ። ነፍሱ ካብ ስግኡ ደኣ ተፈልየት እምበር ካብ መለኮቱ ሲ ኣይተፈልየትን። መለኮት ግና ምስ ክልቲኦም ተዋሂዱ ኣሎ እምበር ካብ ነፍሱን ስግኡን ኣይተፈልየን። እዚኣቶም ከዓ ነፍስን ስጋን እዮም። ናይ እዞም መምህራን ኣቦታትና በረኸቶም ምስ ኩልህና ይኹን ኣሜን። ምንተኑ ዓስየቺ ስየተ በእንተ ኩሉ ዘገበርች ሊተ ማርያም ሰናይ ዘጣፈቅር ምህረተ ሶበሰ ትታቀቢ ዘዚያየ ኃጢአተ እሚሃ የኩሃተ ሳተ በሰላም ገብርኤል መልአክ ኦ እግዝእቴ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጽባኦ ሰላም ለኪ ቡሩክ አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምር ያህል እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ለዓለመ ዓለም አሜን። ወዕለተ ፍልሰታ ለወላዲቱ ዘከመ ተኬነ እግዚእነ በኩሉ ጉባኤ ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ለሥጋ ወላዲቱ ቅድስት ወቅዱስ እስጢፋኖስ ውእቱ ዘያነብብ መጽሐፈ ወቅዱስ ዮሐንስ ውእቱ ዘይቤ ቁሙ በሰናይ ወኩሎሙ ኦዱ ምስዋዕ ወኮኑ ኩሎሙ ምስለ እግዚእነ መድኃኒነ ከመ አሐዱ እድ በፈትቶ ህብስት ውስተ እደዊሆሙ ለኩሎሙ ወአቡነ ጴጥሮስ እምየማነ መድህን ይፈጽም ትሩፋተ ቀኖና ቅዳሴ ቁርባን ወአተቦ እግዚእ ለቁርባን በከመ ይገብሩ ካህናት ወአቅረቦሙ ለአርድእት ወለኩሉ ጉባኤ ወተደመሩ መላእክት ምስለ ሰብ ውስተ ዝኩ መካን ውእግዝእትነ ድንግል ንጽሕት ተቀርበት ባይዳ ወልዳ ፍቁር ወአምላክ ወእምድኅረ ተቀርበት ወላዲተ አምላክ ድንግል ተናገራ እግዚእ ወመድህን ላቲ
ወይናዝዛ ከመዝ ወይብልኦ ወላዲቴ ድንግል ዝቁርባን ለዕለተ ተስካረ ፍልሰትች ውስተ ሰማይ ዮም በሊለ ደቂቅች ሐዋርያት ከመይስቡክ ውስተ ክበበ ዓለም ከመኩሉ ዘይገብር ለች ተስካረ በዓለ እርገትች ሀበ ሰማይ ዝውኡት አማእስሩ ወሰድሱ ለወርሃ ነሐሴ ወያስተሃምሙ በእንተ ቁርባን በዕለተ ተስካርች ናሁ አነ አቆርብ ነፍሳትዮም ሰበወፃ እምስጋሆን በውስተ ማሕበረ በኩ በውስተ መንግሥተ ሰማያት ወለኩሉ ዘይጽሕፍ መጽሐፈ ግብርች ወተአምርች ቅድስት ወእርገትች አነ ጽሕፍ ስሞ ውስተ መጽሐፈ ሕይወት ወዘን የሐንጽ መርጦለች በስምች አነ እጸግዎ ሎቱኒ ውስተ መንግሥተ ሰማያት እሴቶ ወለኩሉ ዘያለብስ ኡሩቀ በእንተ ስምች አነ አለብሶ እምአጽፍ ብርሃናዊ ውስተ ማሕበረ ብርሃን ወለዘያበውእ ቁርባነ አው ዕጣነ በእንተ ስምች አነ እህቦ ጌራ ተነገ ገነት ስሙ ወፍቅራኒ ለእግዝእትነ ማርያም ከመ ተውህበ ለክሙ አስራተ ወኪዳን ወረድኤት ወኃይል ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ሃሌሉያ በብዝሩትች ማርያም አድንታምርች ናዛዚትነ ማሐዘን ዋይለ ውርትትነ ምርሳን መዋልጅ ተጸውረ ብሉየ መዋልፃ ማርያም ተስፋ ለቁርፃ ጊዜ ጸሎ ወዕጣን ወለጊዜ ንጹሕ ቁርባን ለናዝዞት ለንይ ውስተ ዝመካን ወላዲተ አምላክ ማርያም በለሰብሳ ወሩካቤ በንዛክረብ ኩለችን ቃለ ይባቤ ትትሙ ወረከቦ ዛከርቤ ለነዳይ ብህሲ ወዘረከቦ ምንዳቤ ህበስተ ከፈትት ኢሳይያስ ይቤ ስብሐት ለኪ ማርያም በልቆ መላእክት ስብሐት ለኪ ማርያም በልቆ መላእክት ዛርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለታመረች ሲዮም ወበታመረች ተፈስሐ ኩሉ ዓለም ዓለም ብመልኣ ምድር ብስፍሓን ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማለድ ክለማማልድልና ጎይታናን ኣምላኽናን መድሓናን ኢየሱስ ክርስቶስ ጾምና ጸሎትና ስግዳና ኩሉ ድማ ተቐበለልና ከምዚ በዚ ዕለት እዚ እግሪ ሃዋርያት ሓፀብካ ውሽጢ ኩሉ ንሓፂብካ ድማ ናትካ ሰባት ግበረና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ንዕለት መግብና ለማሃበና ንሕናን ዝበደልና በደሎም ከም ዝሓደግናለ በደልናን ኣሳና እንደገልና ክፉ ኣድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኢየሱስ ክርስቶስ ጦመሰም ለዘይጸውዖ ኢየሱስ ክርስቶስ ስንብሎ ኢየሱስ ክርስቶስ ይባርኩነ ይፈኖ ዳናኦ ለጸባየነ ይዝቦ ወልታውነሲሆ ኢየሱስ ክርስቶስ ዛጽርቲሁ ምስሌሁ መስቀለ ሞቱ ቅድሚሁ ሰደተራሁ አመይጋሁ ለመሳዝጓንሃራሁ ለጥባትጋከ ንስየሰዮ ወለነቅዓ ስምከ ንረውዮ ኢየሱስ ክርስቶስ በገአ ዘቀራንዮ ላይከ መድመድናዮ ውሰስያሃ ለስእለተ ነደዮ ወኸሞትጋ አምላክ አዊ ለቁስልና ጥዮ
አይሁዳዊ ከሃዲ አሚነ ሥላሴ ዛሮ ኢታወነ ማርያም ዘይበለከ እሞ አይጎራታ ዓለም ለይሁድ ከመከል ብርሂቦ ተአምር ዘገብረ እግዚእነ አምላክነ ኢየሱስ ክርስቶስ ዘከመ አንሥአ እሙት ወዘከመ ሰብሖ እንስሳ ሳህሎ ምሕረቱ ይሃሉ ምስለ ለዓለመ ዓለም አሜን። ወሶበ አርገ እግዚእነ ኢየሱስ ክርስቶስ በበዓለ መጸለት ነጸረ ብእሲን ዘያስቆቁ ወይበኪ በእንተ እሁ ዘሞተ በይእቲ ዕለት ወምስለ ብካዩ ኮነ ያስተበቁ ሀበ እግዚአብሔር ወይብል ፈኑ ለነ እግዚኦ ዘተፌኑ ሀቤነ በእንተ መድኃኒትነ ከመ ይንሙት በኃጣውኢነ ወለዝንቱ ኒ እስራኤላዊ እሁየ ዘሞተ በኃጢአቱ ተሰሃሎ ኦ አምላከ እስራኤል ወይቤሎ እግዚ ኢየሱስ ተአምንሁ በዘይመጽእ ወይቤሎ አይሁዳዊ እስመ ዘነስየፎ ምጽአቶ ለመድኃኒነ ውእቱ አምላከ እስራኤል ወመድህኖሙ ለእመ መጽአ አአምን ቦቱ ወይቤሎ እግዚ ኢየሱስ አነ ውእቱ ክርስቶስ ፈራቂሁ ለዓለም አነ ውእቱ ወልደ እጓለ እመሕያው ዘርእየኒ ዳንየ በደመና ሰማይ አነ ውእቱ ወሉ ለብሉየ መዋዕል ዘአግባእክዋ ለኢየሩሳሌም ውስተ እዴሁ ለናቡከደነፆር ለጻይሃ ወእምዝ ይቤሎ እግዚ ኢየሱስ ለውእቱ ብእሲ እመ አንሣእክዎ አነ ለእሁከ ተአምንሁ ከመ አነ ውእቱ ክርስቶስ መድኃኔ ዓለም ወይቤሎ ውእቱ አመ አንሣእክዎ አነ ለእሁከ ወይቤሉ ውእቱ ብእሲ አመንኩ እግዚኦ ከመ አንተ ውእቱ ክርስቶስ ፈጣሪሁ ለአዳም ወለዘርኡ ወይቤሎ እግዚ ኢየሱስ ኦ ብእሲ ነአ ንሁር ቤትከ ወሶበ ሆሩ ወበጽሑ ቤቶ ለውእቱ ብእሲ ወጽኡም ቤቱ ብዙኃን አባግዕ ከመ ይትረአዩ ወሶበ ርእይዎ ለእግዚ እንዘ ይመጽእ ተናገሩ በልሳነ እጓለ እመሕያው ወይቤሉ ሀዊሳ ለምጽአትከ ኦ ወልደ እግዚአብሔር ወወልደ ዳዊት በሥጋ ወአሪ ተቀበሎ ላይም ዘይፈቅድ እግዚኡ ይጥብሖ ወአመ ርእዮ ለእግዚ ኢየሱስ ጽርሐ ውእቱ ሂ በቃል አቢይ ወይቤ ወለዳዊት ተሳሃለኒ ኦ ዘይረክቦ ልቡና ወኢይበጽሖ ህሊና ተሳሃለኒ ወአድኅነኒ ወይቤሎ እግዚ ኢየሱስ ደሃን ወኩን እንስሳ ዘይጠባ ለዝሉፉ ከመ ትኩነኒ ሰማዕተ ላዕለ ዛቲ ትውልድ እኪት ወግዝፍት ወሆረ ውእቱ ላይም ውስተ ገዳም ወእምአሚሃ ይርእዮ እግዚኡ ወካዕበ ይቤሎን እግዚ ኢየሱስ ለእልኩ አባግዕ አንትንሂ አባግዕ በእንተ ዘኮንክን ስማ ለስብሐትየ አጋእዝኩክን እምተቀንዮ እምይእዜሰ ኢይክለ መኑሂ ይቅንይክን እስከ ዳግም ምጽአትየ አንትንሰ ብዝሃ ወተባዝሃ ወይምላ ገዳመ ዘርእክን ከመ ትኩና ስመ ላዕለ ዛቲ ትውልድ እኪት ወቦአ እግዚ ኢየሱስ ቤቶ ለውእቱ ብእሲ ዘኮነ ይበኪ በእንተ እሁሁ ወበስሙ በግልስማን ወሶበ ርእዮ እግዚ ኢየሱስ ለእሁ ዘሞተ ይቤሎ እስራኤል ተንሥእ እሞትከ ወትንሣእ ሶብየሃ ፍጡነ ከመ ዘይነቅዕ ብእሲ እምንዋሙ ወቆመ በእገሪሁ ወሰገደ ሎቱ ለእግዚ ኢየሱስ ወይቤሎ አነ ውእቱ ክርስቶስ ወደ እግዚአብሔር ቀዳማዊ ወውእቱ ተለዎ ወኢተፈልጠ እምኔሆ ወነጺሮሙ አይሁድ ወሳምራውያን ሀበ እሉ ለሰለስቱ ተአምራት ዘገብሮሙ እግዚ ኢየሱስ በይእቲ ጊዜያ አብዙ አንክሮ ወይቤሉ በናትሆሙ ቦኑ ዝንቱ ውእቱ ክርስቶስ ወደ እግዚአብሔር ዘይሴፈውዎ አሕዛብ እስመ ትእዛዙ ለዓለም ይሄሉ ወይሰምዑዎ ለአሕዛብ በከመ ተነበየ ያዕቆብ አቡነ ወዳንኤል ወኢሳይያስ ነቢይ እንዘ ይብሉ ከመ ለዓለም ይነብር መንግሥቱ ዛልዎ ማህለቅት እስመ አልቦቱ ጥምት ወእምቅድመ አዝማን ህልው ውእቱ ወካልአን እምአይሁድ ይቤሉ ገብረ ዘንተ በስራይ ወቦ እምኔሆሙ ዘይቤ መሰብ እሲ መሰሪ ውእቱ ወገብረ ዘንተ በስራይ ሃለወ ይብጥል በስራ በከመ በጠሉ በስራሆሙ ኢያንበሬስ ወኢያንየስ በቅድሜሁ ለሙሴ ነቢይ ወይጸንዑ ወቦ እምኔሆሙ
ويتكهاد بزنتو كما ولا እግዚአብሔር ሕያው ውእቱ ዘተነበዩ ነቢያት በእንቲአሁ ወሶበ ኢኮነ ዝንቱ ወልደ እግዚአብሔር እምኢክህለ ያንስ ሙታነ ወሚተአዘዙ ለቃሉ እንስሳ ወእምኢነበቡ በልሳነ እጓለ እመሕያው ወእምኢያጽምዑ ነገሮ አልቦ ዘተሰማ እምቅድም እንስሳ ዘተናገረ በቃሉ ለእጓለ እመሕያው ዘእንበለ እድግቱ ለበዓለም ሶበ ወፃ ይርግሞሙ ለደቂቀ እስራኤል እስመ እርግቱ ተናገረቶ በዝንቱ ነገር ወበዘ ይመስሎ ወተካሃዱ እሉሰ በእንተ ክርስቶስ ወቦ እምኔሆሙ ዘአርገ ኢየሩሳሌም ወነገሮሙ ለጸሐት ወለካህናት ወለፈሪሳውያን ተአምራቲሁ ለእግዚ ኢየሱስ ዘርእዩ ውስተ ቤተ እስራኤል ዘአንሶ እሙታን ወእሙንቱ ሂ አንከሩ ባህቱ ይአምኑ ቦቱ ወአዘዝዎሙ ለሕዝብ እንዘ ይብሉ እምከመ ርኢክምዎ በኢየሩሳሌም አይድኡነ ዜናሁ ወእምዝ ቦአ እግዚ ኢየሱስ ኢየሩሳሌም ወሶበ ሰሙ ካህናት ከመሃሎ እግዚ ኢየሱስ ምስለ አርአይሁ ወሰብ ቤተ መቅደስ ተጋቡ ህቡረ ወጽሙረ ወመጽኡ ሀቤሁ ወይቤልዎ ኦ ሊቅነ ኄር እስመ ነአምን ከመ እምኀበ እግዚአብሔር ተፈኖከ ወይክል መኑ ሂ ከመ ይግበር ዘንተ ተአምረ ዘንተ ዘአንተ ትገብር መኑ አቡከ ወመኑ ይእቲ እምከ ወእምአይ ነገር አንተ እመሰ እምነገረ ትንቢት አንተ ይደልወከ ትግበር ተአምራተ ወይቤሎሙ እግዚ ኢየሱስ እስመ መንከራተ ተርእዩ እገብር አነ በስልጣነ አቡየ ዘበሰማያት ወሶበ ሰሙ አይሁድ ቃሎ እነሱ አይባይነ ከመ ይውግርዎ ወይቤሎ እግዚ ኢየሱስ በአይ ግብር ወበአይ መንክር ትውየግሩኒ ወእምዝ ይቤሎሙ ኦ ማህበረ አይሁድ አእምሩ ከመ አነ ውእቱ ተስፋሆሙ ለአሕዛብ ወኢዝየሰ እፌኑ ሐዋርያትየ ሀበ አሕዛብ ነኪራን ይጸውዕዎሙ ውስተ ሃይማኖትየ ወእምንቱ ይትወከፍዎ ለነገሪ ወይሴብሑኒ ምስለ አቡየ ምስለ መንፈስ ቅዱስ ለዓለመ ዓለም ወይከውኑ ሕዝበ ሂየንቲክሙ ስብሐት ለእግዚአብሔር ሳሉ መቱ ይሃሉ ምስለ ዓለም ለዓለመ ዓለም አሜን። ኢየሱስ ክርስቶስ ሰማያት ወምድር ተዋቀሱ ተቆርቆሮትከ ወተሰይጦትከ ሃሌሉያ በሳይለ ምሕረትከ ኢየሱስ አድኅነነ ታብሎ ሥጋውን ስብሐት ለከ ኢየሱስ በአፈ ኩሉ ስብሐት ለከ ኢየሱስ ለዕሩቃን ስብሐት ለከ ቅዳሴ ሥጋውን ስብሐት ለከ ኢየሱስ ወይትሰአል ንጉሥ ስብሐት ለከ ኢየሱስ ቃል ቅዱስ ጎይታናን አምላኽናን መድሓንናን ኢየሱስ ክርስቶስ ጸሎትና ለመናና ስግዳና ጾምና ኩሉ ድማ ስኻ ትሪኦ ስኻ ትቕበሎ ግበረልና መወዳእታና ዘጸብቕ ግበረልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ምግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳናን ደገልና ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እስመ ሰማይኩ ድምፀ ብዙሃን እለ አገቱኒ አውድየ ሶበ ተጋብኡ ህቡረ
ወተማከሩ ይምስጥዋ ለነፍስየ እስመ ሰማዕኩ ድምፀ ብዙኃን ላገጡኒ ሶበ ተጋብኦ ህቡረ ሰማይኩ ድምፀ ብዙኃን እላገቶኒ አውድየ ሶበ ተጋብኦ ህቡረ ላዕሌየ ወተማከሩ ይምስጥዋ ለነፍስየ እስመ ሰማዕኩ ድምፀ ብዙኃን ላገጡኒ አውድየ ሶበ ተጋብኦ ህቡረ ላዕሌየ ወተማከሩ ይምስጥዋ ለነፍስየ እስመ ሰማዕኩ ድምፀ ብዙኃን ላገቶኒ አውድየ ሶበ ተጋብኦ ህቡረ ላዕሌየ ወተማከሩ ይምስጥዋ ለነፍስየ ቁሙ ወአጽንዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ማርቆስ ቃለ ወልደ
ለእግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ግዜ መሓረና ኩሉ ግዜ ድማ ቅረበለልና ከም ቃልካ እንብረና ጾምና ጸሎትና ስግዳና ኩሉ እግዚኣብሔር ኣምላኽና ንስኻ ትሪኦ ንስኻ ትቕበሎ ጾሙን ጸሎትን ግበረልና ከምቲ በዚ ዕለት እዚ እግሪ ሃዋርያት ዝሓፀብካ ልቢ ኩልና ውሽጢ ኩልና ሓፂብካ ድማ ናትካ ግበረና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ቅድስ መንግስትኻ ትምፃእ ፍቓድካ ምፃእ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም ምስ በደልና ናውሳና እንደገልና ኩፋት ሕነና እምበር ኣብ ፈተና ይተትወና መንግስተን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ንስቲ ብርብሪ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ንሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። እንሆ ወንጌል መንግስተ ሰማያት መንግስተ ወጽድቆ ዝኣውፈየና ኣውፈይ ክክኡ የዲያቆን መንግስተ ሰማያት ቀሪባያ እሞ እመኑን ተነስሑ ኣውሎግ ኢየሱስ ክርስቶስ ወዲ እግዚኣብሔር ናይ ጎይታ ኣምላኽና መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓን ንዘላለም ዓለም ኣሜን። ወንጌል ማርቆስ ምዕራፍ 14 ካብ 12 ክሳብ 16 በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ ደቀ መዛሙርቱ ድራር ፋሲካ ክትበልዕ ናበይ ከድና ከነዳልወልካ ትደሊ ይበልዎ። ኢየሱስ ድማ ካብቶም ደቀ መዛሙርቱ ክልተ ልኢኹ ናብ ከተማ ኸይዱ ኣብኡ ዕትሮ ማይ ዝተሰከመ ሰብኣይ ክትረኽቡ ኢኹም ንዕኡ ሰዓብዎ። ኣብታ ዝኣትዋ ከዓ ነቲ በዓል ቤት መምህር ምስ ደቀ መዛሙርተይ ድራር ፋሲካ ዝበልዓላ ቤት ኣጋይሽ ኣበ እያ ይብለካ ኣሎ በልዎን። ንሱ ከዓ ኣብ ደርቢ ዝተዳለወን ዓብዪ ኣዳራሽ ከርእየኩም እዩ ኣብኡ ኣዳልውልና በሎም። እቶም ደቀ መዛሙርቱ ከይዶም ናብታ ከተማ በፅሑ ከምቲ ዝበሎም ድማ ረኸቡ። ድራር ፋሲካ እውን ኣዳለዉ። እቲ ሰምዕ ዝንዘላቶ ይስማዕ። ድሕሪ ወንጌል በ6 ሰዓት እምዕለተ ሐሙስ ወም ትንቢት ሰምዑ ቃለ እግዚአብሔር ኦ ኩሎ ቤተ እስራኤል ከመዚ ይቤ እግዚአብሔር ሃያል አምላከ እስራኤል አርትኦ ፍናዊክሙ ወአሰኒዩ ወይትወከሉ በነገር ሐሰት እስመ ታቦተ እግዚአብሔር ይትወለጥ ወይመንኖ እግዚአብሔር እስመ ታቦተ እግዚአብሔር አንትሙ ወለእመ አስመርክምዎ በመግባሪክሙ ወኮነት ፍኖትክሙ ሰናይት ወለእመ ፈታሕክሙ ማእከለ ብእሲ ወቢጹ ወእጓለ ማውታ ወማዕስብ ወለእለ ይሃድሩ ፈላስያን ኢአመፅክምዎሙ ወኢሄድክምዎሙ ወኢከአብክሙ ደመ ንጹሓ በውስተ ዛቲ ሃገር ተሃድሩ ውስተ ምድር እንተ ወሃብኩ ለዓለም ለአበዊክሙ ወከመዝ ነበበ ቅዱስ ጳውሎስ ስምዐ ዝንቱ ትንቢት እንዘ ይብል አንቱ ምሰ ታቦቱ ለእግዚአብሔር ሕያው አንትሙ በከመ ተብህለ አነ አሃድር ሃቤክሙ ወአንሰሱ ማእከለክሙ ወእከውኖሙ አምላኮሙ ወይከውንን ሊተ ህዝብየ ወበእንተዝ ጻኡ እማእከሎሙ ወተፈለጡ እምኔሆሙ ይቤ እግዚአብሔር ወኢትግስሱ ርኩሶሙ ወአነ እትወከፈክሙ ወአነ እከውነክሙ አበ ወአንቱምን ትከውንን ህዝብየ ውሉደ ወአዋልደ ይቤ እግዚአብሔር ንጉሰ ኩሉ ወንፈርሆ ወንገብር ትእዛዞ ከመይትወከፍ ሃቤሁ ወይስረይ ለነ ኃጢአትነ ክርስቶስ መድኃኒነ መጻ ወሃመ በሕማማትሁ አድኃነነ።
እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለምን ምእንቲ ክሕሎ ጎይታና እውን ካብ ክፉእ ክኽውሎምን ኣና እውን ሓጢኣትና ምእንቲ ክሓድገልና ንጸልዩ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዕኦም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። ብባሕሪ ብምድሪ ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ጸልዩ። ናይ ግራውትን ኣእዋምን ወይንታትን ፍረታትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ኸብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅድሚ ኣመሓደርትን ፈረድትን ደያኑ ጎይታ ምሕረቱን ይቕረትኡን ምእንቲ ክህበና ልቦምን ብሕያውነት ከራህርሃልና ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጎይታ ዕረፍቲ ነፍሲ ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ነብሲ ቅዱስ ኣቡነ እንጦንዮስ ርእሰ ሊቃነ ጳጳሳትን ከምኡውን ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ድሕነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ኸብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅዱስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስራሕቶም ከጽንዖምን ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ክጽግቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ንቁርባን ዝኸውን ስርናይ ዘቢብን ዕጣንን መጻሕፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ብዝበለጸ ዓስቢ ኣብ መንግስተ ሰማያት ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ብሕማም ስጋ ዝደኸሙ ብሕማም ነብሲ ዝተሸገሩ ረዳኢ ዘይብሎም ኣረገውትን መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ከርህርሃሎምን ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ኣብ ቤት ማእሰርቲ ዘለውን ኣብ ስደትን
ብናይ ምርኮ ውርደት ዝሳቀዩን ብኣጋነንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፅኡ ምሕረቱ ክህቦም ንኣና እውን ሓጢኣትና ምንቲ ክሓድገልና ንጸልዩ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾምን ንኣና እውን ሓጢኣትና ምንቲ ክሓድገልና ንጸልዩ። ናይዚ ዓመት ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑ እንስሳን ጽሬቱን እውን ከድሕን ንዓና እውን ሓጢኣትና ምንቲ ክሓድገልና ጸልዩ። ኣብ ጸሎትና ክንዝክሮም ዝተወከሱና ሓደራን ዝበሉናን ሰባት ኩሎም እግዚኣብሔር ብጽቡቕ كحسبومن ببجزيو خا يقرأتو خبومن أنا ونحتياتنا من تخحر قلنا نصليو. نزا سومن زي أقويتها بسلام كفت منا كاب حسوم تقارخارن كفو مخارن أدحينو خا يقرأ خبلنا نحتياتنا من تخحر قلنا نصليو. قويتانا ناملاخنا نكرر حالنا يقرأ خبلنا لما ناون تقبلو برهان تنسايو بدستان بحقوسن كرينان نفاسيكا بسلام نفصام كبقى عنان حتياتنا من تخحر قلنا نصليو. قويتانا ناملاخنا نكرر حالنا يقرأ خبلنا لما ناون تقبلو برهان تنسايو بدستان بحقوسن كرينان نفاسيكا بسلام نفصام كبقى عنان حتياتنا ونكحد قلنا نصليو. قويتانا ناملاخنا نكرر حالنا يقرب لنا لما ناون تقبلون برهانة تنسايو بدستان بحقوسن كرينان نفاسيكا بسلام نفصام كبقى عنا حتياتنا من تخحد قلنا نصليو. ክርስቶስ አምላክነ ዘመጻወ አመበዚያነ ከመማቲው ንሰብሖ ወናልዝሞ ህቡረ እስመ ውእቱ ገብረ መድኃኒተ በበዛዛህሉ ቸርያላይሶ ላይሶን ክርያላይሶን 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 እንመዲናዬ ክርያላይሶን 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 እንመዲናዬ ክርያላይሶን ክርያላይሶን ታኦስናዬ ክርያላይሶን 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 ታኦስናዬ ክርያላይሶን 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 ማስያስናዬ ክርያላይሶን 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 ማስያስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን ክርያላይሶን ትስብታ ናይ ክርያላይሶን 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 ትስብታ ናይ ክርያላይሶን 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 እብኖዲናይ ክርያላይሶን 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 ናይ
ኪርያ ላይሶን ኪርያ ላይሶን ታወስናይን ኪርያ ላይሶን ኪርያ ላይሶን ኪርያ ላይሶን ማስያስ ናይን ኪርያ ላይሶን ኪርያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ክርስቶስ ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ኪርያ ላይሶን ኪርያ ላይሶን ተስቡጣ ናይን ኪርያ ላይሶን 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 ታኦስ ናይን ኪርያ ላይሶን ኪርያ ላይሶን ማስያስ ናይን ኪርያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን ክርስሜል ናይን ኪርያ ላይሶን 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 ሰላም ለኪ ማርያም ውድስት ባፈ ኩሉ ፍጥረት ታቦት አንቲ ዘሙሴ ጽላት ዘሕግ ወዘስራት ሰላም ለኪ ገይበ ብሩር ማርያም መሶብ ዘመናለሁ
እንተ ጾርች ሲሳየዝ ሰላም ለኪ ቤቱ ሰናይ ለነቢይ ሐጌ ወወለት አንቲ ዘሰሎሞን ሀርጌ ማርያም ዘመነ ጽጌ ሰላም ለኪ አመ ቅዱር በዘተለወገግብ ወደ ተራት በጳውሎስ ረድ ማርያም ዘመነ ጽጌ ሰላም ለኪ ወርያሰ ሰማይ ልብስኪ ዋሳንኪ ብላ እጀገን ጐላ ቀይ ዘምድረ ቈላ ማርያም ዘመነ ተድላ ስብሐት ከመ ትማድኒ ነገራተ ጽድቅ ማርያም ዘመነ ዕርቅ ስብሐት ተደንግሎ ሥጋ ወነፍስ ለባሕቲትኪ አመኒ ወለድኪ ሕፃነ ይረሳ ወይ ማሰነ ሰላም ለክሙ በልዮ ላሌው ኢታወንዲ እማዘነከ ብስያባዲ ቤታነቡ ነፍሴ ፈዲ ሰላም ለኪ በልዮ በንቢያየ ሰለስተ ጊዜ ለፍሬ ከርስቼ እምነዲ ላሌሁ ምህረተ ኢታን ወንዲ እማይዘነከ ብስያባዲ ቤዛ ነፍሱ ነፍሴ ፈዲ ስብሐት በልዮ በንቢያየ ለፍሬ ከርስቼ እምነዲ ላሌሁ ዘተቀኖ ከእደዊከ ኢየሱስ ጻድቅ ማእከለ ክልኤፍያ እንዘይትከውን አንተ ገባሬ እኪት ከመ ትሳቀኖ ተሞት ስብሐት ለክሙ ሰፋከ አርዳዊከ ወዘተቀነት እጽዋተ ከላያራዩ አምሳለ አንገት እንተሆን ከሚረግብ ስብሐት ፀሐይ ብሩህ አምያሃ ጊዜ ቀትር ጸልመ ወወርህኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለአብርሃም አብ ቀዳሚ ዳተራይሞ ክርስቶስ ጊዜ ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ ብዝሃ ብካያ ስብሐት ተጽረነ ወትረ እግዚኦ ለደቂቀ ዛቲ ዳብየት በመስቀልከ መግረር የጸር እንድድቅ ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለክብርነ ወትረ እግዚኦ ለደቂቀ ዛቲ ዳብየት ተጽረነ ወትረ እግዚኦ ለደቂቀ ዛቲ ዳብየት በመስቀልከ መግረር የጸር እምድቅ ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለክሙ ዛተራይሙ እንመለከት ጊዜ ቀትር ለንግሥክሙ ሰገደ
ወደ አብርሃም በርሱ ሀበ ገብርክሙ እንዘ ትጋይሱ አጋዝተ ዘትስየለሱ ስብሐት በላማርያም ድንግል ስላሴክሙ ተረከበ በዮርዳኖስ ቅድመን በታቦር ካበ ወንጌል ከመነበበ ለቤተ ክርስቲያን ስላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያየምሩ ግጻዌክሙ ስብሐት ለመድኃኒዓለም ወወልድ አጋዕዝተ ሥላሴ ዘነተረክሙ ኤልያስ ወሙሴ በክብር ወውዳሴ ስብሐት ለክሙ በፈረቤትክሙ ማየ ዘህብሩ በረድ እንተነጸርዎ ርያን አንጋድ በሲል ወበሰጊድ ስብሐት አብ ወወልድ ወመንፈስ ቅዱስ ለዘርክሙ ሕይወት ሶበነከናፍርከ ስመዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍርየ እከስት ስመዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍርከ ስመዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ሁሉ ብዙኃት ሰማይ ምድርን ዘረን ዘይረን በፈጠረ በኃይለ እግዚአብሔር አብ ናምን በሐደ ጌታ በኢየሱስ ክርስቶስ ዓለም ፈጥረ ዝኾነ ወልደ ዋሕድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ ለመለኮቱ ምሳር ማዕረ ዝኾነ ኩሉ ብዙሕ ተፈጥረ በዘይካኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘይተፈጥረ የልዎን ምንታና ምንቲ ሰብ እንቲ ድሕነትና ካብ ሰማያት ዘወረደ መንፈስ ቅዱስ ካብ ቅድስቲ ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቅለ ሓመመ ብኩሉ ዘመን ህይወቶም ብቕንዕቲ ሃይማኖትን ብምስጋናን ብኽብርን ሓልዎም ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስቲ ንጽህትን ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽርስሞም ልዕል ብዝበለ ብቅዱሳን ኣቦታትናን ኣርእስተ ኣበው አብርሃምን ይስሐቅን ያዕቆብን ብዮሐንስ መጥምቅን ብ14,000 ቅዱሳን ህፃናት ብቅዱሳን አቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያን ሰማዕቲ ወንጌላዊን ብ72 አርድእትን ብ500 ብጾትን ሃይማኖቶም ቁኑዕ ዝኾነ 318 ሊቃውንትን ብ3 መንእሰያትን አዛርያን ሚሳኤልን አናንያን አዛርያን ሚሳኤልን ብ7 ቅዱሳን መንእሰያትን
بقدس استيفانوس لليكا دياقونات قداماي سماعتن بقدس جورجيسن بقدس تيودروسن اون بقدس بنادليوسن بقدس مرقريوسن بقدس ماماسن بقدس ابولين بقدس فيلاتاوسن بقدس ابديرن بقدس غلاوديوسن بقدس فاسيلادوسن بقدس فكيتورن بقدس ميناس بقدس چرقوسن بديلوطان بكلهم سماعتاتن حيال تغادالي ናይ ወልድ ዋህድ ሰማዕት ብዝኾነ በአባ ኖብ ድንግልን በተዓብይ አቦን ጻድቅን ዝኾነ አባ አንጦንስን በቦና አባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና አባ ዮሐንስ ሐጺርን ጻድቅን በጻድቅ አባ ቡላ በቦና አባ ቢሶይን በቦና አባ አሞንን በቦና አባ ዮሐንስ ከማንን በቦና አባ ጴንጤሎን በቦና አባ ሲኖዳን በቦና አባ ብስኑዳን በቦና አባ ለስሩጽን በቦና አባ ጳጉሚስን በቦና አባ አበከረዚንን በቦና አባ በርሱማን በቦታትን ቅዱሳን ሮማውያን መክሲሞስን ዴማቴዎስን ብፁዕን ቅዱስን አባ ሙሴን ብ49 ሰማዕታትን ብኩሎም ለበስት መስቀል ተቀበልቲ መከራን ጻድቃንን በመልአኽዛ ብርኽቲ ዕለት እዚአን በረኸቶም ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን አሜን። ጸሎተ ብራኬ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ببركة سماويان مدراويان بارخ آمين صقا منفس قدوس نبانا لآخ آمين ناقدس بيت كريستيان كا أفدقيتات بمحرة بإمنة كم زرحوا قبرلنا آمين إمنة قدس سلاسي خاك ساعة مودات استنفاس فتصملنا آمين وقويتا إيسوس كريستوس نزحمهم هزبخا بصحيهم مو فوسهم آمين مقشان زخدو أبوتاتنا ناديتاتنا أحواتنا نحاتنا بقول نعم قد مرحية ممو بسلام بتعنا ننبوت للصوم آمين نفاسات سماين زناماتن بارخ آمين كم تنصقخانا إذا عم زي آفر مدرون بارخ آمين أبقى مدرخا كل جزي حاجو سنتد لا نقبر لنا آمين سلام كاسنا علنا آمين كل جزينا عنا سناي نجر كحسبو لبنا قستات مرحتن هاجرن ملس آمين كل ساعة قدس بيت كريستيان كان زكبو ليك أو أنت بيت كريستيان سلام هاب آمين وأملاخنا نفس وكف ببسمهم أبكر محيالات زخونو سلام كاب زحلهم آمين بقولنا حيمانات كوينهم زموتون زعرفون نفسات أبوتاتنا ناديتاتنا أحواتنا نحتنا نعرف آمين كريستوس أملاخنا أبي يرساليم سماويت واقوم كخفلهم بعتام بقربان بويني بزيتين بمبرهتين بمقارجيا بمصحفة من بابات بعقو بيت مقدس نزحالو يبارخ آمين وكرسوس أملاخنا محرت نمركاب أبز مسانا تأكيبهم زلو كلهم رهرهالهم آمين أبقر من مفرهن مدنقص المنبركا متصوات نزقرب لكم كلهم تقبل اللهم آمين نزلت النقط نفسي كل أحقس آمين بصنع ما أسرت نتأثرون بسدتنا أمركم نزلون بمرير مجزات نتتحزون أو أملاخنا بمحرت كاد حنهم آمين وممهرنا يسوع كريستوس نبخاب نصل يلو جزيه كنذكرهم زازوزنا كلهم أب سماويت منكستخا ذكرهم نعين حتياتنيا باريخا ونذكرني أو قويتا هزبخا أدحن رستخا بارخ نزل عالم حل ومن أعبي ومن آمين أبي يسوع كريستوس نزحابركم أبزي تأكبكم أحواتي إتي أيهود بجزية فاسيكم بقناعات أحلفهم انكبوا وقويتانا تقبلوا مكرا قرنو موقعتن مفساس دمون موتن بمحسابكم تأكبكم زلكم سلازد ما እግዚአብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበል ለኩም አሜን በሕልና ስጋን በሕልና መንፈስን እትምነይዎ ሰናይ ኩሉ بفقادو يفصملكم آمين تسفات ساي يهابكم آمين دمص تحواس يسمعكم آمين بسهالون بمحرتون يخدنكم آمين ندق مزامرتو بصقا خمز بصحهم نعخاتكمون بمغوسو يبصحكم آمين اب حاتيات كيتودقو يدغفكم آمين اب حزن يصنعكم آمين اب دخام يبرتعكم آمين ناخاتكم ان مغلغال وفي زخونكو ناي حوهم مسكلهم اب حقن قربان كوينوم أب صلاتكم زتمحصنوا أحواتنا قويتانا بدستا بزمصلو ساعات مساخاتكم يصنبرهم آمين أب يمانو يقمم آمين أمنا يتحقواس بيتو يأتهم نزل عالم عالم من تسقون دمون ناي كريستوس يخون آمين آمين
እንሆ ገንሸል እግዚኣብሔር እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢኣት ሓር ኣውፂእና ካብ ኢድ ሰይጣን መንዚዑውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና እቲ ወትሩ ዝጻብኣና ክፉእ መጻወርያታቱ ኣርሐቐልና ነዛ ሰሙን እዚኣ ከዓ ብሰላምን ብድሓንን ብፍቕርን ብሓድነትን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስቲ ብርሃን ትንሣኤኻ ብፍስሓን ብደስታን ኣርእየና ኣሜን። ተኸልተ ኣቡነ ዘበሰማያት 41 ችርያ ላይሶን
تقوليو بعلات قدس سنبت كريستيان زنباب زصلى نادينا قدس دنجل مريم ولايت أملاخ مسقانا وخاب كلنا نسي برخت زغون كمريم فقرت تسمخي نسيغتا قدسان تبهال كالاي تغمر إخي أوستا خا بإيد እግዚአብሔር ተጻፈ 10 ቃላት ናይ ኪዳን ጽላት ዘለዋ أقدمو بيوتا 10 ትእዛዛት ነገረና ንሳኻ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ بزي ملوات كاباخي سب زخونة يسوع كريستوس نحدش كيدان متعرقي كونه نسب مفساس قدس دمو نمأمنا ننصحوهم نأهزابون قدسوهم إيو قدس دنجل لمنلنا دنجل لمن أو عدينا نصيتي وداريت أمناك من تزي كلنا نعبيكي نخبرك علنا كل جزية كابتي فتاو سب ودقي مهارات من أنتي كنراكب نباقي نلمن انقعارن علنا كابزينا كس انتعيتي زتسرح كلت ناو بورقي زت لبت اتابوت نقعد እግዚአብሔር يمسر نسو بزي مفلاين بزي ملوات انسب زخون طفات زي بلو نصو ملكوت مسعب معارنات زلو እዩ ብኡ ንጽቲ ድንግር አብስራ በቅዱስ ኪነ ጥበቡ በዘይ ዘርኢ ሰብኣይ ከማና ሰብ ኮነ መለኮቱ አዋሂዱ በዘይ ርኸሰት ካባሂ ሰብ ኮይኑ እዩ ቅዱስ ድንግል ለመንና ቅዱስ ድንግል ለምንልና ብትእዛዝ እግዚአብሔር ዝተሳእሉ ኪሩቤል ዝጋሩ ዱኺ መቅደስ ይኺ ኦ ንጽህ ቃል ካባኺ ብዘይ ምልዋጥ ሰብ ኮነ ኃጢአትና ዝሰርየልና አበሳና ዝድምስሰልና ኮይኑ እዩ ቅድስት ድንግል ለምንልና ቅዱስ ድንግል ለምንልና ኣብ ውሽጢ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ ንሱ ድማ ንኩሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ ቅድስት ድንግል ለምንልና ቅዱስ ድንግል ለምንልና
the golden candlestick and dust, hold the brilliant light at all times. The light which is the light of the world, the light of lights which had no beginning. Verily God of God, who came incarnate of thee without change. And by his coming he shed light upon us, upon those of us who were sitting in the shadow and darkness of death. And he set our feet upon the path of peace, through the mystery of his holy wisdom. And because of this. دموع برهان فحمي حاوي فحمي حاوي استسكم كي برخ أرون كم مقدس وسدان يورك مع تنتين السخيخي حتيات إذا حد جاز دمسس نسو تخابخي سبزو خنك على جزابيريو نوسو نبوء سمور مسواتن أتانا نجيرون زقربة ودخيو قدست دنقل من لنا قدست دنقل من لنا فيلمي حاوي زتشكمكي أو مريم فهمي أو مريم قال እግዚአብሔር زولد كلنا ملكعኛ رقبي تحقسي نسخي اتا كابسر السي زبقلت عم عزاز اللوا عم بابا اخي قدست دنقل من لنا قدست دنقل من لنا. It is meet for thee, O thou who art full of grace, more than for all the saints to pray on our behalf. Thou art greater than the high priest, and thou art more honorable than the prophets. In thee there is majesty of appearance, which is greater than the majesty of the serpent and cherubim. Verily thou art the glory of our race, and thou art she who must beg for the life of our souls. Pray thou then on our behalf to our Lord and Redeemer Jesus Christ, that he may confirm us in right faith, that is to say, faith in him, and he may graciously bestow upon his mercy and compassion, and may his abundant mercy forgive us for our sins forever and ever. Amen. We skip this one. ساعدنا نقدس ቅድስትን ብፅዕትን ምስግንትን ብሩኽትን ክብርቲ ልዕልትን ኣፍ ደገ ብርሃን ማዕርግን ህይወትን ምሕደሪት መለኮት ቅድስቲ ካብ ቅዱሳን ኣማልክት ዝወለድኪ ድንግል ማርያም ኣዴና ንስኺ ኢኺ ስምረት ናይ ኣብ ምሕደሪ ወልድ ምስላ ናይ መንፈስ ቅዱስን ብምባል ተሰሚኺ ካብ ኩሉ ፍጥረት ብሮት ኢኺ ንስኺ ካብ ክንዲ ናይ ሰማይ ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱስ ነቢያት ካህናትን ነገስታትን ብኣኺ ገይሮም መሰሉ ወይ ተነበዩ ኣብ ውሽጢ ናይ ኪዳን ጽላት ወይ ከዓ ታቦት ዘለዉ ቅዱሳን ቅድስተ ቅዱሳን ገበሩ ወድኺ ምሕረቱ ከፍለና ቅድስቲ ድንግል ለምነልና ቅድስቲ ድንግል ለምንልና ወዲ ኣምላኽ ካብ ኣኺ ብምውላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮነና ብኣኽን ብስም ወድኽን ቀረባ ኮይና ኢና ዓሰርተ ቃላት ብኣጻብዑ ዝተጻሕፋ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ የማኑ ከደነኪ መንፈስ ቅዱስ ኣጽለለኪ ሓይሊ ልዑል ኣጽናዓኪ ኢየሱስ ከዓ ስጋኺ ለበሰ መጽሓፍ ኣፍላክ ማይ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝመጽእ ናባይ ይምጻእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ኣቐዲሙ ኣብ ቢወጣ ማለት ብብፁዕ እግዚአብሔር ዝተጻሕፈ 10 ቃላት
ነገረና ጎይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂርና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካኡ ኣቦኡ በይኑን ጲራቅሊጦስን መንፈስ ሓቅን እንተዘይኮይኑ ምምፅኡ ዝፈልጥ የልቦን ኣብ ክርስኺ ሓደረ 9 ወርሒ ድማ ጸርክዮ ብልደቱ ወድኺ ሰማያት ተሓጐሱ ምድሩ ከዓ ደስ በላ መልኣኽ ሓጎስ ኣበሰራ መላእኽቲ ሰማያት ድማ ከምዚ እናበሉ ኣመስገኑ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰላም ስምረቱን ንደቂ ሰብ ይኹን ጓሶቱ እውን ኣብ ቤተልሔም በቲ ተረኣዮም ዝሰምዕዎን ኣደነቑ ሰብ ጥበብ ኮኸብ ርእዮም ንወድኺ ክሰግዱ ንዓኺ እውን ከመስግኑ ካብ ርሑቕ ሃገር መፁ እቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብፅሖም ኣብ ልዕሊ ንስኺ ምስ ወድኺ ዘለኽዮ ቦታ ከዓ ኣቆሞም እቶም ሰብ ጥበብ ነዚ ምስ ረኣዩ ከዓ ዓብዪ ሓጎስ ተሓጐሱ ናብኡ ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገዱ ሳንድቆም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕረብሉ ገጸ በረኸት ኣቕሪብናልካ ኣለና ዕጣን እውን ኣቕሪብናልካ ኣለና ካባኻ እዩ ንኽብሪ ስምካ ከዓ እዩ ኣምላኽና ምእንቲ ሓጢኣት ህዝብኻ ልማኖኦምን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎም ዝመጻእኻ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ካብ ንጹሃን ንጽህቲ ዝስኺእኺ ሕሬቲ ድንግል ኣብ ቤት መቕደስ ተቐመጥኪ ከምቲ ካብ ዘይቁንቁን ዕንጨይቲ ዝተገብረ ታቦት ብጽሩይ ወርቂ ዝተለበጠ ዝተሸለመን ብዙሕ ዝዋግኡ ዘብርህ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽኡልኪ ነበሩ ብኸም ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ መስተኺ መስተ ህይወት መግብኺ ድማ ሰማያዊ ምግቢ እዩ ኣቦኺ ዳዊት ብመሰንቆ ዘመረ መንፈስ ትንቢት ድማ ከም ዝናበለ ቃኔልኪ ጓሌ ስምዒ ራእይ እዝኒ ክጽንበሊ ስድራ ቤትክን ኣዝማድክን ረስዒ ከመይ ንጉስ መልክዕኺ ትሕትና ኸፈት እዩ ንሱ ጎይታኺ እዩ ንዕኡ ከዓ ክትሰግዲ ኢሉኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ገብርኤል መልአክ ካብ ንጹሃን መላእኽቲ ጎደላት ዘይብላ ካብ ቀደም መላእኽቲ ካብ ቅድሚ እታ ጎይታ ኩሉ ዝቆመ ኦ ምልእተ ጸጋ እግዚአብሔር ብሳኺ እዩ እሞ ኣንቲ ሕጉስቲ ታፈስሒ ደስ ይበልኪ እንዳበለ ኣብስራኺ ንስኺ ካብ ኣንስቲ ብርኽቲ ኢኺ ካብቲ ጎይታ ኩሉ ካብ ሞገስ ጸጋ ረኺብኪ እሞ እንሆ ክትጠንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክትብልዮ ኢኺ ንሱ ዓብዪ ወዲ ልዑልን ከምኡ እዩ እግዚአብሔር ኣምላኽ መንበር ኣብኡ ዳዊት ካብኡ እዩ ንቤት ያዕቆብ ከዓ ንዘለዓለም ክነግስ እዩ ንመንግስቱን መወዳእታ የብሉን መንፈስ ቅዱስ ናባኺ ክመጽእ እዩ ሃይሉ ልዑል ከዓ ከጽለለኪ እዩ እቲ ካባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ክሰምዕ እዩ
ኢልኪ እዩ እቲ ካባኺ ዝተወልደ ምህረቱ ክኸፍለና ቅድስት ድንግል ለምንና ቅድስት ድንግል ለምንና ንስኺ ቅድስት አዳራሽ ዝኾንኪ ናይ ቅድስተ ቅዱሳን መቅደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስት ማርያም ብመቅደስ ቅድስተ ቅዱሳን ንምስሊኺ ከምዚ ኢልና ምምሳልና ድማ ስለቲ ናባኺ ዝመፀ ቅዱስ መንፈስና ዝጸለለኪ ሓያል ልዕልና ኢና መጋረጃ ብርሃን ምባልና ድማ ቃል አብ ኢየሱስ ክርስቶስ አብ ከርሲኺ ስለ ዝሓደረ ኢና ናይ ልዕላን ጎይታ መላእክትን ሊቀነ መላእክትን መናብራት ስልጣናትን አጋእዝትን ሓያላትን ሊቃናት መኳንንትን ዝመስገንዎ እዩ ወዲኺ አብ ምድሪ አብ መብልዕ ማል ምስ ወለድኪ ብዙሕ ዓይነቲ ዘለዎም ኪሩቤል ሽዱሽተ ክንፊ ዘለዎ ሱራፌልን አኽበቡኺ ናይ ብርሃን ድማ ከዓ አጸለልኪ ሊቀነ መላእክትን ሰራዊት መላእክትን ሰራዊት ሰማይን ብፍርሃት ብምርዓድን አብ ቅድሚኺ ደው በሉ አብኡ ከዓ ብአኻልእ ብሓዱሽ ምስጋና ወዲስኺ ኪሩቤል ሱራፌል ካብቲ ናይ ሰማያት ምስጋናኦም ዘይኮነ ናይ ቅድመ ምስጋናኦም ዘይኮነ ምስጋና አመስገኑኺ እቲ ንኹሉ ፍጥረት ዝመገብ ጎይታኦም አብ ሕቑፍኺ ተሓቂፉ ምስ ረአዮ ንኹሉ ፍጥረት እውን ዝምግቦ ከም ሕፃን ጥቡኪ ከጠቢ ምስ ረአዩ አብ አርያም ደለይዎ አብኡ ከዓ ምስ አብኡ ምስ መንፈስ ቅዱስ ከም ቅድመ ረኸብዋት ትሕትና ጎይታኦም ምስ ረአዩ አዕዕንቶም ናብ አርአያም አልዓሉ ጠመቱ አኸናፎም ዘርጊሖም ከዓ ንፈጣሪኦም አመስገኑ ጎይታይ ኩሉ ንዝኾነካ አምላኽ አብ ሰማያት ምስጋና ንዓኻ ይኹን እናበሉ መሲሶም ንዓኻ ንበይንኺ ምስ ወድኺ አብ በዓቲ ረአኽዮም አብ ምድሪ ሰላም ይኹን በሉ ካብኡ ዝወሰዱ ስጋና ክለብስ ምስ ረአይዎ ስምረቱ ንደቂ ሰብ ይኹን እናበሉ ሰገዱ ነቢ ዳዊት በመዝሙር ከምዚ እናበለ ተነበየ ጎይታይ ሁሉ ካብ ሰማይ ካብ ድልው አዳራሽ መቅደሱ ተመለከቱ ንኹሉ ደቂ ሰብ ከዓ ረአየ ንጉስ ጽባቕኺ መረፀ ናይ ዘለዓለም መዕረፊታ እዚኣ እያ ሓረያ ኣለኹ ስለዚ አብኣ ክሓድር እየ ብል ወዲኺ ምሕረት ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ቅድስትን ብጽዕትን ምስክንትን ብርኽትን ክብርትን ልዕልትን ብመሰቦ ወርቂ ዝምስለኪ ካብ ውሽጣ ካብ ሰማያት ዝወረደ አብ ህብስቲ ህይወት ወሃዝ ዘሎኪ ኢኺ ከስ ንኹሉ ወሃቢ ህይወት እዩ ብእኡ ንዝእመኑ ብእምነትን ብቅዱስ ልብን ካብኡ ንዝደልዩ ንዝበልዑ ምስቶም ብየማነ ዝቆሙ ዘቀውም እዩ ወድኺ ምህረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ኢድ ጥበብን ሰብን ዝሰርሐ ናይ ወርቂ ቀዋሚ ቀንደል ኢኺ ኣብኡ እቲ ዝተቆመ መብራህቲ የብርሁን እዮም እንተደኣ
ናይ ብርሃንን ባዕሉ እዩ ካብ ብርሃን ዝተረኸበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብ ኩሉ መኣዝታት ዓለምን ኣብርሀ ካብ ደቂ ሰብ ፀልማት ኣርሓቐ ብምሕያውን ቃሉን ኩሉ ኣድሓነ ኣነ ናይ ዓለም ብርሃን እየ ብብርሃን እመኑ ብርሃን ከለኹም ድማ ተመላለሱ ኢሉ ወድኺ ብምሕረቱ ከፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህላዊኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኾነ ወይ ኣብ ምድሪ ካብኡ ብኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ኣብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ብምምፅኡ ኣብረሃልና ሓጎስን ፍሳሃን ከዓ ነገረና ናብ ኣቦኡ ኣቕረበና መገዲ ህይወት መርሓና ንዕኡ ብምእማን ድማ ናይ ዘለዓለም ህይወት ሃበና ነቢ ኢሳይያስ ንትእዛዝ ኢየሱስ ብትንቢት ሓቀኝ ኣድነቐ ብትእዛዝ ኣብኡ ምድሪ ብብርሃን እዩ ድማ በለ ዘካርያስ ካህን ሽማግለ ጻድቃን ንጽህና ናይቲ ንጎይታና ኩሉ ትእዛዝ ዝፈጸመ ብምድናቕ ተገረመ ኣፉ ከፈተ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ገለጸልና ንዝበጽሓና ነቶም ኣብ ጸልማትን ኣብ ጸሎትን ሞትን ዝነበሩ ብርሃን ድሕነትን ከርእዮም ነገረና ከዓ ናብ መገዲ ሰላም ቅንዕና ክመርሓና ተወልደ ወድኺ ምሕረት ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ እግዝእትነ ማርያም በቲ ሰማያዊ ሊቀ ካህናት በአዳምን ዝሕዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቲ ኣብ ምድሪ ናይ ዘለው ጸሎት ኩሎም ቅዱሳንን ምእመናንን ዘዓርግ እዮም ከምኡ ድማ በኣማላድነትኪ ናይቲ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ አብን ወልድን መንፈስ ቅዱስን የዕርግ ኃጢአት ህዝብኺ ከስተርዩም ካብ አብን ወልድን መንፈስ ቅዱስን ተፈቂዱልኪ እዩ ንገጽ ሰብ ናብ ህይወት ዘለዓለም ከተሰጋግሪ ንምእመናት ህዝብኺ መድሓኒት ክትኮኒ ዝግባአኪ ኢኺ ኦ መድሓኒት ኩሉ ዓለም ቅድስት ድንግል ማርያም ወድኺ ምሕረት ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ብርኽቲ እንፀይቲ ኢኺ እፀ ህይወትን እፀ መድሓኒትን ኣብ ክንዲ እታ ናይ ገነት እፀ ህይወት ኣብ ምድሪ እፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዕ ድማ ንዘለዓለም ህይወት ዘለዎ እዩ ካባኺ ዕምባባ ተራእየ መዓዝኡ ከም ጥዑም ሽታ እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕብኡ ተነበየ መዓዛ ቀርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰለሞን ኣቦኺ እውን ተነበየ ከምዚ ከዓ በለ
مأزا أفنجاخي كم مأزا عدان زتحاصرت ناي أتاخلتي بوتا حوتي مرعات زتحاصرت جنت زتخدنت إلى مجدخي جنت مسفرة أقمح قح مس ناردوس مس مصري كازمتاتن كناموسن مس كله انزيتي ليبانوس كربن علون مس كله زبلزة جناتات زارا جنت إلى ماي هيوت كاب ليبانوس زوحز بلكي ودخ محرتو خفلنا قدست دنقل لمننا قدست دنقل لمننا ناي أروم بتري كي تخلون ماي كي ستيون عبيت مقدس صديقة زترخبت دلوتي زخونت وانا نخهنت كم زتمرت زرعايا نسخي دما خمقا عبيت مقدس بمقدسنان بنتهنان نبركي بخبرن بعابي في السهان كاب بيت مقدس مزاكي كاباخي دما ناي بحق فرهيوت زخونة قويتانان مدحانينان يسوس كريستوس تولده او قدستي كمتي كاب ملآخ زترآخيو بزي ركابي ودي رخبكي منفس قدوس نباخي كمتز ايو حيل العلون كتللكي ايو بلكي ودخي محرتو خفلنا قدست دنقل لمنلنا قدست دنقل لمنلنا نسوتن أنستن أقلقلتكي بسم ودخي نزامن نا ودخي ختم على لنا يقبأكي أو ملأتزقا أو موحز في الصحة كاب كريبيل وزح زعينتم كاب سرافيل شدشت زخنافهم أتبيع زعبي قرما ملك تريت ألوكي لساتهم كاب ملكوت ودخي زوز إسات ما أنتي خدحنو قصامن إجرامن بعرايا تأمرت مسكال ويشوفنو نسخجنا نملكوت محدريت كونكي إسات ملكوت كعاق أزلكن نبلبال حوي تسكيمكي نبلبال ملكوت عندكن بتاع مسيه بنبلبال حوي خبيبا أمو قصلاخا زيت قصلي زرعايا إذا قلت بلادوس كل عو تمثلكي كم قدما قويتا حيالن كلن تنافسهم أساس زخونة نعخية هيك أسألكن نسخي ناي بحق إن كل وجن كريستيان ممكي حيت أخي بأخذ ما كان مدرينا بأريام كربا كونكي إذا خا ودي أملاك كابخي بمولادو إيو لنفساتنا هيوت تلمني نتوم بصلاتكي زعمنو تقاويت محرات أخي ناي قويتانا مدحانينا يس كريستوس لمنلنا نعوء نبؤون نمنفس قدسن بمأمان بغايتي حيمانوت قصنعنا محراتو يغريتو نكهبنا ببزحي محراتو حتياتنا حد قلنا لمنلنا ولاديت قويتا كل مسقانا يهونكي نابن ولدن نمنفس قدسن خبرن مسكانا لو من كل ساعة عند ذا العالم عالم يهون آمين ودخي محرته خفلنا قدست دنقل لمنلنا قدست دنقل لمنلنا بركة دينا قدس نقل مريم كفلنا نبلا بنزل بسمايات أب سمايات نبر ربنا سمكايك دس بمسخات مساء أركا خمسة أب سمايكم دما مدري خن علة نجيرانا لهم هبنا أنا نزبط لنا بدلهم كم زحرقنا لهم بدلنا بسنا حتى قلنا كوفاد حنا نمبر فتنايت أتولنا من قستن هايلن كبر نزل ألمنا تكايم مامين دينا قدس نقل مريم بناي قدس جبريل ملاك سلام لك الله بحلنا خير نقل يخي سقاون نقل يخي أدق جابير قويدا سراوي سلام لك الله نسقاون نسبرختي يخي فرما حسنكم برخي ومن تتسقاق جابير مساخي وفسدس بالك حاجاتنا نخال قلنا خصوص من سلام حرج ملنا آمين هاليلويا هاليلويا
እግዚእነ ኢየሱስ ክርስቶስ ኢየሱስ ክርስቶስ እንዘ ይምህረነ በወንጌል ሉቃስ እንዘ ይምህረነ በወንጌል ሉቃስ ወባህቶ ይቀልል ሰማይ ወምድር ይህልፍ እምትደቅ ሃቲ ቃል ሞሪት ወእምነቢያት ሃሌሉያ ይእዜነ ኢየሱስ ክርስቶስ እንዘ ይምህረነ በወንጌል ሉቃስ ወባህቶ ይቀልል ሰማይ ወምድር እምትደቅ ሃቲ ቃል ሞሪት ወእምነቢያት ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ
ኃይል ክብር ወስብሃት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሃት ወእዘዝ እስከ አማኑኤል አምላክየ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም። ኢየሱስ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሃት ወእዘዝ እስከ ለዓለመ ዓለም። ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ
በዛበሰለ ኢታብአነ እግዚኦ ውስተ መንሶት አላድህነነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እስመ ኮንከኒ ረዳኢ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግለነ አበሳነ ወጌጋየነ ከመ ንሕነኒ በዛብሰለ ኢታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴየ አቡነ
ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ክብር ወስብሐት ወዕዘዝ እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አሜን አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ወፀወንየ ውእቱ እስመ ኮንከኒ ረዳእየ ብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት
እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም
يدلو كل وسبحات وعزز እስከላለም በኩናኑ ይደሉ ክብር ወስብሐት ወእዘዝ እስከላለም ዓለም ይደሉ ክብር ወስብሐት ወእዘዝ እስከላለም በክርስቶስ ይደሉ ክብር ወስብሐት ወእዘዝ እስከላለም ይደሉ ክብር ወስብሐት ወእዘዝ እስከላለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ኦሪት ዘፍጥረት ምዕራፍ 22 ካብ ቁጥሪ 1 ክሳብ 19 ድሕሪ እዚ ነገር እዚ ከዓ ኮነ ኣምላኽ ንኣብርሃም መኸሮ በለውን ኣብርሃም ንሱ ከዓ እነኹ በለ በኣርነት እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ በለ ንፅባሒቱ ድማ ኣብርሃም አንጊሁ ተንስአ ኣድጉ ጽዒኑ ክልተ ግዝኣቱን ወዱ ይስሐቅን ምስኡ ወሰደ ንዝሓርር መስዋእቲ ዝኸውን ዕንጨይቲ እውን ፈለፀ ተንስኡ ድማ ናብታ ኣምላኽ ዝነገሮ ቦታ ኸደ ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነቲ ቦታ ብርሑቕ ረኣያ ኣብርሃም ድማ ንግዝኣቱ ምስዛ ኣድጊ ኣብዚ ጽንሑ ኣነን እዚ ወደይን ከዓ ናብቲ ከይድና ክንሰግድ ኢና ናባኻትኩም ድማ ንምለስ በሎም ኣብርሃም ድማ እቲ ንዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዲ ይስሐቅ ኣሰከሞ ሓውን ካራን ከዓ ብኢዱ ወሰደ ክልቲኦም ድማ ብሓደ ኸዱ ይስሐቅ ነብኡ ኣብርሃም ኣቦይ ይስሐቅ ነብኡ ኣብርሃም ኣቦየ ኢሉ ተዛረቦ ንሱ ከዓ እነኹ ወደይ በሎ ንሱ ድማ ሓውን ዕንጨይትን እንሆ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ ኣብርሃም ከዓ ወደ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ ክልቲኦም ድማ ብሓደ ኸዱ ናብቲ ኣምላኽ ዝነገሮ ቦታ መፁ ኣብርሃም ድማ ኣብኣ መሰውኢ ሰርሐ ዕንጨይቲ ከዓ ጸፍጸፈሉ ንወዲ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ ኣብርሃም ድማ ንወዱ ክሓርር ኢዱ ዘርግሐ ካራ ወሰደ መልኣኽ እግዚኣብሔር ከዓ ካብ ሰማይ ጸዊዑ ኣብርሃም ኣብርሃም በሎ ንሱ እውን እነኹ በለ ንሱ ድማ ነዚ ሓደ ወድኻ እኳ ካብዘይ ከላእኻንስ ንእግዚኣብሔር ከም እትፈርሕ ሕጂ ፈሊጥ ኣለኹ እሞ ኢድካ ኣብዚ ወዲ እዚ ኣይትዘርግሕ ገለን ኣይትግበር በሎ ኣይትግበሮ በለ ኣብርሃም ድማ ዓይኑ ቋሕ ኣበለ እነሆ ከዓ ኣብ ድሕሪኡ ቀርኑ ብሓረግ እተተሓዘ ድዑል ረኣየ ኣብርሃም ድማ ኸይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ ኣብርሃም ከዓ ስምታ ቦታ እቲኣ እግዚኣብሔር ይርኢ እዩ ኢሉ ኣውፅኣላ ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ እዩ መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ፀውዖ ብርእሰይ መሓልኩ ይብል እግዚኣብሔር እዚ ነገር እዚ ካብ እትገብር ነቲ ሓደ ውልድካ እውን ካብ ዘይትኸልእ ስለዚ ኣዝየ ክባርኸካ እየ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሕፃን እየ ኣዝየ ከብዝሖ እየ ዘርእኻ ድማ ደጌታት ጸላእቱ ክወርስ እዩ ንቓለይ ስለ ዝሰማዕኻ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በለ ኣብርሃም ከዓ ናብ ጉዛኣቱ ተመልሰ ተላዒሎም ከዓ ብሓንሳእ ናብ ብኤር ሸባዕ ከዱ ኣብርሃም ድማ ኣብ ብኤር ሸባዕ ተቐመጠ Isaiah chapter 61 verses 1 through 7. From Isaiah the prophet, may his blessings be with us. Amen. The Spirit of the Lord is upon me, because of which he anointed me. He sent me to proclaim good news to the poor, to heal the brokenhearted, to preach liberty to the captives, and a recovery of sight to the blind,
to declare the acceptable year of the Lord, the day of recompense, and to comfort all who mourn, to give those who mourn in Zion glory instead of ashes, the oil of gladness to those who mourn, the garment of glory instead of a spirit of indifference. They shall be called generations of righteousness, the planting of the Lord for glory. They shall build the ancient deserts, raise up those formerly abandoned, and renew the desert cities that laid waste for generations. Foreigners shall come and shepherd your sheep, and aliens shall be your own plowmen and vine dressers. But you shall be called priests of the Lord and the ministers of God. You shall eat the strength of nations and be admired because of their wealth. So they shall inherit the land a second time, and eternal gladness shall be upon their head. ትንቢተ ኢሳይያስ ነቢይ መንፈስ እግዚአብሔር ላዕሌ እስራ ሀበይብ ትብሴት ዘለዓለም ይቤ መተርጎም ወቃሉሰ መንፈስ እግዚአብሔር ዘለዓለም በእንተ ዝንቱ መንፈስ ቅዱስ እንተ ርእየ ዮሐንስ መጥምቃዊ በሀበ ዮርዳን በታምናቃል እስመ ይቤ ወይቱ አንተ ርኢኩ መንፈስ ቅዱስ እንዘ ይወርድ እምሰማይ ወነበረ ዲቤሁ ምስለ ቃለ አብ እንዘ ይሰምዑ ኩሉ ህዝብ እንዘ ስምዐ ይከውን በእንተ ልደቱ ይቤ በእንተ ዘቀብአኒ ወፈነወኒ ይተረጎም በእንተ ቅብአት ካይበ በመንፈስ ቅዱስ ዘወረደ ላዕለ ማርያም ዋንጸሐ ስጋ ዚአሃን ለትወክፎ አምላክ በከመ ይቤላ ገብርኤል መልአክ መንፈስ ቅዱስ ይመጽእ ላዕሌኪ ወይሐድር ውስተ ከርስኪ ዘውእቱ ያነጽሐኪ ካዕበ ይቤላ እስመ ዘይትወለድ እምኔኪ መንፈስ ቅዱስ ውእቱ ወዛቲመ ትርጓሜሃ ለቅብአት እስመ መንፈስ ቅዱስ አንጽሐ ስጋሁ ለአዳም እንተ ኮነት ኃጢአት ቦአት ላዕሌሃ ሞዓታ ወአርኮሰታ እስከ ኮነ አሐደ ኩነተ ባቲ አምላክ ቃል ወህየንተ አሐዱ ቅብአት ኮኖ ለመለኮት በስጋ ዘኮነ አሐዱ ምስሌሁ ወበዝንቱ ተቀደሰ ወኮነ ቀዳማየ ለይትሄደሱ በመንፈስ ይቤ እዜንዎሙ ለነዳያን ፈነወኒ እስመ ተርጎመ ውእቱ በእንተ ዝ ለምስኪናን እለን ንዱያንም ሃይማኖት አባሎሙ በሃይማኖት ቦቱ ይቤ ወእፈውሶሙ ለቁስላነ ልብ ይተረጉም በእንተ ተሐዝቦቶሙ ከመ ይከውን ጸጋ ዘእንበለ ደቂቀ እስራኤል እሉ እሙንቱ ህዝበ እግዚአብሔር ህሩያን በጸጋ ወበእንተ ውእቱኬ ፈወሰ እግዚእ ስእበተ ወስብረተ አልባቢሆሙ ወሰደደ እምኔሆሙ ህሊናሆሙ እቺተ ወአብርሃ አልባሲሆሙ እስከ አእምሩ ከመ ኩሉ ዘአምነ በክርስቶስ ወገብረ ትእዛዛቲሁ ኮነ ሎቱ ፍጽምና አይሂ ህዝብ ውእቱ ወበእንተ ውእቱ ይቤ ወንጌል ቅዱስ ገሊላ ዘአሕዛብ ህዝብ ዘይነብር ጽልመት ወጸላሎተ ሞት ርእዩ ብርሃነ አብየ ይተረጉም ሶበ አስተርአየ ሎሙ ብርሃን አማናዊ ዝውእቱ ክርስቶስ ሰደደ እምኔሆሙ ጽልመት እበድ ወበርሁ በመንፈስ ቅዱስ ይቤ ወእስብ ገዛነ ለጽዊዋን ይተረጉም እለ ፄወዎሙ ሰይጣን ወመቅሆሙ ውስተ መንሰድ እስመ ውእቱ አድአዞሙ ባህቲቱ አላ አእረዶሙ ጀነተ ይቤ ወይርአዩ እውራን ይተረጉም ዘንተ በእንተ ውእቶሙ አብዳን ወኢ ምእመናን እስመ እውራን አልባብ እሙንቱ እምኃጢኦ ብርሃነ ሃይማኖት ወሶበሰ አምኑ ርእዩ ጽድቀ ምስለ ጥንቃቄሃ ስስውረኒ ወደሃረኒ ይቤ ወእስምዮ ለአመተ እግዚአብሔር ህሩየ ይተረጎም ከመ ብሊት ሀልቀት ወተሐደሰት አመት ፍጽምት እንተ ይእቲ ህሪት በሀበ እግዚአብሔር ይቤ ወዕለተ ፍዳ ይተረጎም ከመ ውእቱ ፈደዮሙ ለመሃይምናን ቦቱ ህየንተ ርስተ ምድር ርስተ ሰማይ ወህየንተ እንስሳ መዋቲ ስጋሁ ወደሞ ለክርስቶስ ዘኢይመውት ይቤ ወአስተብጽሖሙ ለልህዋን ይተረጎም በእንተ ትኩዛን ለሀበ ሰብ መሃይምናን በክርስቶስ እለ ትኩዛን እማለም ወእሙንቱ እዱሳን ላዕለ ውእቱ እስመ ይትፌስሑ ውእቶሙ ምስሌሁ በመንግሥተ ሰማያት በከመ ይቤ ለሊሁ ለአርዳኢሁ አንተ ሙሴ ትትዔክዙ ወዓለምሰ ይትፌሳህ ወባሕቱ ሀለወክሙ ትትፌስሑ ወካዕበ መሃይምናን በክርስቶስ አርድእት አመ መጠወ ነፍሶ ለሞት ላሃው ጥቀ ወሶበ ተንሥአ እሙታን ወአስተርአየ ሎሙ ወአሰሰለ እምኔሆሙ ላሃ ወትፍስሕት አልባቢሆሙ በእንተ ትንሣኤሁ ይቤ ወህየንተ ሐመድ እፍረተ ትፍስሕት ይተረጉም ዝርተ ሜሮነ ቅዱሰ ዘረሰዮ ለጥምቀት ቅድስት እንተ ይእቲ ታነጽእ ኃጣውእ ኩሎ እስመ አልቦ መኑሂ ዘኮነ ይነጽህ በሄደ ኦሪትኒ
ዘንበለ በደምኒ ወበሐመድኒ ወፈደየነ እግዚእነ ኢየሱስ ክርስቶስ ህየንተ ዝንቱ ቅብአ ሜሮን ቅዱስ ዘውእቱ ቅብአተ ትፍስሕት ይቤ ወልብሰ ክብር ህየንተ መንፈስ ትኩስ ዛቲኒ ሻይበት ትመስል በሀበ ጥምቀት ክርስቶስ ቅድስት ይቤ ወይሰመዩ ትውልደ ጻድቃን ወተክል ዘእምኀበ እግዚአብሔር ለስብሐት የተረጎም ከመ መሃይምናን በክርስቶስ እምኩሉ አሕዛብ ይሰመዩ መሲሐውያን እስመ ተከሎሙ ውእቱ በሃይማኖት ወጥምቀት ወሰመዮሙ በስሙ ይቤ ወያሃንጹ መዝበረ ለዓለም የተረጎም አሕዛብ እለ መለኮሙ ሰይጣን ወአምልኮ ጣዖታት ወረሰዮሙ መዝበረ ወክህደተ እግዚአብሔር ልዑል ፈጣሪ ወሶበ አስተርአዮሙ ጽድቅ በስብከተ ሐዋርያት ተሐደሱ ወተሐንጸት ልቦሙ ታቦተ ለእግዚአብሔር ይቤ ወነቺራን ይከውኑ ሐረሳውያን ወመስተገብራን ምድር የተረጎም ለአሕዛብ ንውራን እለ አምኑ በእደ ሐዋርያት ረሰዩ እምኔሆሙ ሊቃነ ጳጳሳት ወኤጲስቆጶሳት ወቀሳውስት ወዲያቆናት ወኮኑ መምህራን ወይጸሐይዩ አስዋክ ወይትደበርዎሙ ወይዘርኡ ውስተ አልባቢሆሙ ሰናየ ዘርአ ዘውእቱ ትምህርተ ነገረ ሕይወት ይቤ ወአንቲ ሙሴ ትሰመዩ ካህናት እግዚእ ወለአካነ ቤተ እግዚአብሔር ይተረጎም ለሀበ ካህናት እለ ይሜህሩ መርኤቶሙ ወይትደበሩ ምስሌሆሙ ዘተናገሩ እምተገብሮ እስመ ይደልዎሙ ከመ ይሰመዩ ካህናቲሁ ለእግዚአብሔር ወለአካኒሁ ከመ ካህናት ሰማያውያን ይቤ ወሂንተ ህስረትክሙ ወላህክሙ ትነስኡ ርስተ በውስተ ምድሮሙ ይተረጎም በእንተ አሕዛብ ሶበ አምኑ ነስኡ ርስቶም ለእለ ኢኮኑ ምእመናን በክርስቶስ እምደቂቀ እስራኤል ወሰደድዎሙ እምድሮሙ ወውእቶሙ ወፁ እምርስተ ምድሮሙ ወእምርስተ መንግሥተ ሰማያት ይቤ ወውስተ ርእሶሙኒ ትፍስሕት ዘለዓለም ይተረጉም ከመ ለመሃይምናን ክርስቶስ ያህልፍ ርስቶሙ ወኢመንግሥቶሙ ይቤ ወይከውኑ ህሩያነ ወፍሱሐነ በክርስቶስ ዘሎቱ ስብሐት ወትረ ለዓለመ ዓለም አሜን። Job chapter 27 verse 1 to the end, and Job chapter 28 verse 1 to 13. From the book of Job, may his blessing be with us. Amen. Amen. Moreover, Job continued his speech and said, As the Lord lives who doth judges me, and the Almighty who embittered my soul, surely as long as my breath is in me, and the divine breath is in my nostrils, my lip will not speak lawless things, nor shall my soul practice wrongdoings. May it not be I who set forth for the opinion that you are righteous. Until the day I die, I will not put my integrity from me. I hold fast to my righteousness and am not letting it go, for I am not conscious of myself of having done anything wrong. Surely not, but rather may my enemies be as the destruction of the ungodly, and those who rise up against me as the destruction of the lawless. For what hope is there for an ungodly man that he holds to it? Will he trust in the Lord and be saved? Will the Lord hear his prayer when distress comes upon him? Has he any confidence before him, or will the Lord hear him when he calls on him? But indeed, I will tell you what is at the hand of the Lord. I will not lie concerning what is with the Almighty. Behold, therefore, all of you know you are adding vanity to vanity. This is the portion from the Lord for the ungodly man, and the possession of oppressors shall come upon them from the Almighty. If their children be many, they will be for slaughter, and if they reach manhood, they will beg. For those who survive him shall be buried in debt, and no one will have pity on their widows. Though he gathers silver like dust and shall prepare gold like clay, the righteous will acquire these things, and the true ones will possess his wealth. His house goes away like a moth and like a spider's web. The rich man will lie down and not continue. He opens his eyes but is no more. Pain happens to him like a flood, and thick darkness takes him away in the night. A burning wind will take him up, and he will be gone, and it will scatter him from his place. It will blow against him and not spare. He will try in vain to flee from its force. It will strike him with its power and whistle him from his place. Indeed, there is a place for silver from whence it comes,
and a place for gold from whence it is refined. Certainly, iron is taken from the earth, and copper is hewn down out like a stone. He set in order to darkness and examines accurately every limit. A stone is darkness and the shadow of death. There is a narrow channel of the brook because of dust. So those who forget the right way are weakened because of mortal men. As for the earth, for it will become bread, but underneath it is turned up as by fire. Its stones are the source of sapphires, and its dust contains gold. There is a path no bird knows, nor has the eye of a vulture seen it. The sons of the arrogant have not trodden it, nor has the lion passed over it. He has stretched forth his hand to quarry stones, and has overturned the mountains by the roots. He has spoken asunder the whirlpools of rivers, and my eye has seen every valued thing. He has uncovered the depths of the rivers, and has brought forth his power to light. But where can wisdom be found? What is the place of understanding? Mortal man has not known its way, nor is it found among men. እግዚአብሔር ይርኤኒ ወአልቦ ዘይሃጣኒ ውስተ ብሔር ስዑር ህየ ያሃድረኒ ወሃበ ማየ ዕረፍት ሓፀነኒ። እግዚአብሔር ጓሳየ እዩ ዝጐድለኒ የብለይን ኣብ ልሙዕ ሻኻ ያውዕለኒ ናብ ዝዓርፈሉ ማይ ይመርሓኒ። እግዚአብሔር ይርኤየኒ ወአልቦ ዘይሃጣኒ ውስተ ብሔር ስዑር ህየ ያሃድረኒ ወበማየ ዕረፍት ሓፀነኒ። ወአልቦ ዘይሃጣኒ ውስተ ብሔር ስዑር ህየ ያሃድረኒ ወበማየ ዕረፍት ሓፀነኒ። ውስተ ብሔር ስዑር ህየ ያሃድረኒ ወበማየ
ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ ቅረብ ሃለ አምላኽ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓድለልና ብሕጊ ወንጌል ይቁመና ሰሚዕና ንምግባር ይብቃዕና ንበል አቡነ ዘበሰማያት ሰማያት ነብር አቡና ስምካ ይቀደስ መንግሥትካ ትምጻእ ፍቃድካ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደሉና በደሎም ንሓደግናሎም በደልና ንሓደገና ካብ ክፉኣት ንሕና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ተዋስ ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግሥት መንግሥቱን ጽድቅን ተበስር ተወፍየን ወፍየካ ኣለኹ እየ ዲያቆን መንግሥቲ አምላክ ቀሪባላ እሙእሞኑን ተነስሑ አውሎጅ ችርዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁፅሪ 7 ክሳብ 13 ታገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ከኣመፀት ኢየሱስ ድማ ንጴጥሮስን ዮሃንስን ገንሸል ፋሲካ ክንበልዕ ስኸይድኩም ኣዳልውልና ኢሉ ለኣኾም። ንሳቶም ከዓ ኣበይ ከነዳልው ትፈቱ በልዎ። ንሱ ድማ እንሆብ ከተማ ምስ ኣተኹም ዕትሮ ማይ ዝጸረየ ሰብኣይ ከጓንፈኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ መቐበል ኣጋይሽ ኣበ እያ ይብለካ ኣሎ መምህር በልዎ። ንሱ ከዓ ዝተነጽፈ ኣዳራሽ ኣብ ደርቢ ኸሪአኩም እዩ ኣብኡ እውን ኣዳልዉ በሎም። ከይዶም ከምታ ዝበሎም ረኸቡ። ገንሸል ፋሲካ እውን ኣዳለዉ። ሓንቲ ቃል ካብ ኦሪት ወይ ካብ ነቢያት
ካብ እትሓልፍ ሰማይን ምድርን ክሓልፍ ቀልል በለ ጎይታ ንደቀ መዛሙርቱ ድህረ ወንጌል በተሰዓቱ ሰዓት ዕለተ ሐሙስ ዘየሃብር ምስለ ትንቢት ወተለዓለ አብርሃም ወአብየ ቅድመ እግዚአብሔር ፈድፋደ እምኩሉ ዘመደ እጓለ እመሕያው አሰርአዮ ለቱ ወተናገሮ እንዘ ይብለ አብርሃም አብርሃም ዘአነ አፈቅሮ አጽም ቃላ ሀበ ቃላትየ ወግበር ፈቃድየ ንስኦ ለወልድከ ይስሐቅ ፍቁር ወአይርጎ ሊተ ቁርባነ በውስተ አሐዱ ማድባራት ወተንሳ አብርሃም በከመ ቃለ እግዚአብሔር ወነስኦ ለወልዱ ፍቁር ወለክልኤቱ ደቂቁ ማግብርቲሁ ወረሃነ አድጎ ወሆረ ወሰበረ የእምርሁ ቃበ ደብር ሃደጎም ለአግብርቲሁ ወለአድግ ምስሌሆም ወይቤሎሙ አነ ወወልድየ ነሐውር ከመ ናኢርግ መስዋዕተ ወንገብእ ወአጸሮ ዕፀ ለወልዱ ወመጥባይት ወእሳት ውስተ እደ አብርሃም ወአርጉ ክልኤቱ ላዕለ ደብረ ቅዱስ መካን ዘአመሮ አሐዝየ ኩሉ ይቤሎ ይስሐቅ ለአብርሃም አብሁ ኦ አባ ናሁ ዕፀ አይቴ በግኦ ይቤ አብርሃም ኦ ወልድየ እግዚአብሔር ይሬኢ በግኦ ለጥብሃት ውኩፈ ዘያሰምሮ ወአሰጋባ አይማን ወነደቀ ምስዋ ወአይረገ ወአንደደ እሳተ በጊዜሃ አሰረ እደ ወልዱ ወአይረጎ መልዕልተ ዕፅ ወይቤሎ ይስሐቅ ኦ አባ ናሁ ቁርባንከ ውኩፍ ዘትገብር ፍጡነ ግበር ወአንህ እዴሁ ወአነሃ እዴሁ አብርሃም ወነስአ መጥባሕተ ከመ ይፈጽም ግብሮ ወናሁ ቃል ኮነ እምሃበ እግዚአብሔር ወአንጸረ ሃበ አብርሃም ወይቤሎ አሃዝ እዴከ ወኢትግበር በቱ እኩየ ለአይለ አእመርኩ አፍቁረተከ ሊተ ብዙሃ ይበዝህ ይስሐቅ ዲበ ምድሪ ወበከመ ኢመሃኮ ለበኩርከ አነ እባርኮ ለቱ ወለዘርኡ ህቡረ ወይከውን ከመ ከዋክብት ወከመ ሆጻ ባሕር ወተመይጠ አብርሃም ወርእየ ሀበ በግዕ እሶር አቅርንቲሁ ወዕፀ ሳቤቅ ወፈትሖ ለይስሐቅ እማእሰር ወጠብሖ ለበግዕ እየንቲሁ ወእግዚአብሔር ባረኮ ለአብርሃም እስመ ረከበ ዘያፈቅሮ ወበአ አረጋዊ ወነስኦሙ ለደቂቁ ወለይስሐቅ ወልዱ ክርስቶስ መድኃኒነ መጻ ወሐመ ወበህማማቲሁ አድሃነነ ተግሳጽ ዘዮሐንስ አፈወርቅ አቡነ ቅዱስ ወብፁዕ ዮሐንስ አፈወርቅ በረከቱ ትኩር ምስሌነ ለዓለመ ዓለም አሜን። እሬእዮሙ ብዙኃን እመሃይመናን ያፈጡን ይንሱ ምስጢረ መፍርህት ወመደንግጽ አነ ምሄረክሙ በቃልየ በከመ ይኩን ለክሙ ረብሃ እምክልኤቱ ገጽ ሁሩ በፍርሃት ወበረአድ ወበድንጋጼ ከመ ትርከቡ ሰናየ በሱታፌ ዝንቱ ምስጢር ቅዱስ ወንጹህ ኦ ፍቁራኔ እግዚእ ገብአ ሀበ አይሁድ እምኀበ ይሁዳ አላ ዳእሙ ሰበ ሰማይከ ከመ ገብአ እግዚእ ወመጠወ ነፍሶ ለሞት ኢታስም ገጽከ ኦ ፍቁር አላ አስምሂ ወብኪ ብዙሃ ጥቀ አኮ ላዕለ ዘገብአ አላ ላዕለ ዘአግብአ እንበይነ ይሁዳ እስመ ዘገብአሰ ነበረ በየማነ አብሆ ወዘበሰማያት ውእቱቼ ንጉሥ ዘበአማን ዘኢሃልቅ መንግሥቱ ወንጉሥ ውእቱ ላዕለ ኩሉ ወዘአግብኦሰ ወረደ ውስተ ማዕምቅ ሲኦል ውእቱ እስከ ዮም ውስተ ገሃነም ጽኑዕ ለቱ ዘይበዝህ ኩነኔ ጐጉኡ በእንተ ዝንቱ ወብክዩ ብዙሃ እስመ እግዚአብሔር ሐዘነ በእንቲአሁ እስመ ናሁ መሃረነ ይደልወነ ንሕነኒ ከመ ንሕዘን በእንቲአሁ አኮ ላዕለ ዘሐመ አላ ለዘገብረ እኩየ እስመ ይደሉ ከመ ይብክዩ ላዕሌሁ በኩሉ መካን እስመ ዘይገብር አመፃ እኩይ ውእቱ ወአኮ ዘሐመ እኩይ በእንተ ሕማማቲሁ ለክርስቶስ ንበውእ ውስተ መንግሥተ ሰማያት ወእመሰ ዘገብረ እኩየ በጌጋዩ ገብአ ለሊሁ ውስተ ገሃነም ወኩነኔ እስመ ይቤ
ብፁዓን ነዳያን እለ ይሰደዱ በእንተ ጽድቅ እስመ ሎሙ ውእቱ መንግሥተ ሰማያት ወእመሰ ዘገብረ እኩየ እስመ ሎቱ ኩነኔ ወገአር ወዝንቱ ተግሳጽ ዛብነ አባ ዮሐንስ አፈወርቅ ዘተናገረ ምስሌነ ዘንተ ተግሳጽ በእንተ መድኃኒተ ነፍስነ ስብሐት ለስሉስ ቅዱስ አብ ወልድ መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። እዚ ቦታ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ባሕሪ ብምድሪ ብኣፍላጋት ብቀላያትን ብካልእ መገድታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረህዋና ብመንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። ናይ ግራውትን ኣዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። ኣብ ቅድሚ ኣመሓደርትን ፈረትን ድያኑን ጎይታ ምሕረቱን ይቕረትዑን ምእንቲ ክህበና ልቦም እውን ብሕያውነት ከዳሕዳሓልና ሓጢኣትና እውን ምእንቲ ክሓድገልና ጸልዩ። ኣብ ክርስቶስ ኣሚኖም ምእንቲ ዝመቱ ቦታትናን ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እምነት ክርስትና ንምቕባል ዝሰናደው ኣሕዋትናን ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቀንዑቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። ስንቲ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ቅዱስ ሊቀ ጳጳሳትና ኣባ አንጦኒዎስ ኣባ ነፍሶም ክዕርፍን ከምኡውን ምንቲ ምጽኣን ጳጳሳትና በመቀሬስን ኣባ ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። ንቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስን ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅዱስ ሽማምትን መኳንንትን ሰበስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ።
بحمام سقا زدخمو بحمام نفس التشجروا ردع زي بلهم أرقوتن مبلتاتن زغتاماتن دخاتاتن كلهم مساكين سب زرعتن حرستن شيطون الشياطين كلهم صقماتن قويتا خروح رح لهم يقرأ خبر لهم كرهوا لهم نعناون حتياتنا من انت حاد قالنا عبيت مأسر تزلون عبسدتن بسناي مركو وردتن ساقيو بعقان انت تتحزن كلهم قويتا خابز كل مأسر تسقان مأسر منفسن حراوتيو محراتكو بمنعناون حتياتنا من انت حاد قالنا نصليو محرات أملاخ دليم أبز قدس وتعزز تأكب كلهم من أملاخنا قويتانان يقرتان محرتن قلتفهم مسأو من عناون حتياتنا من انت حاد قالنا نصليو نايزا عمزيا زناماتن وحايزن قلاياتن كرسوس أملاخنا برخوتيبو كسعفاتهم كمالهم من مدرون لملمن دلمن غيرو كفسها نقول فطور أصنعون إنسان طريتن ون كدحن عناون حتياتنا من انت حاد قالنا صليو أقلتنا ذكرهم ذات حساسبنا حدا رازبولنا سبات كلهم እግዚአብሔር بصبوك حسبهم من بب جزء يقرأتو كوبا من عناون حتياتنا من انت حاد قالنا صليو من زياب ويتا بسلام كفتمنا كبحسم تخارخرين كفوء مخارن أدحينو يقرأ بللنان حتياتنا وين من تخاد قلنان صليو ويتانان أملاخنان كرحرحلنان يقرأ بللنان لما ناون تقبلو برهان تنسايو بدستان بحقوسن كرئينا نفاسي كاب سلام ننفسام كبكعنا حتياتنا وين من تخاد قلنا صليو ويتانان أملاخنان كرحرحلنان يقرأ بللنان لما ناون تقبلو برهان تنسايو بدستان بحقوسن كرئينا نفاسي كاب سلام ننفسام كبكعنا حتياتنا وين من تخاد قلنا صليو ويتانان أملاخنان كرحرحلنان يقرأ بللنان لما ناون تقبلو برهان تنسايو بدستان بحقوسن كرئينا نفاسي كاب سلام ننفسام كبكعنا حتياتنا وين من تخاد قلنا صليو كريستوس عملاكنا زمن صوام بلتيانا بمماتيو نسبه ونالسمه اسمه قبر مدهانيت بزازاهلو كريا لايسون يا لايسون كريا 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 لايسون ابنو ديناين كريا لايسون كريا لايسون كريا لايسون مديناين كريا لايسون كريا لايسون تاوسناين كريا لايسون كريا لايسون كريا لايسون تاوسناين كريا لايسون كريا لايسون ماسياس ناين كريا لايسون كريا لايسون كريا لايسون ماسياس ناين كريا لايسون كريا لايسون يسوس ناين كريا لايسون كريا لايسون كريا لايسون يسوس ناين كريا لايسون كريا لايسون كريستوس ناين كريا لايسون كريا لايسون كريا لايسون كريستوس ناين كريا لايسون كريا لايسون كريا لايسون أمانيل ناين كريا لايسون كريا لايسون كريا
ላይሶን አማንኤልናየ ክርያ ላይሶን ክርያ ላይሶን ትዝቡጣናይን ክርያ ላይሶን ክርያ ላይሶን ክርያ ላይሶን ትስቡጣናየ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ወዲናየ ክርያ ላይሶን ክርያ ላይሶን እምኖዲናይን ክርያ ላይሶን ክርያ ላይሶን ክርያ ላይሶን ታወስናየ ክርያ ላይሶን ክርያ ላይሶን ዶስናይን ክርያ ላይሶን ክርያ ላይሶን ማስያስናየ ክርያ ላይሶን ክርያ ላይሶን ማስያስናይን ክርያ ላይሶን ክርያ ላይሶን ኢየሱስናየ ክርያ ላይሶን ክርያ ላይሶን ኢየሱስናይን ክርያ ላይሶን ክርያ ላይሶን ክርስቶስናየ ክርያ ላይሶን ክርስቶስናይን ክርያ ላይሶን ክርያ ላይሶን አማንኤልናየ ክርያ ላይሶን ክርያ ላይሶን አማንኤልናይን ክርያ ላይሶን ክርያ ላይሶን ትዝቡጣናየ ክርያ ላይሶን ተዝቡጣናይን ክርያ ላይሶን ክርያ ላይሶን ክርያ ላይሶን ኖዲናይን ክርያ ላይሶን ክርያ ላይሶን ታኦስናየ ክርያ ላይሶን ማስያስናይን ክርያ ላይሶን ኢየሱስናየ ክርያ ላይሶን ክርስቶስናይን ክርያ ላይሶን አማንኤልናየ ክርያ ላይሶን ትዝቡጣናይን ክርያ ላይሶን ክርያ ላይሶን
ሰላም ለኪ ማርያም ሰላም ለኪ ኃይል ሰላም ለኪ ብርሃኑ ለገጽ ሰላም ለኪ ስትወይን ዘንፈራጽ ሰላም ለኪ ሰርገ ክቡር አራዘዝ ሰላም ለኪ መቅደስ ቤተ ትእዛዝ ሰላም ለኪ ዳሳይንኪ ጅወር ሰላም ለኪ ወላኪ ነች ጓጽባህ ሰላም ለኪ ደመና ዝናብ ንጽሕት ሰላም ለኪ ዘይከውን ቅድሳት ሰላም ለኪ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዛከንዮ ማያህ ሰላም ለኪ ሃይማኖት አብርሃም አበብ ሰላም ለኪ ዘቆንኪዮ ከመተባብ ሰላም ለኪ ዘዊተ ኩሉ ዓለምን ሰላም ለኪ ስፋኒት ማርያም ሰላም ለኪ አስምኒ ቃለ ፍስሐ ጊዜ በሐዘን አስቆኩ ሳልክ ይምጻእ ምስራቁ ለሳተ ሐዘን እስከ ይቆርር ሞቁ ማርያም ላትጽድቁ ሰላም ለኪ እኒ ቃለ ፍስሐ ናትኩም ይኔሩ ለሳተ ሐዘን እስከ ይቆርር አስምኒ ቃለ ፍስሐ ጊዜ በሐዘን አስቆቁ ሳልክ ይምጻእ ምስራቁ ለሳተ ሐዘን እስከ ይቆርር ሞቁ ማርያም ለሃተ ጽድቁ ሰላም ለኪ አምላኬ አምላኬ የነጽረኒ ወትረ እኒ ዘልፈ እስማ ማንተትዬ እንተትከትት አፈ ትፈጽም ገተትፈ ስብሐት ለጊዜ ትወፅእ ነፍስከ እስከ ይሰማ ኩልየ ኦ ዘትብየ ኤሎሄ ኤሎሄ ኢየሱስ አምላከ ርራዬ ስብሐት ለከ እንዳስተውከ ሐሞተ ጸማዱ በጊዜ በሰለትከ መዊተ ምልተ ቅዱስ ጸልቦ እንዛጢያት ላለከ አልቦ ኢየሱስ ርጉዝ ዘገቦ ስብሐት ማይ ምስለ ደም ወወርከ ጊዜ ተረከ ስብሐት ኖላዊ ነየር ዋቃቢነ ጽኑ እንተ ተሰቀልከ ምድረ ምስዋዕ ኢየሱስ ቤዛ ባግዕ ስብሐት ለከ ወወከ እግዚኦ ከመ ቁርባን ጥሉል በበት ፍልን ዛቀረቡ ለቀዮ ስብሐት ለዛንተክል ተወከብሊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆዮ ብየል ስብሐታት በዛንሰ እክል ስብሐት ለከ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆዮ ብየል ስብሐታት ስብሐት ለክሙ ስሉስ ቅዱስ ነገሥተ ሰብዓቱ አብያት እለ በላዕክሙ ውሳጤ ሃይመት አሐደ ብስተ ትስልስት ስብሐት ለክሙ ድኅረ በላዕክሙ ላህመ ለበሰብኩም በኃይልክሙ ኃይወ ላህመ ሥላሴ ቁራን ስብሐት ከመ ማይ ስፉህ ወከመ እሳት
ቅዱስ ላራይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ዘይትቀስፍ ወትረ ወዘይትመሃው ዘልፈ ዘሰብ ይገብር ሀጣዋ እልፈ በመጽሐፍ ከመ ተጽሕፈ ስብሐት ለክሙ ልቦናሁ ጽወወ ፍቅራሃቲ ብእሲ ለዘወፃረድም ሃይማኖት ዘሃመርክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ልቦናሁ ጽወወ ፍቅራሃቲ ብእሲ ለዘወፃረድም ሃይማኖት ዘማርክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ልቦናሁ ጽወወ ፍቅራሃቲ ብእሲ ለዘወፃረድም ሃይማኖት ዘማርክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ስብሐት ለማርያም እመ አምላክ ዝትነ ወመድኃኒትነ ስብሐት ለመስቀለ ክርስቶስ መድኃኒት ኃይልነ ወፀወንነ ኩሉ ብዝሓዘ ሰማይ ምድርን ዘለን ዘይረን ብዝፈጠረ ባሕሪ እግዚአብሔር ኣብ ንሓምን ባሕሪ ጎይታ ብኢየሱስ ክርስቶስ ዓለም ከይተፈጥረ ንሱ ኩሉ ብዝኾነ ወልደ ኣብ ዋህድ ንኣምን ካብ ብርሃን ዝረኽበ ብርሃን ኣብ ሓቀኛ ኣምላክ ዝረኽበ ኣምላክ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ሓደ ዝኾነ ኩሉ ተፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘይተፈጠረ የልቦን ምንታና ምንቲ ሰብ ምእንቲ ድሕነትና ካብ ሰማያት ዘወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመጤናዊ ጲላጦስ ምንታና ተሰቅለ ሓመመ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብክብርን ሓልዎም ካብ ኩሉ ሕልናን ካብ ኩሉ ልቦና ልዕል ኣብ ዝበለት ፍቅርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስቲ ንጽሕቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያንን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስን ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብ3 መንእሰይ ኣናንያን ኣዛርያን ሚሳኤልን ብ7 ቅዱሳን መንእሰይ بقدوس استيفانوس لك أدياقونات قدام يسمعيتن بقدوس جورجسن بقدوس تيودروسن ون بقدوس بنال ديوسن بقدوس مرقريوسن بقدوس ماماسن بقدوس أبولين بقدوس فيلاتاوسن بقدوس أباديرن بقدوس غلاوديوسن بقدوس فاسيلدسن بقدوس فيكتورن بقدوس ميناسن بقدوس چرقوسن بديو يلوتان بخلهم سماعتات حيال تقادالين أي ولد واحد سماعت بزخونة بأبا نوب دنجلن بتعبي أبو صادق زخونة أبا أنتونسن ببونا أبا بأولين ببوتاتنا قدسان ثلاثة مكارساتن ببونا أبا يوحنس حاتسيرن صادقن بصادق أبونا أبا بولان ببونا أبا بسيم ببونا أبا أمنن ببونا أبا يوحنس كمان ببونا أبا بنتليونن ببونا أبا سيندان ببونا أبا بسنودان
ببنا أبا لتسنن ببنا أبا أكمسن ببنا أبا أبو كرزنن ببنا أبا برسمان ببوتاتنا قدسان رماويان مكسيموسن دماتيوسن بصنوعن قدسن أبا مسيان بربعان تشعتن سماعتاتن بخلهم لبس مسكال تقبلت مكران صادقانن بملآخ زابرخت معلت زيان برخة من صقار ديئة من محرز اللو لمان أمن كل ساعة مساين مس كلهم من يخون أمين أو سلس قدوس آب ولد منفس قدوس فقرات كريستيان زخون زبخا ببرخة سماويان مدراويان مبارخ صقا منفس قدوسنا بلان أغنى قدس بيت كريستيان أبدقتات محرتن بأمنتن كم زرحو قبرلنا እምነት ቅድስ ሥላሴ ኻውን ክሳዕ መወዳእ ስፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሞ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕን መገዲ ምርሓዮሞ ብሰላምን ብጥዕናነን ናብ ቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚ ኣፍረ ምድሪ እውን ባርኽ ኣብ ገጽ ምድሪ ኸዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓሱ ልቢ ነገሥታት መራሕቲ ሃገርን ምለስ كل ساعة قدس بيت كريستيان كا نزق كبولي كاونت بيت كريستيان سلام هاب او املاخنا نفسه كبب سوم قمنا حيالا زخونو سلام كا ابزح اللهم بقنا هيمانات كوينهم زموتون زعرفون نفسات ابوتاتنا نديتاتنا نحواتنا نحاتنا نعرف كريستوس املاخنا اب يروشاليم سماويت واقوم كفلم بعطان بقربان بويني بزيتي بمبراتي بمغارجا بمصحفتن بابات باقو بيت مقدس نزحال يبارخ او كريستوس املاخنا محرات نمركاب أبز مساناتي أكوهم زلو كلهم رح رحلهم أب قد مفرين مدنقص المنبر كام صوات نزغر بالرابلك كلهم تقبل لهم نتاج أنق السبنات كل حقوس بس مع سير تتأثرون أب سداتنا أمركون زلون بمر مجزات تتحزون أو أملاخنا بمحرات كاد حنم أو ممهرنا سلام كاصنا علنا كل جزينا عنا سناي دقر كو حسبو لبصنا عط هيا زخون ملس كل صعب قدس بيت كريستيان كانوا زوكبو ليكاون تسبيت كريستيان سلام هاب واملاغنا نفسه وكف ببسما ما كن محيا زخون سلام كاب زحلهم بقنا هيمانات كوينهم زمتون زعرفون نفسات ابوتاتنا نديتاتنا نحواتنا نحاتنا نعرف كريستوس املاغنا ابي يروشاليم سماويت واقوم كفلهم بعطان بقربان بويني بزيتي بمبراتي بمقارجا بمصحفتن بابات بأقو بيت مقدس نزحال يبارخ او كريستوس املاخنا محرات نمركاب ابز مسانات اكم زلو كلهم رح رحلهم اب قد مفرهن مدنقص المنبركا مصوات نزقربلك كلهم تقبل لهم نتجنقت نفس كل حقسا بصن مع سرت تاثرون اب سدتنا امركون زلون بمر مغزاتن تتحزون واملاخنا بمحرت كادحنهم وممرنا يسوع كريستوس نبغى بنسأل اللي جزء كنذكرهم نزعزنا كل ما بسمايات من كسر ذكرهم نعين حتى أتنيا باريخ ونذكرن أقويتا هزبخا عاد حنرس خام بارخ نزل عالم حل ومن أعبي يومن أب يسوع كريستوس زحبركم أبز تأكبكم من أحواتي نتأيد بجزء فاسيكم بقناة حليفهم نخبوه قويتانا تقبل مكرا قنون موقعة مفساس دومن موتن بمحساب إخم تأكبكم زلكم موصلة زد ما أجزابيهر دخامكمن مزمركمن صلاتكمن سجدتكمن يقبل لكم بحلنا سجان بحلنا منفسن اتمنى وسناي كله بفقاد يفتصم لكم تسفات سأوي يحبكم دمص تحقواس يسمعكم بسهلن بمحرتن يخدمكم ندق مزامرتو بصقعو خم زبصحم نعخاتكم بمغوسي بصحكم اب حطيات كيتودقو يدغفكم اب حزن يصنعكم اب دخام يبرتعكم نعخاتكم من مغلغالو في زخونكم انا نعي حوكم مسكولم اب رحقن قربان كوينم اب صلاتكم تمحصنو احواتنا غويتانا بدستا زمصلو ساعات نمسخاتكم يصنبرم اب يمانو يقومكم اب ناي تحقواس بيتو ياتكم نزل عالم من تسقعون دمون ناي كريستوس يخون امين انهم بقار اتنا علم حاتيا زدمسس ناي زيابير غنشل مانتانا مكرات قبلو كبارو حاتيات حراوصينا كابير شيطان منزعون بتخبر دمون مدحني زخونه مسقلن فويسنا او غويتا دخمنا صلوتنا تقبللنا نحيل صلاينا ديابلوس باغرنا خم انرقص غبرنا اتواترو زصابانا خفو مصاودياتاتو ارحقلنا نزاسو من زي اخب سلامن بحدنتن بفقرن بدحنن افصمنا بناي انغزتنا مريم صلوتن بناي قدسان سماعتاتن امالادنتن قدس برهان تنسائخا بفسحان بدستان ارئينا امين 12 او نزب السمايات 4 حدن كرا لايسون نبصح
ማርያም ምሕረተ ወልድኪ ሳይሎ ይክፈለን ለጸሎት ተሳለን ሰላም ለኩልክሙ ወጎይታና እግዚአብሔር አውዲና ሰናይ ነገበር ንዝገበረልና ይቅረብሃል እግዚአብሔር አቦኑ ጎይታና አምላኽና መድሓኒናን ኢየሱስ ክርስቶስ ኣቕሪብናን ሓልዩናን ክሳብ ዛ ሰዓት እዚኣ እውን ኣብፅሒና እሞ ኩሉ ንዝሕዝ እግዚአብሔር ኣምላኽና ቀሪብና ንለምኖ كل تحسب بنقويتنا أملاخنا مدحنينا يسوع كريستوس العلو كل قبرنا ويش كل قبر من تويش كل قبر من كل قبرنا مسكنا كلنا سلز صور كنا سلز دخلنا نبخهم سلز تقبل كنا سلز عقب كنا سلز نحنا كسبت ساعتين سلز بتحنا مسكنا كلنا يسوع سبقي كما يمارنا እግዚአብሔር ወይሰሃል አለና እግዚአብሔር ምን ትድመረና ይረድ ሰባት ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝቢ ካውን ኣርሕቕ ካብዚ ቅዱስ ኣቦት ዝውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመኒዕን ቅርቢትን ኩሉ ሓይል ፀላኻ ንረቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፉ ኣድሕነና ኣባልሃና መላኸተና ይተስወና ሓደ ወድኻ ጎይታና ለብስና መድሓኒና ኢየሱስ ክርስቶስ ምንቲ ፍቅሪ ሰቢልን ዝገበሮ ምሕረት ይቀዛምተኻ መዓልም ዝኾነ ማሕወይ መንፈስ ቅዱስን ብዘለካ ክብርን ስልጣንን ዘለኣለመ ዓለም ኣሜን ለጸሎት ተሳለነ ሰላም ለኩልክሙ كم بحدش كلنا زحز እግዚአብሔር አብ በጎይታናን አምላኽናን መድሓኒናን ኢየሱስ ክርስቶስ ንልምነለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳማያትን ኣስራትን ናይ መዘከርታ ምስጋናን ብዙሑን ውሕዱን ሕቡን ግዱን ዘቕርቡ ክቡና ደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኹሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ
ለሃብ ወተወከ ነባውን ላት ለሊተወከ መባነ ወቁርባነ እንስኡ ለጸሎት ተሳለነ ሰላም ለኩልክሙ ኦ እግዚአብሔር ጎይታና ኢየሱስ ክርስቶስ ቀዳም ቀዳማይ ባሕረ ዝኾንከ ንጹህ ናይ ቃል ናይ ምሕወይ መንፈስ ቅዱስ ቃል ካብ ሰማያ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ናይ ነውሪ ዘይብሉ መስዋዕት ከም እትኸውን ቀዲምካ ነጊርካ ኢኻ ሕጂ ካብ ሕያውነትካ ሰናያት ንምሕፀንና ኣለና መፍቀሪ ሰብ ኣብዚ ናትካ መንፈሳዊ ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝና ኦ ጎይታ ነዚ ሕብስቲ ዝባርኮ ኦ ጎይታ ንክልትዮሙ ናንፀሃዮ ንፅዋ ቀድሶ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ንቐርብ ኣለና ሕሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ትእዛዝ አበዊነ ሐዋርያት ያንብር ብእሲ ይሰልቡ ጢመ በጨለ በጨና ተበጸላላ ለቢጽ ወይላ ለመንዌ ስዴዱ ለእግዚአብሔር በፍርሃት
ኃጢአት ወይ ደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰባ ምኔኪ ዛይረገላ ቦርሶ ዕጣነ ወመስዋዕተ ዝሙረ ንሰግደከ ክርስቶስ ለአምላከ ሰማያዊ ወመንፈስከ ቅዱስ ማየዊ እግዚኦ ተሳነ ሰላም ለኩልክሙ ኩሉ ንጎይታና መድሓኒና ኢየሱስ ክርስቶስ ኩሉ ዘያፈቅሮ ኩሉ ንጎይታና መድሓኒና ኢየሱስ ክርስቶስ ዘየፍቅሮን ብኽለት ወድዮን ድንግል ማሕደር ካብ ዝኾነ ቅድስት ድንግል ማርያም ወላዲት እዚኣም ዝበለን ጳውሎስ ከም ዝበሎ ትሳዕቲ ሓድሽ ምጽኣት ጎይታ ፍሉይ ይኹን ቀዳማይ ጢሞቴዎስ ምዕራፍ 4 ካብ ፍቕዲ 9 ፍጻሜ እዚ ኩሉ ሰብ ክቕበሎ ዝግባእ እሙን ቃል እዩ በቲ ንኩሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ከዓ ንፅዕርን ንጋደልን ኣሎና ነዚ ነገራት እዚ ኣዝዝን መሃርን መንእሰይ እዩ ኢሉ ሓደ እኳ ኣይንዓቕካ ግና ነቶም ኣመንቲ ብቓል ብኻየዳ ብፍቕሪ ብእምነት ብንጽህና እውን ኣርኣያ ኩኖም ኣነ ክሳዕ ዝመጽእ ቅዱሳት መጻሕፍቲ ንህዝቢ ኣብ ምንባብን ምስባኽን ምምሃርን ተጸመድ ነቲ በቓል ብትንቢት ብምንባር ኢድ መራሕቲ ቤተ ክርስቲያንን ዝተዋህበካ ጸጋ ሸለል ኣይትበሎ ብዛዕባ እዚ ነገራት እዚ ኣጸቢቕካ ትድራሕ እና ዓብኻ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብኹለንትናኻ ወፊ ነገዛእ ርእስኻ እውን ነቲ እትህቦ ትምህርትን ተጠንቀቕ ኣብኡ ጸኒዕካ ንበር ነዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ንሽማግለ ከም ኣቦኻ ጌርካ ደኣ መዓዶ እምበር ኣይትገስጾ ንመንእሰይ ከዓ ከም ኣሕዋትካ ጌርካ መዓዶም ንዓበይቲ ኣንስቲ ከም ኣዴታትካ ነተን ንኣሽቱ ኣንስቲ ከም ኣሓትካ ጌርካ ብኩሉ ንጽህና መዓደን ነተን ናይ ሓቂ መበለታት ዝኾና ኣኽብረን ገለ መበለት ግና ደቂ ወይስ ደቂ እንተ ኣለውዋ እዚ ኣብ ቅድሚ ኣምላኽ ቅቡል እዩ እሞ ንሳቶም ቅድም ንስድራኦም ብምክንኻን መንፈሳዊ ግቡኦም ምፍጻም ይምሃሩ በዚ ከዓ ንወለዶም ነባሓጎታቶምን ውሬታ ክመልሱ እዮም እቲ ሓጋዚ ዘይብላ መበለት ግና ተስፋ ኣብ እግዚኣብሔር ጌራ ምእንቲ ክረዳኣ ለይትን መዓልትን ብምህለላን ጸሎትን እያ እጸንዕ እታ ብደስታ እዚ ዓለም እዚ ጥራይ እትነብር ግና ብሂወታ ኸላ ዝሞተት እያ ብዘይ መንቅብ ምእንቲ ክኾኑስ እዚ ድማ ኣዝዝ ሓደ እኳ ነቶም ኣዝማዱ ምናዳ ግና ንስድራኡ ዘይሓሊ እንተሎ ንሱ እምነቱ ዝካሓደ ካብቲ ዘይኣምን እውን ዝገረደ እዩ ካብ 60 ዓመት ንላዕሊ ንዕድሜኣ ካብ 60 ዓመት ንላዕሊ ዝዕድሜኣ ሰበይቲ ሓደ ሰብኣይ ዝነበረት ንሰናይ ግብሪ ብምስዓባ ዝተመስከረላ ደቃ ብዝግባእ ዘዕበየት ጋሻ ብምቕባል እግሪ ኣመንቲ ብምሕፃብ ንዝፀበቦ ብምርሃው ንሰናይ ግብሪ ዘበለ ድማ ገዛእ ርእሳ ዝወፈየት መበለት ምስተን መበላሉ ትቆፅር ናይ ኣብ በረኸት ናይ ወልፊ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስት ጽርሐት ጽዮን ኣብ ልዕሊ ሃዋርያት ዝወረደ ከምኡውን ኣብ ልዕሊ ናብ ኩልኹም ዕፅፍን ድርብኩም
ሰላም ለኩልክሙ ከላይት መላእክት ከላይት መላእክት ያንብብ ለና ታخلنا وأملاك زلالم قدما يندحرواين مجمرتا موداتان زي بلكا بطببك عبي بسرحك حيال بمخرها فلا بحيل خادم ما صنع زخونك أبكلو تنبر بزا سعزيا مسانا قتلن لمنك لنا أريا قزكارينا ما أخلنا مسانا نبر لبنا سبنتنا قدس كفقادك وصينا فقادنا زقبرنا يخل حتياتنا هدقلنا وقويتا نصه مسواتنا باب قربان منفسا وعطانا نبخا من نقرب قبرنا مسقانا خابز عرقلو قزيب قدسات دراشكا يعرق بحر ودخا مسقانا بقويتانا يسوع كريستوس مسلم صنفس قدسنا لهم كل ساعة انزل عالم عالم آمين سرافيل يسجد ቅዱስ እግዚአብሔር ቅዱስ ቅዱስ أب قدس لنقل مريم تود وقيتا يقرب لنا قدوس እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብዳን ወስትርከ በመስቀል ተሰቅለ ወቆይታ ይቅረብ ለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አሳሳይ ማዕቲ ከመተፈለሰ ምስጋና ሰማይ ዘዓለገ ወቆይታ ይቅረብ ለና ምስጋናን ወል ምስጋናን መንፈስ ቅዱስ يكون لهم كل ساعة زلالم عالم آمين آمين يكون لنا ቅዱስ ስሉስ እግዚአብሔር ሕያው ተሳሃለለን ጸጋሁ ለእግዚአብሔር ያሃሉ ምስለከሙ ኢኮትዎ ለአምላክ ملح النفسنا زهون كان زيت لوات نعخ
خانع مسرت باتعك ولونا عن لبنا نزبرها كلنا سلمت حلنا نرحيك بناتك أمرو زخلل كنا نسخيخا نتنتفع استوفي نايت انتسب مسكل ودخل حنكايو بزيت أفقا حدث كايو بتزاز دما شتتات أفنت أفقدل خايو بموت ودخل تبج خايو وقويتا من تزين احنا باروت كان مسكنا كالونا قويتا ودسك لنا ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት መስጉን ኻይኻ ጎይታ ዛጋ ስባክ ኮተትን በማህሌትን ኩሉ ሰዓት መስጉን ኻ ናይ ክብር ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ዝላኽካ ኢኻ ዓለም ከይተፈጥረ ምሳኻ ኣለው ዝኾነ እወ እቲ ባህሪ ሰብ ንምስሓብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዝኦ ጎይታ ንሕና ባሮትካ ንውድሰካ ኣለና هبيوت قويتا نعخا كم معمق لبنا نسالسا جزيه وداسيا نقرب الكالنا نفس تعطى زرعي نيشنق من فشل زي بلا نتم تصد زقبلهم زردهم نتم رجرج حتى توحيتهم ساقي مدحني نتم ياز حلي نقف عزبك لهم عرك منان صاركان زمسكر لهم نصحن مدريهم بصدق نزسوع وسمعين ما بلت كداني نزغت مع زعل نتم رب نكان امنتن قو امن فسنا بصقان حيلن كتكون تغلبت كريستيان كون مرازب او قويتا كعرفنا نعخنا ودسنا بو امثال منقص خان بلباتنا نمثل لنا باخان بفرود خان قويتنا يسم بو مسغانا صنعات زلك كان زل عالم عالم زبتو لك سبحان العالم ملائكة السماء بچدانك قالوا سلس باكالو بأماني السمو بماريام ولادتي لمننا صومنا صلاتنا سجداننا تقبللنا صري مايك نسقلكم يمو نائم نلب وصينا يسقال بخت والكميل كنا املاخنا كم تبزعلت زي اقرا حواريات حسبك لب خلنا واشتغلنا حسبك دما ناتكا قبرنا كل سخا زي ترخبو زي تخبرلو نحنا دما زي نربحلو او استنازل لاملاخنا حسب كان صهنا اب سمايات تنبر ربنا سمغاي قدس فاتكا خمت اب سماي كم دما مدر يكون نعلت انجيرانا لو محبنا نحنا نزبدلنا بدلهم كم زحرقنا لهم بدلنا بسانا هدقلنا وفادنا برافتنا يتتولنا منقستن حايلن كبرن نزل العالم ناسك اي مؤمن ادينا قدسن مريم بناي قدس جبريل ملأ سلام لك لخو بعلنا خدنجليخي بسقاخون دنجليخي اد እግዚአብሔር ጎይታ ሰራዊ ሰላም ለክ ለኹ ንስኻ በነስተበርኽቲኺ ፍረማህፀንኩም ብሩኺ ኦም ለተጸጋ እግዚአብሔር መሳኺ ኦፈተ ደስ ይበልኪ ኃጢአትና ንኻድገልና ናፍት ወደ ኢየሱስ ክርስቶስ ምንታና ማሕድ ለምንልና አሜን ማረነው ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸልይልና ለምንልና ኢየሱስ ክርስቶስ ናብን ወልድን መንፈስ ቅዱስን ክብር ምስጋና ንገባ ለመንኩል ሰዓን ዘለዓለም ዓለም እንሲ
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ኣዛንኩምን ብፅዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በኤን ወንጌል ቅዱስ መቀደምና ዓርፎም ንዝሓሙ ቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቐርብ ኣሎና ትነዝሃኒ በአሕዛብ ወነጽ ታጽበኒ ወእንበረድ እጸዓዱ ልበ ንጹሃ ፍጥር ሊተ እግዚኦ ምእንቲ ክጸርስ ብስምዒዛ ኣጽርየኒ ሻበረት ክጽዕዱ ይሕጸበኒ ኦ ኣምላኺ ጽጽሩይ ልቢ ፍጠረለይ ትነዝሃ ኣኒ በአሕዛብ ወእነጽ ታጽበኒ ወእምበረድ እጽዓዱ ልበ ንጹሃ ፍጥር ሊተ እግዚኦ አሕዛብ ወእነጽ ታጽበኒ ወእምበረድ እጽዓዱ ልበ ንጹሃ ፍጥር ሊተ እግዚኦ
በረድ ጻዶ ልበ ንጹሐ ፍቅሪተ ዋጽምኦን ሸመንት ወንዴልዋነ ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ ስምካ ይትቀደስ መንግሥትኻ መንግሥትኻ ትምጻእ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከናደግናሎም በደልና በሳና ሕደገልና ካብ ኩሉ አድነና እምበር ኣብ ፈተና ኣይትግበና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ ንእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለግለኹ ሕሊናኺ ድንግል ኢኺ ስጋኹም ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርኽቲ ኢኺ ብረማፀንኩም ብሩኽ እዩ ኦ መደተ ጸጋ እግዚአብሔር ምሳኺ ኦ እስትቲ ደስ ይበል ኃጢአትና ንኸሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንሆ ወንጌል መንግሥተ ሰማያት መንግሥተ ሰማያት ቀሪባ ያሞ ተነስሑ። ወንጌል ዮሐንስ ምዕራፍ 13 ካብ ፍቕዲ 1 ክሳብ 19 ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቡኡ ዝኸደላ ሰዓት ከም ዝበፅሐት ፈሊጡ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ክድረሩ ከለዉ ከዓ ዲያብሎስ ናብ ልቢ ይሁዳ ወዲ ስምዖን ኣስቆሮታዊ ንኢየሱስ ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ኣቦኡ ንኹሉ ኣብ ኢዱ ከም ዝሃቦ ካብ ኣምላኽ ከም ዝመፀ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ተንስኡ ክዳውንቱ ኣንበረ ዓለባ ኣልዒሉ እውን ተዓጥቀ። ሽዑ ማይ ኣብ ሒላብ ዓሪቑ ኣእጋር ደቀ መዛሙርቱ ክሓፅብን በቲ ዝተዓጠቑ ዓለባ ገይሩ ክዘርዝን ጀመረ። ናብ ስሞን ጴጥሮስ ከዓ በፅሐ። ንሱ ድማ ጎይታይ ንስኻ ዶ ኣጋረይ ክትሓፅበኒ ኢኻ በሎ። ኢየሱስ ከዓ መሊሱ ነዚ ኣነ ዝገብሮ ዘለኹ ንስኻ ሕጂ ኣይትፈልጦን ኢኻ ድሓር ግና ክትፈልጦ ኢኻ በሎ። ጴጥሮስ ከዓ ከቶ ኣይከውንን እዩ ኣጋረይ ፍጹም ኣይትሓፅበንን ኢኻ በሎ። ኢየሱስ ከዓ ኣነ እንተዘይሓፀብኩኻስ ምሳይ ግደ የብልካን ኢሉ መለሰሉ። ስምዖን ጴጥሮስ ድማ ጎይታይ እምበኣር ኣእዳወይን ርእሰይን ድማ እምበር ኣጋረይ ጥራይ ኣይኮነን በሎ። ኢየሱስ ከዓ እሰብነቱ ዝተሓፅበ ኩለንተኑ ንጹህ እዩ እሞ ብዘይካ ኣእጋሩ ምሕፃብ ኣየድልዮን እዩ። ንስኻትኩም ከዓ ንጹሃት ኢኹም ግናኸ ኩልኻትኩም ኣይኮንኩምን በለ። ኢየሱስ ነቲ ኣሕሊፉ ዝህቦ ይፈልጦ ስለ ዝነበረ እዩ ኩልኻትኩም ንጹሃት ኣይኮንኩምን ዝበለ። ኣእጋሮም ምስ ሓፀቦም
ክዳውንቱ ተኸዲኑ ከም በሓድሽ ተቐመጠ ከምዚ ከዓ በሎም እዚ ዝገበርኩልኩምሲ ኣስተውዒልኩምዎ ደለኹም ንስኻትኩም መምህር ጎይታ ኢልኩም ትፅውዑኒ ከምኡ ስለ ዝኾንኩ ከዓ ጽቡቕ በልኩም ኣነ ጎይታን መምህርን ከለኹ ኣጋርኩም ካብ ሓጸብኩ ንስኻትኩም እውን ከምኡ ኣጋር ሕድሕድኩም ክትሓጽቡ ይግባኣኩም እዩ ከምቲ ኣነ ንኣኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ ኣጋር ኣርኣያ ሂበኩም ኣለኹ ግልያ ካብ ጎይትኡ ልኡኽ እውን ካብ ለኣኺኡ ከም ዘይበልፅ ብሓቂ ብሓቂ ብለኩም ኣለኹ እንሆ ነዚ ነገር እዚ ፈሊጥኩም ኣለኹም እንተፈጸምኩምዎ ብፅኣን ኢኹም እዚ ብዛዕባ ኩልኻትኩም ኣይኮንኩን ዝዛረቦ ዘለኹ ኣነ ነቶም ዝሓረኽምዎም እፈልጦም እየ ግና እቲ እንጌራይ ዝበልዕ ጸላኢ ይኾነኒ ዝብል ጽሑፍ ምንቲ ክፍጸም ዝኾነ ነቲ እቲ ነገር ምስ ኮነ ኣነ ምዃነይ ምእንቲ ክትኣምኑ ነቲ ነገር ከይኮነ ካብ ሕጂ እነገረኩም ኣለኹ ብወዲ ዝኣምን ናይ ዘለኣለም ህይወት ኣላቶ ንኣመን ቃለ ቅዱስ ወንጌል ومنفس ቅዱስ ወመንፈስ ቅዱስ
ብሩክ እግዚአብሔር አብ ኀዜ ኩሉ ዓለም አምላክ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽሔ ወመንጽሔ ኩልነ አሜን። ራይ ህጽበተ እግር ክንጅምር እንዲና ምእንቲ ክሰልጠና ምስላም ገላ ኣይተድልንያ ኣይግብእቲ ይኮነትን ጥራይ ኣብ ዘለና ተማራሪቕና ቅልጥፍ ቅልጥፍ ኢልና እንተኸድና ተሓይሽ ክትሳለሙ ኣይተድልየኩም ኣይተድልንያ ከምኡ ንገብር ንርኢና ግን ኣይትግባእኒ ሓራይ ኣገልግሎትና ቤተ ክርስቲያንና የቁመልና ኢልና ጥራይ መሪቕና ንሕለፍ ኣባ ንቅድም ተጻታጽው ንቅድም ክብርየት ዛቲ በዚህ አገር ካትርፍ ማኒ አሜን አይዛይ ለኩሉ ተባረከ አትርፍ በዚህ አገር ካ ጻዕዳ አሜን ማይሲ አግለና ንዚ ሐዋርያዚዮ ገበበ እግራዳዩ እግረ አርዳኢሁ ሐጸበ ሆኖ ሞዓበ ወእመ ወእመ ወመሃሮሙ ጥበበ ሃሌሉያ ሃሌሉያ ሐዋርያትዮ ገበበ እግራዳዩ ሐጸበ ኮነ ሞዓበ ወመሃሮሙ ጥበበ ሃሌሉያ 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 እንዘ ሰብሕዎ ለእግዚአብሔር በቅዱሳኑ ሐዋርያትዮ ከበበ እግረ አርዳኢሁ ሐጸበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘ ንብልይን ሰብሕዎ በጽና ኃይሉ ሐዋርያትዮ ከበበ እግረ አርዳኢሁ ሐጸበ ኮነ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘ ንብልይን ማያነው ሰብሕዎ በጽና በክህሎቱ ሐዋርያትዮ ከበበ እግረ አርዳኢሁ ሐጸበ ኮነ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘ ንብልይን ሰብሕዎ በከመ ብዛዕበዩ ሐዋርያትዮ ከበበ እግረ አርዳኢሁ ሐጸበ ኮነ ሞዓበ ወእመ ወመሃሮሙ ጥበበ ሃሌሉያ ሃሌሉያ ሃሌሉያ
ሰብህዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖም ዋበ ወህመ ወመሃሮሙ ጥበበ ሃሌሉያ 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 እንዘንብል ሰብህዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖም ዋበ ወህመ ወመሃሮሙ ጥበበ ሃሌሉያ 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 እንዘንብል ሰብህዎ በከበሮ ወበትፍስሕት ሐዋርያቲሁ ከበበ እግረ አርዳኢሁ ሐጸበን ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል ታድወል ሰብህዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበን ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐጸበን ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል ታድወል ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ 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 እንዘንብል
ታጎል ለዓለም ወለዓለም ዓለም ሐዋርያቲሁ ከበበ እግረ አርዳኢሁ ሐጸበን ኮኖሙ አበ ወእመ ሀሮሙ ጥበብ ሃሌሉያ እንዘ ንብል ታድወል ህብረት እንዘ ንብል ታድወል እምከብካበ ወልዳ ለድንግል ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወማሮሙ ጥበበ ሃሌሉያ ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወማሮሙ ጥበበ ሃሌሉያ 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 እንዘ ንብል ታድወል ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወማሮሙ ጥበበ ሃሌሉያ ሃሌሉያ እንዘ ንብል ታጎል ሰብሕዎ በቅዱስ ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበን ኮኖሙ አበ ወእመ ሮሙ ጥበበ ሃሌሉያ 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 እንዘ ንብል ታድወል ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወማሮሙ ጥበበ ሃሌሉያ ሃሌሉያ እንዘ ንብል ታጎል ሰብሕዎ በቃለ ከብዝሃ እበዩ ሐዋርያቲሁ እግረ አርዳኢሁ ሃሌሉያ ወእመ ወማሮሙ ጥበበ ሃሌሉያ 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 እንዘ ንብል ታጎል ሰብሕዎ በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወማሮሙ ጥበበ ሃሌሉያ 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 እንዘ ንብል ሰብሕዎ በመዝሙር ወበመሰንቆ ወበመሰንቆ ሐዋርያቲሁ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ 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 እንዘ ንብል ታድወል ሰብሕዎ በከበሮ
ወበትሰይት ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወማረሞ ጥበበ ሃሌሉያ ሃሌሉያ እንዘ ንብል ታጐል ታውታር ወእንዚራ ሐዋርያቲሁ ከበበ እግራራይሁ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ ሃሌሉያ እንዘ ንብል ታጐል ሰብሕዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወማረሞ ጥበበ ሃሌሉያ ሃሌሉያ እንዘ ንብል ታጐል ሰብሕዎ በጸናጽል ወይባቤ ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ ሃሌሉያ እንዘ ንብል ታጐል ኩሉ ነፍስ ይሴብሖ ለእግዚአብሔር ሐዋርያቲሁ ከበበ እግራራይሁ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ እንዘ ንብል ስብሐት ለአብ ወወልድ ወመንፈስ ቅዱስ ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ ለዓለም ወለዓለመ ዓለም ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ እንዘ ንብል ታጐል እምከብካበ ወልዳ ለድንግል ሐዋርያቲሁ ከበበ እግራራይሁ ሐጸበ ኮኖም ዋበ ወእመ ወመሃሮሙ ጥበበ ሃሌሉያ ሰብሕ እንዘ ንብል ታጐል
ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብለኢነ ታጐሰብሕዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ ሃሌሉያ እንዘንብልኢነ ሰብሕዎ በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብልኢነ ሰብሕዎ በከመ ብሳዕበዩ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ ሃሌሉያ እንዘንብልኢነ ሰብሕዎ በቃለ ቀርኒ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብልኢነ ታጐል ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብልኢነ ሰብሕዎ በክብሮ ወትፍሥሕት ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብልኢነ ታጐል ሰብሕዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐፀበ ኮኖ ሞዓበ ወእመ ወመሃሮሙ ጥበበ ሃሌሉያ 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 እንዘንብልኢነ ታጐልዎ በጸናጽል ዘሰናይ ቃሉ
ሐዋርያቲሁ ጀበለ እግረ አርዳኢሁ አጠበ ኮኖሙ ዋንደ ወእመ ወመሃሮሙ ጥበበ ሃሌሉያ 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 ኢኒ ታጎል ሰብህዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ አጸበ ኮኖሙ ዋንደ ወእመ ወመሃሮሙ ጥበበ ሃሌሉያ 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 ንብለኢነ ታጐል ኩሉ ነፍስ ነፍስ ይሰብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ አጸበ ኮኖሙ ዋበ ወእመ ወመሃሮሙ ጥበበ ሃሌሉያ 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 ዘንብለኢነ ታጐልና ወወልድ ወመንፈስ ቅዱስ ሐዋርያቲሁ ከበበ እግረ አርዳኢሁ አጸበ ኮኖሙ ዋበ ወእመ ወመሃሮሙ ጥበበ ሃሌሉያ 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 ንብለኢነ ታጐል ለዓለመ ዓለም ሐዋርያቲሁ ከበበ እግረ አርዳኢሁ አጸበ ኮኖሙ ዋበ ወእመ ወመሃሮሙ ጥበበ ሃሌሉያ ሃሌሉያ ሃሌሉያ